Awesome Jewelry። እንታይ እዋንኩም ደኣ? ኣብዚ ቀረባ መዓልታት እኮ እየ ኣዚዘዮ። ኣሰራርሓና ስሉጥን ጽፉፍን እዩ። ዋው፣ ኣማን ብኣማን ኣውሳም ጁለሪ። ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። መኽሰብና ዕግበት ዓማዊልና እዩ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና። ብኣገልግሎትና ከም ትዓግቡ ኣይንጠራጠር። ብዕራይ ባርያ ዝመስል ኩሊታ፣ መጉስዕ ግመል መሲሻ ኣንፈታ፣ 6 ሜትሮ ዘይኣኽላ ቅናታ፣ ሸውዓተ ጣይታ ዘይኣኽላ ጣዕመታ፣ ሶፊ ሓፍተይ እምበር ተዘሚታ ተበልኩ ዝውድሳ ዘለኹ መሲለ፣ ወየ፣ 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 ዳኣ ተልፍ። ነዛ ፓስፖርተይ ኣምፅእ ኣቢለ፣ ቅድድ፣ ቅድድ፣ ቅድድ ኣቢለ፣ ፅቕጥ፣ ሕጂ ፍላሽ ከምዚ ኢልካ ፅቕጥ ተብሎ፣ ከይዱ ናይ ኢትዮጵያ ፓስፖርት ረጒስ ዝኾነ መሽ ጉልጭ ኢሉ ወፂኡስ፣ ዋይ፣ እንታይ ስራሕ ዘለኒ፣ ሳንጣይ ኣቐሚጠ ረፍትት ከምዚ ጌርካ ይወርደካ። ሰብ ይወርድ፣ በቲ ዲብ ዓለም እዩ ፍራንክፈርት ዓብዪ ኤርፖርት ንዓይ ሽዑ ቅያ እዩ። ኦገስት ስለ ዝነበረ ከዓ፣ እታ ፀሓይ ከዓ ዘይትዓርብ፣ ወይለ። መልክዕ ግን ብዙሕ ኣይቀየርካን ዘለኻ። ንእስቲ ኢኻ ትንእሽ ዘለኻ። ኣሪግና ሕጅስ ኢሉ መልኣከ ሰረቐ ዝሃበኒ። ዋይ፣ እንታይ ከይጠሚ፣ ኣብ ኣየር ከይጠሚ ድየ? ኣቦይ ቀሺ፣ ኣቦይ ቀሺ ተኸስተ። ኣውቲስታ እዮም ነይረ። እዚኣ እሞ ንሚካኤል ሃብለይ ኢለ ገዲፈያ። ጥራሕ የብለይን። መደወሊ ሽዑ ለሚነ። ቡምባ ክፍት ተበልኩስ ኮካ። በቲ ተኸፈትካስ ፋንታ መጽእ ኣብቲ ቡምባ። ወይለከ በጃ ዘማርያም። መንግስቲ ሰማይ ዳ መንደሪ ዋይ። ተታይ ብሩኽ ዓዲ እዚ። በታሳብ እኩና ኣዋቂና ልጁሪ ሰራይ ንሳን ሁሉም በደጁ። ጥሪ ወራቱ ሽዑ 90 መን ነይሮም ጉጅለ ባህሊ ካብ ሜዳ ዝመጹ። ወዲ ፈራዳይ ዝሓዞም በዓል ፍሒራ ዘለዎም በዓል ተፈኖ እዮም ነይሮም። ዶክተር ከም ኣኻ ዶክተር፣ ዝዓሰበ ናባኻ ይግተር፣ ዝሓመመ ናባኻ ይግተር፣ ዝጠነሰት ናባኻ ትግተር። ኣቤት፣ ኣቤት እወ። ብዘይ ሓዊ መጎጎ ዘርስና። ኣቤት፣ ኣቤት እወ። ብዘይ ሕማም ሰብኣይ ዘማስና። ኣቤት፣ ኣቤት እወ። ርሑስ በዓል፣ ርሑስ ኣውደ ዓመት፣ ርሑስ ልደት። ርሑስ ኣውደ ዓመት። ዓመተ ሰላም፣ ዓመተ ራህዋ፣ ርሑስ ልደት ይግበረልና። ላለስ፣ ላላለይ፣ ላላ። እዛ ቆልዓ እዚኣ፣ ላሚዳ፣ ላሚዳስ፣ ኪዳና በዚኣ። ሒደት መሸላየ መራጉዝ ዓደይ የድዮም ተኸላ። ሒደት መሸላየ ካርነሽም ዓደይ ኣገርገም ባሕራ። ሒደት መሸላየ ደንበዛኒ ዓደይ ገማግም ቆላ። መሸላየ ናከለይ ዓደይ ኣብ ጎልጎል ዓላ። ኢለን መሸላየ ማጫዕዳይ ዓደይ ኣብ ዓዲ ዃላ። ከመይ ከመይ? ሕሩይ ውራይ ማርዕትና ዓመት ርሑስ ልደት ይግበረልና። ህድሞና ነባሪ ኸኣ ኣብ ገዛና መጺኹም ምሳና ሓቢርኩም ምውዓልኩም ኣዚና ነመስግን። ንዓኹም ኩን የሰስኖ። ኣሜን። ጓል ሓማተይ ከኣ ቡን ትገብር ኣላ። ኣሜን። ሕሩይ መረቐ ከኣ ስኺ። ምረቓ ኩሉ ባዕልኻ ወዲእካልና። ከይትረፍካላ ንማማ ጽገ። ነዚኣ ዶ ክንቆርሳ? እዎ። እዚኣ ፈትያ እስኪ ሄሉ። እዚኣ ኸኣ ናባኻ እያ ምቑራስ። ናይ ሓድሽ ዓመት ጣቕሕያ ባዕሉ። ጣቕሕልና ይቐድም። ሕራይ። ከመይ ኣሎ? እዚኣ ኣለኻ። ሓድሽ ዓመት፣ ኣውደ ዓመት? ክንደይ እኳ ፍሕፍሕ ይብል። ሕሩይ እንድዩ። ኣብ ዓድኻ፣ ኣውደ ዓመት ከምዚ ጌርካ ምስ ህዝብኻ ዝመስልዎ የለን። ኩሉ ግዜ ዓድና የለምልመልና። ኣሜን። ሰላም የውርደልና። ኣሜን። ዝሓለፈ ጓሂና ዝመጸ ሓጎስና፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ሽሻይ፣ ወፊሩ ዘሎ ኣክበልና፣ ዝሓመመ መሓረልና፣ ዝወለድና የዕብየልና። ኣሜን። ኣብ ምድሪ ሓቂ፣ ኣብ ሰማይ ጽድቂ ኣይትኽልኣና፣ ወባ ሓቁኹም ኣባህለና፣ ገዝ ተገዝ ሰማማዓና። ኣሜን። ንዘለና እኽለ ማይ ዝሞቱ መንግስቲ ሰማይ፣ ዝሓመመ መሓረልና፣ ዝወፈረ ኣክበልና። ኣሜን። ኩሉ ግዜ ጽቡቕ ሕስበና፣ ክፉእ ኣይተርእየና፣ ሕማቕ ኣይተስምዓና። ኣሜን፣ ኣሜን፣ ኣሜን። በደልና ሕደገልና። ኣሜን። ይሕግዘልካ እሞ። ዕሩይ። ተኸታተልትና ኸዓ ኣብ ዘለኹሞ ኣሜን፣ ኣሜን። እወ፣ ኣሜን ከኣ በሉ እዞም ተኸታተልቲ ህድሞና ነባሪ። ኩሉ ግዜ ኣሜን፣ ኣሜን። ንዓኹም ሒዝና ኢና። እዚ ኩሉ ተዋሪዱ ናይ ኣውደ ኣመት ምሳና ከም ዘለኹም ክመስለኩም ኢልና ኢና ንገብር ዘለና እሞ፣ ኩሉ ግዜ ሸር፣ ሳብስክራይብ እንዳበልካ እዩ ከምኡ ዘሎ እቲ እዋን። ብሩኽ ቅዱስ ግበረልና ጌይታይ፣ ተመስገን ጌይታይ። ናይ ጾም ኣይንሕውሰሉን ኢና። ዕርዩ። ክዳቐ ይህሉ ሕጂ። ኣሜን፣ ኣሜን። ርሑስ ኣውደ ኣመት። ባዕልኻ ዘይትውድኣልና ነበርካ ዳ? መልክዑ እንድዩ፣ ከምኡ እዩ። ዘረባ ዘረባ ኣምፅኦ እንድዩ። ቀሺ ተኸስተ ኣቦይ እዮም ነይሮም። በዓል ዓዲ ከፈለት ኣብ ካርቱም ናቶም ኣውቲስታ እየ ነይረ። ሕጂ ኣብ ዋሽንግተን ሲያትል ኣለዉ። ኣብ ዘለዎ ደሓን ይሃልዉ። ኣሜን። ምስ ወይዘሮ ጅሮም ሰበይቶም፣ በዓልቲ ቤቶም። ሕጂ በቀሺ ኣነ ወዶም እየ። ኣብ ሲያትል ካብ ዋሽንግተን ዲሲ ንዋሽንግተን ሲያትል 5 ሰዓት ፍላይት ትኸይድ። ወይዘር እንድሕር ኮን ገለ ኮን 5 ሰፈር ርሑቕ እዩ። 5 ሰዓት ፍላይት ኢኻ ትኸይድ። ሕጂ ኪድ ሓዲረ ንግሆ ክቕበሉኒ፣ ባዕለይ ይቕበለካ ኢሎምኒ ኣብቲ ኤርፖርት ተረኣኻ ኣብ ቀሺ ደንጉዮም። ድውል የብል፣ ኣቲኻ ዲኻ መሸሽ ወደይ? ብሕዳር ጽዮን፣ መጻኹ፣ መጻኹ፣ መጻኹ ኢሎምኒ። ሰም ግርምኦምን ኣፍ ልቦም መስቀል ጸሊም ተኸዲኖም ምስ ቆቢዖም በዓት ግርማ እዩ። ሕጂ ኣነ ከም ልምዲ ንዝኾነ ሰብ እንድሕር ክጽይቕ ርእየ፣ ኣታ ንዓባ ግደፍ፣ ከመይ ድዩ ዕጣንካ እያ ዝብል። ከም ልምዲ። ኣባ ቀሺ ኸዓ ዝዓብቲ ምዃኖም ረሲዐዮ። ደንጉየካ ዶ? ኢሎምኒ ምስ መጻና። ዋ፣ ኣንቱም ኣባ ቀሺ፣ ኣባ ቀሺ ደንጉይኩም ጥራይ። ከመይ ድዩ ዕጣንኩም? ተበልኩ፣ ዕጣነ ቅዱስ። ኣባ ቀሺ ኣብ ዋሽንግተን ሲያትል ሕጂ ብዙሕ ግዜ ኣሜሪካ ኣብኡ ዘሎ ህዝቢ ብምሉኡ፣ ካሊፎርኒያ ዘሎ፣ ዴንቨር ኮሎራዶ ዘሎ፣ ቴክሳስ ዘሎ፣ ኢስት ኮስት ዘሎ፣ ኣብ ኩሉ ኣሜሪካ፣ ንኣብነት ሕጂ ሳንዲያጎ ኢልካ ኦራንጅ ካውንቲ ትኸይድ፣ ሎስ ኣንጀለስ፣ ካብ ላስ ቬጋስ፣ ኒቫዳ፣ በዓል ሳክራሜንቶ፣ ሳንታ ሮዛ፣ ሳን ሆዜ፣ ኦክላንድ፣ ሳን ፍራንሲስኮ፣ እዚ ሕጂ ካሊፎርኒያ እዩ። ኣብኡ ዘለዉ ኣዕሩኽትና ሰላምታ ኣብጽሓዮም። ኢስት ኮስት ዝኸይድ ከኣ ቦስተን፣ ኒውዮርክ፣ ኒውጀርሲ፣ ፊላደልፊያ፣ ቨርጂኒያ፣ ሜሪላንድ፣ ዋሽንግተን ዲሲ፣ ባልቲሞር፣ ኣብኡ ዘለዉ ከኣ ሰላምታ ኣብጽሓዮም። ኣትላንታ ጆርጂያ፣ ሚኒሶታ፣ ሲምቦል። ዳንክሽን፣ ዳንክሽን። የቐንየልና። ታንክ ዩ። የቐንየልና፣ የቐንየልና ማማ ጽገ፣ ብልቢ ኢና ነመስግነኪ። ገንዘብኩም። መሸሽ ከኣ ኣብ መንጎ ኮሊፈካ ደኣ እምበር፣ እዘን ኩለን ክትጠቕሰን ዝጸናሕካ ዓድታት ትውስኹን ኣለኻ ጌና መስለኒ። እወ። ዝበጻሕካየን እንድየን ወላ? ኤክስትሪም በጻሕኩ ጥራይ። ኤቭሪ ዊክ እያ ንኸዶ። ምኽንያቱ ኩሉ ግዜ ስራሕና ኣብ ኤርትራዊ ዘለዎ ኢኻ ትኸይድ። እወ። ኣነ መርዓ እየ ዝኸዶ፣ ኮንሰርት እውን ገይረ ይፈልጥን እየ። መርዓ፣ እወ። መርዓታት ጥራይ እየ ዝኸዶ። ኣየረይ ተኸፊሉ፣ ሆቴለይ ተኸፊሉ እየ ዝኸዶ። እዞም ዝብለኪ ዘለኹ ዓድታት በዓል ናጽነት ክኸውን ከሎ ንኸይድ። ሕጂ ዴንቨር ኮሎራዶ ኢልና ብዙሕ ግዜ ደንቨር ዝኸድኩሉ ማለት እዩ። እተን ብዙሕ ዝኸድኩለን ቴክሳስን ዳላስን ሂስቶንን 5 ሰዓት ድራይቭ መኪና ኢና ንኸይድ። ካብ ዳላስ ንሂስቶን ማለት እዩ። ቀረባ እዩ። 5 ሰዓት ድራይቭስ ደሓን እዩ። ሕጂ ተኸይድካ ኣትላንታ ጆርጂያ ኸዓ ካብ ዲሲ ኸዓ 10 ሰዓት ድራይቭ ትኸይድ፣ ሰዓት ከዓ ፍላይት። ኖርዝ ካሮላይና ኸዓ ሻርሎት ትበሃል ዋና ከተማ ብዙሕ ግዜ ዝሰራሕኩሉ የመስግን ኣብኡ ዘሎ ተቐማጦ ትኸይድ። ሚኒሶታ ከዓ ሙዚቀኛታት ኣለዉ፣ ንበዓል ዓወት ዕቑባይ ኣብ ገዝኡ ዝድቅስ ጽቡቅ ገይሩ ይቕበለኒ። ሕጂ ሚኒሶታ ከዓ ኣብኡ ዘለዉ ከዓ ሲምፕል ኩሉ ኣብኡስ ወዲ ዓዲ እየ። ቢላርዶ ንፃወት ኣብኡ ኣለዉ፣ ኩሉ ዕሩይ እዩ ዘሎ። ሕጂ ዝኾነ ካብኡ ትኸይድ፣ ካብ ሓደ ግዜስ ካብ ሚኒሶታ ምስ ዓወት ኢንዲያናፖሊስ ነይርና መርዓስ፣ ቲኬት ከቢርና 10 ሰዓት ድራይቭ ከይድና መኪና ተኻሪና ንኢንዲያናፖሊስ። ኢንዲያናፖሊስ ቀረባ ናትና ኣሎ፣ ኮሎምበስ ኦሃዮ፣ ቺካጎ፣ ሲንሲናቲ፣ ሕጂ በዓል ሚሽጋን ዲትሮይት እውን ኣሎ። ኩሉ ኣርዑት እዩ። እዚ ሕጂ እንድሕር ቀጺልካ ከዓ፣ ሕጂ በዓል ኮሎምበስ ኦሃዮ ሲ ኣብ ሬስቶራንት ንፃወት፣ በዓል ናፅነት ንፃወት። ሕጂ ኩሉ እታ ኣሜሪካ ብብዙሕ ግዜ ዝኸዶ። እዞም ኩለን ዝጠቐስካየን ዓድታት ዝበጻሕካየን እዩ? ብዙሕ ግዜ እምበር ተደጋጋሚ ዝበጻሕኩ። እግረይ ዝረገጽኩ ጥራይ እየ ዝጽውዕ እምበር፣ ዘይ ክንደይ ዲኻ ክትብሎ፣ ዓለም ድዩ ኣሜሪካ? ብዙሕ ይገፍሕ እዩ። ኣብ ኣውስትራልያ ኸ? ኣውስትራልያ ኸዓ ብሪስበን ዝበሃል ከተማ እየ ከይደ። ኣብኣ መርዓ ምስ ረኣዩኒ ከዓ ናብቲ ቀንዲ ከተማ ሜልበርን ከዓ ከይደ ከዓ ሰለስተ መርዓ ኣብኣ ከለዋ ምስ መፃኹ ቀዳም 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 ሰሪሐ ማለት እዩ። መርዓታት እዩ። መርዓታት፣ መርዓታት ኮ ዝኸይደ ኣነ። ያ ኣውስትራልያ ግን ምስ ትራሕቑ ሓንሳብ ኣብየ እየ። 20 ገለን ሰዓት እወ፣ ነዊሑ። ሎንግ ፍላይት ኣይፈቱን እየ። ኣብየ እየ። ሓንሳብ ግን ከይደ ክሪኣ ስለ ዘለኒ በዓል ዱባይ ከይድና ኢና። ገበራ መርዓ ግሪክ ዝሮት እየ ከይደ። ካልእ ኢጅፕት መርዓ ከይደ ነረ ካይሮ። ካብ ካይሮ ከዓ 5 ሰዓት ብመኪና ከዓ ኣለክሳንድሪያ ከዓ ከይድና ወደብ እዩ። እስራኤል ከዓ ቅድሚ ኩሉ ደራፋይ እዚኣ ከም ታሪክ ኢትዮጵያውያን ከይዶም ክኾኑ ክእሉ ዳርጋ ዓዶም እዩ። ኣነ ግን ካብ ኤርትራውያን ሲ ኣነ እየ መጀመርያ ከይደ 2001 መርዓ ከይደ ኣብ እስራኤል ኣብ ተል ኣቢብ ነይሩ መርዓ። ድሕሪኡ ሰብ ሓበሻ ኣትዩ ውሕድ ሰብ ነይሩ ሽዑ። ሕጂ ኣነ ኣምላኽ ዘመስግኖ በዛ ንእሽተይ ክእለተይ ዓለም ሙሉእ ዜርና። ቶሮንቶ ኸ? ቶሮንቶ። ቶሮንቶ ቀንዲ ብሉር ዝበሃል ኣብ ካናዳ። እቲ ሜን ሮድ ብሉር ዝበሃል ሓበሻ ዝርከቡ ናይ የማን ናይ ፀጋምን ናይ ኣምሓራን ናይ ኤርትራውያንን ሬስቶራንትታት ባራት እዩ። ቶሮንቶ ብዙሕ ግዜ ዝኸድክዎ እዩ። ቡን ክትቆጠልና እያ ትኸይድ ዘላ መስለኒ። ሕራይ ግበርኪ። ሕጂ ካናዳ ከዓ ገፊሕ እዩ። ዝዓበየ ዳርጋ ካብ ኩሉስ ካናዳ እዩ። ሕጂ እተን ሓበሻ ዝነበሩ ካብ ቀደም ኤድመንተን ካልጋርን ቶሮንቶን እየን። ዝበዝሐ። እወ፣ ቫንኮቨር እውን ኣሎ፣ ኣይከድኩዋን፣ ውሕድ ዝበለ እዩ። ሕጂ በዝሒ፣ ሕጂ ኩሉ ሰብ እዩ፣ ኣብ ኩሉ ዓዲ ዘሎ ሰብ። ኣብ ኤሮጳ ኸ፣ ኤሮጳ ሲ ናይ 5 ሰዓት ብመኪና ሽወደን እያ ዳርጋ 2 ሰዓት ፍላይት። እቲ ስቶክሆልም እምበር በዓል የቶቦሪ ካልኣይ ከተማ ሰዓት ፈረቓን ፍላይት እዩ፣ ካብ ሆላንድ ማለት እየ ዝዛረብ ዘለኹ። እወ፣ ካብ ሆላንድ። ቀደም 20 ዓመት ኾን ኤሮጳ እየ ሰርሕ ነይረ። ጀርመን፣ ሽወደን፣ ዓዲ እንግሊዝ፣ ዓዲ ጥልያን፣ ስዊዘርላንድ፣ በቃ ውሕድ ደረፋይ ስለ ዝነበረ ሽዑ ኣብ ክንዲ እቲ መርዓቶም ሰብ ውራይ ዝቆፅርዎ ንዓይ ብጥዕመን እዮም ዝቆፅርዎ ነይሮም። መዓስ ዝጥዕመካ? ደረፋይ ውሕድ እዩ ነይሩ ሽዑ። ዘይቀልዓለም ብዙሕ ትሰርሑ ስለ ዝነበርኩም ኣብቲ ክፍሊት እየ ዘውሕዱልና ነይረ እምበር ቀዳም ቀዳም ኣዕሪፍና ይፈልጥና ነርና። ሕጂ በዓል ስቶክሆልም ሲ ዳርጋ ብምሉእ ዘይመርዓኽዎ ኣነ የለን። ሓንሳብ 2 ወርሒ ገብር ኣብኡ። ቀዳም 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 ቁሩብ ጎድለሎም፣ ንሓደ ዝምርዖ ኣለዉ ቀዳም ትልያት ሓንቲ ቀዳመይቲ ሓደ ተሰማሚዖም ከምኣ ፋስት ትኸይድ። ጀርመን ብዙሕ ግዜ ዝሰራሕኩሉ በዓል ካስል፣ በዓል ፍራንክፎርት፣ ገፊሕ ጀርመን። ሕጂ ኣብቲ ሽዑ ግዜ ውሑድ ደረፍቲ ስለ ዘይነበሩ ንሰርሕ ነርና። ጽቡቕ ተመስገን። ሎሚ እውን ኣብ ኣፍሪቃ ኸ? ከምኡውን ኤሽያ? ኣፍሪቃ፣ ቻይና፣ ኢንድያ ኣፍሪቃ ይከድካ? እዛ ዝበልኩ ብኣምሆይ እኳ ጠቒሰልኪ ነይረ። ደቡብ ኣፍሪቃ ከይድና። ክልተ ግዜ ሰለስተ ግዜ ከይደ ኣለኹ ደቡብ ኣፍሪቃ ጥራይ። ንመርዓ ኢልካ ወኺድካ? ንመርዓ እየ ከይደ እምበር ዝሓለፈ ክፋል ካልእ ኣፍሪቃ ኣይከድኩን። እንድዕሎም እቶም ኣፍሪቃስ እንድዒ ኣይፈልጡን እንድዮም ኮይኖም እንታይ ይጉዱ? በዓል ኡጋንዳ፣ ኣንጎላስ ማዕሰብ ኣሎ በሃል። ግን ይሓትት እየ ኣለኹ ድሉው ብሎም ግን ዝፅዋዓኒ ይረኸብኩን። እንታይ ድኻ እቲ ግዜ ስለ ዝነውሐ ከዓ ሓቂ ዘረባ ሕጂ እኳ ሓቢርካዮም ኣለኻ ኣብ ድሉው ከም ዘለኻ መርዓታት ከም ተፃውት ዝገደፍካዮ እውን ክመስሎ ይኽእል እዩ እቲ ሰብ ኣብቲ ማሕበራዊ ሜድያ ስለ ዘይረኣየካ እውን ክኸውን ይኽእል እዩ። ንሱ እንድዩ ከምኡ እኮ እዩ። ሕጂ እንታይ ድዩ? በዚ ኣጋጣሚ እዚ ፅቡቅ ኣጋጣሚ እዩ። ኣለኹ እንዳበልካ ንተኸታተልትና ዝሓለፈ ኣለኹ፣ ግዜ እውን ኣለኹ፣ ከምኡ ኢልና ነርና እቲ ቀዳማይ ክፋል። ፅቡቅ ሓቂ። ኣብ ኩሉ ዓለም ሲ ክትከይድ ከም ትኽእል ሲ ክትነግሮም ኣለካ። ተባዕታይ ወረቐት ኣለኒ ኩሉ ዓለም ዝኸይድ ፀገም የብለይን። ሲቲዝን ሆላንድ እንዲ። ኣብ ኤሽያ ኸ? ኣብ ኩሉ ክፍሊ ዓለም በፂሕካ ኢኻ። ኤሽያ ሰሪሕካ ኤሽያ፣ ሕጂ በዓል ኤሽያ ሪኢኸያ ካብኣተን ሲ ዋላ ሓንቲ ዓዲ ይከድኩ። ምክንያቱ ሓበሻ ኣይነበሮን ኣብ ቀደም። ቻይና ሕጂ እዮም ውሕዳት እዮም ሓደ ክልተ እዮም ነይሮም። ብሸቐጥ ብስራሕ ዘይኮይኑስ መርዓ ብገለ ኣብ ሓበሻ ዘሎ ዝፅዋዕ ዝኸይድ ህንዲ ድየ፣ ኩሉ በዓል ፓኪስታን፣ በዓል ባንኮክ፣ ኣፍጋኒስታን። ታይላንድ፣ ገለ በዓል ሲንጋፖር ኣሎ። ሕጂ ትራንሲት ብኡ ትሓልፍ ትኽእል ኢኻ ናብ ኣውስትራልያ። ግን ኣብኡ ኣይከድኩን። ሕጂ ምስቲ ዋሕዲ ናይ ኤርትራውያን ዋሕዲ ኤርትራዊ ስለ ዘይብሉ መርዓ ዝኸይድ ዋላ ሕጂ እዚ በዓል ኣውስትራልያ ርሒቑ ርሓቕ ስለ ዘለዎ እምበር ኣብኡ ሕጂ ብዙሕ ደራፋይ ዘሎ ከማን ኣይመስለንን። ግን ኣይፀውዕናን ካብ ሕጂ ደኣ ምኸድና። ደሓን ከም ዝበልካዮም ሕጂ ተዳልየ እየ ዘለኹ ትብል እኒኻ ዘለኻ። እቶም ኣዲምካ ዘመርዓኻዮም ኣብ መርዓን ኣብ ደርዓን ዝበፅሑ፣ ፅቡቕ ነገር። እቶም ብሕጂ ክምርዓዉ ዝደልዩ ናትካ ደርፍታት ዝናፍቑ ናትካ ጓይላ ዝደልዩ፣ ናትካ ጨፈራን ኣውሎን ዝደልዩ ከዓ በዚ ኣጋጣሚ እዚ ኣለኹ እንዳበለኩም እዩ። ኣብ ቀዳማይ ክፋል እውን ከምኡ ኢልና ሓቢርና ነርና። ክትረኽብዎ ምስ ትደልዩ በቲ ናይ ብሕቲ ቴሌፎን ናቱ ኣብ መወዳእታ ኣብ ንገድፈልኩም ማለት እዩ፣ ክትረኽብዎ ትኽእሉ ኢኹም። ስለዚ ኣለኹ፣ መርዓኹም ይኹን ኣብቲ ናይ ሓጎስኩም መዓልቲ ከፀብቐልኩም ድልው እየ ዘለኹ ብለኩም ኣሎ። ካባኹም ዝድለ ደው ኢልኩም ምስኡ ምርድዳእ ማለት እዩ። ምክንያቱ ኣብ ኩሉ ኣብ ዓለም ሙሉእ ክመፀኩም ከም ዝኽእል በዚ ኣጋጣሚ እዚ ሕብረኩም ኣሎ ማለት እዩ። ጥብ። ኣብ ዘለዋ ሎማዓንቲ ብልቢ እየ ዘመስግነኩም። ኣብ ገዛኹም ዓዲምኩም ከም ዝኣመሰለ ሽሻይ ኣዳሊኹም ስለ ዝፀናሕኩምና የቐኒልና። ርሑስ ሓድሽ ዓመትን በዓለ ልደትን ከዓ ግበረልና እንዳበልና ኢና። ንኩልና ንሕና በር የቐኒየልና። ብዚ ኩሉ ስፔዛ ኩሉ ላይትን ገለ መፂኹም ሲ ክንደይ ሰባት መፂኹም ኣለኹም ኣብዚ ገዛ። ብጣዕሚ ደስ ዝብል ክብሪ ሃብኩም። እዚ ኩሉ ክብሪ ንዓይ ክንዲ ሃብኩም ሲ ኣነ ከየመስገንኩም ክሓልፍ ኣይደልን። እዚ ናይ ኮይኑ ካልእ ዝግባእ በጊዕ ኣሕሪድና ክነምስሓኩም ኢና ድሓረ እምበር ኩሉ ንህለ ኩሉ ዕሩይ ዘሎ። ኩሉ ተዳልዩ ኣሎ። የቐኒልና፣ ብልቢ ኢና ነመስግነኩም። ንማማ ጽገሬዳ ከዓ ብልቢ የመስግና። ኣብ ካልእ ገዛ ብምኻድ ኩሉ ግዜ እዛ ቡን ናተያ ነይራ ኣብ ገዛ እንድሕር ደኣ ከይደ። ሎማዓንቲ ግን ኣብዚኣ ባዕለይ ዘፍልሓልኩ ከፈል ኢልክኒ ኢኹም እሞ የቐኒለይ፣ ክብሪ ሃበለይ። ኣነ እኳ ባዕለይ ከፍልሓልኩም ባዕለይ ከስትየኩም እየ ሓሲበ ነይረ። ድሓን ካልእ መዓልቲ። ገብ የለን ድሓን ካልእ መዓልቲ። የቐኒልና። ኣብ ዝሓለፈ ግዜ ኣብ ቀዳማይ ክፋል ኣብ ዝገበርናዮ ናትኪ ዕላላት፣ እቲ ዘሕለፍክዮ ንቃል ኪዳን ክትብሊ ዘሕለፍክዮ ነገራት ኩሉ ንሱታት ተንኪፍናዮ ነርና። ንእግረ መንገድና ከዓ መሸሽ እንታይ እንዳበለ ይኸይድ ነይሩ፣ ዘለኪ ውሕልና፣ ዘለኪ ናይ ኣደነት ነገራት ከዓ እንዳገለፀ ይኸደልና ነይሩ። ሕጂ ከዓ ንህሊ ኩሉ ስዋኺ፣ ሕምባሻኺ፣ ኩሉ ነገር ኣዳሊኽልና ፀኒሕኪ፣ እቲ ውሕልነት ናይ ኣደታት ከይተርፍ እሞ የቐኒልና ብሽመይ ብሽም ኩላቶም ኣባላት ህድሞ። ኣየሰኣነና፣ የቐኒለይ ኣነ ከዓ። እሱ ሕጂ ኩለን ኣዴታት ኤርትራ ዝገብሮ እንድዩ። ወሓላሊ ኣዴታትና ብዘይ ቃል ዓለም። ሕጂ ከምዚ ዝበልክ መስገን ብሩኽ ኣውደ ዓመት፣ ብሩኽ ኣውደ ዓመት ግበረልና። ቅዱስ። ካሜራ ሩይ። ተኸታተልትና ከዓ ኣብ ዘለኹሞ ማእኸለ። በዚ ከዓ ኣለዉ ኩላቶም ካሜራማናት። ድሓር ክንሕዝ ኢና፣ ሕጂ ከይብርትዓና ብሉ ኣለዉ። ሄሉ ከዓ ሓዚ ስኺ። ኣነ ክሕዝ እየ። ቅዱስ ቃል ወቂስና ዳ ኣይትበላን እምበር፣ ሰብኣይሲ ወዱ ተመርዒስ እንዳሓሙ፣ እቲ ሕጂ ሓሙ ሃፍታሚ ዝወደይ ፈትወካ እንዴ፣ ፈተውትኻ ሒዝካ ምፀኒ፣ ዓዲመካ ኣለኹ ሰንበት፣ ፈተውትኻ ሒዝካ ምፀኒ ብሎ። ሕራይ ኢሉ ክልተ ኣኽላባት ነይሮም፣ ነቶም ክልተ ኣኽላባት ሒዙሉ ኸይዱ። ሰብኣይ እንታይ እዚ? ኣነ ፈተውትኻ ሒዝካ ምፀኒ፣ ኣጋይሽካ ዳ ኣይመፁን ድዮም ብሎ ማኣዲ ክንቅርብ ተብሎ። ዋ፣ ኣጋይሸይ ዳ ሒዘኩም መፅእ ኣሎ። ኣበለዉ? እናበልኩም እንደዚኦም ደቂሾም። እዞም ኣኽላባት፣ ዋ፣ ሰዮም ፈተውተይ፣ ኣነ ፈታዊ ይብለኝ ካልእ። ኮርዮም ዓስዓስ ኢሎም ኮርዮም፣ ሃብ ነቕርባ ኢሎም በሊዖም ሰትዮም። ምሸት እንድሕር ኮይና፣ እቲ ሩባ ሰጊርዎ ዝመፀ ኣንበሳን ነብርን ኣለዎ፣ ኣይሕለፍን እዩ። ስቕ ኢሉ ምስ ምሸት ምስ ኮነት በሉ ነቒለ ከይደ ዓዲ። ናበይ? ዳሕራይ ካባ ግድን። ከመይ ጌርካ ክሰግሮ ዝበረኻ? ዋ፣ ከይደ እሞ ይሓድር እየ። ኣኽላባት ኣለዉ፣ ንዖም ሒዘ ሰግሮ ኢሉ ከይዱ። ኣብታ ሩባ ደቂሱ ሓዲሩ፣ ንግሆ ምስ ወግሐ ማይ ክወርዳ ተመጣ፣ ሕሕ ተብሎ እቶም ኣኽላባት፣ ሰብኣይ ከ ቀቲሎም ዶ ኾኑ እዩ ኢሉ፣ እቲ ሓሙ ተመፀ፣ ሓሙ ምስ ረኣዮ፣ ነቶም ኣኽላባት ደቅሱ፣ ደቅሱ ኢልዎ፣ ብድድ ኢሉ፣ ሓደርኩም ሓሞይ። ሓዲርካ ብህይወት? እወ ሓዲረ። እንታይ ክትረክብ ከምኡ ጌርካ? እንታይ ክትረክብ ዶ? ፈተውተይ እዚኦም እዮም። ዝኾነ ሰብ ፈታዊ ሒዘ ዝመፅእ ከተለክመና ኣይንኸይድን ምሳኻ በሉኒ። ኣኽላባተይ ግን ምሳይ ኣሰንዮምኒ። ኣማን ብኣማን ሓቅኻ። በል ከምሎም ከዓ ፀላእትኻ ሒዝካ ምፃእ፣ ምሳሕ ሓዲበካ ኣሎ። ቅዱስ ቃል። ስቕ ኢሉ ቀኒኑ ሰበይቱ ተዳለዉ እስኪ ኢላ ትድሮ፣ ፅባሕ ምሳሕ ሓዲብና ኣሎ ኣቦኺ። ሕራይ። ነዛ ሰበይቱ ሒዙ ላም ሓሪዱ ፍሕኛ ነፊሑ ኣብዚኣ ቅርቅር ኣቢሉ ነዛ ፍሕኛ ተኺልካ ድቕድቕ። እንኳዕ ደሓን መጻኻ ኢሎም ሰብኣይ የእሚንዎም ኣሎ ብሓደ ወገን። ሰበይቱ ጓለይ፣ ብርኽቲ ጓለይ ኢሎም ስዒቦም ገለ በለ፣ ገለ በለ። መማእዲ ክንቀርብ፣ ኣበይ ደኣ ኣለዉ እቶም ጸላእትኻ? ኣየምጻኻዮም ዲኻ? ኣምጽኦም እምበር። ኣበይ ደኣ ኣለዉ? እዚኣ እንድያ ጸላኢተይ። እታ ኣፍቃሪትካ ኢለ ዝሃብኳ ጸላኢትካ ክትከውን? ብጀካ ጸላኢ የብለይ፣ እታ ጎይታይ። ኣይ፣ እዚስ ኣየዋሕጥን፣ ኣይዘረባን እንዳበለ ከሎ ፈይጡ ነዛ ፍሕኛ ጽቕጥ ኣበላ፣ ጣጥ ኢላ እዛ ፍሕኛ። ሓመድ፣ ኣመለኛ፣ እቲ ኣመልካ ገዛኻ እዩ ትገብሮ ትብለላ። ኣብ ቅድሚ ሰብ። ኣብ ቅድሚ ሰብ፣ ኣብታ ምስ ሓማቱ፣ ኣብ ሓሙኡ፣ ኣብ ምስ ተቆልዑ። ኣብ ቤተሰቡ። ጎይታይ፣ ነዛ ፍሕኛ ውፅእ፣ ፀቐጣጥ፣ እዚኣ ጠሪጣ፣ ኣመል ኣይትፈልጠለይን እያ። እዚኣ ፈታዊ ድያ ፀላኢ? ኣማን ማማን ፀላኢትካ። ዋይ። ተዋሪዳ ወፂኣ ማለት እዩ። ሕጂ ከምኡታት ኣሎ። ገሊአን ኩለን ኣይኮናን። እወ። ሰበይቱ ለተዓዳይ፣ ብዕራይ ጎባይ፣ ኣብ ሽግር ይነብሩ ኢሎም። ሰበይቱ ለተብርሃን፣ ብዕራይ ብርሃን ከዓ ብሰላም ይነብሩ። ከመይ ተበልኪ? ጎባይ የእትዉ ክኾን እናበለ ሰጊሩ ናብቲ እንዳ ሓሳር ይኣቱ፣ መንበሪ ሕሳር ኣብቲ ሓደ ኣቱ ኮለል የብሎ። በቃ ኣይሰምዕን። ገለ ብዕራይ ግን ግደፍ ኢልካ ብሓቂ ብምቑልላት ኣለዉ። ሰበይቲ ከዓ ኣቲ ከምዚ እናግበሪ ታለታ ዓዳ፣ ምሳኻ እንደ ዝወዓልኩ በረኻ ወይለከ ብሓደ ዘይኮና ውዒልና። ኣይ ምሳኸሲ ኢሎም ንጉሆ ከዓ ንጉሆ ተስዩ ሓሰር ኣብ ሂቡ ክወፍር ኣቲ ቁርሲ ነገር ክላይ ዕንጨይቲ ዘምፁ መስሉ ቀስ ኢለ ገብር ኣንቲ ክወፍር እባ ቀልጥፍ ቁርሲ ግበርለይ ክላ ባዕልኻ ትፈልጥ ስለዘብ መቆጢ ቡን ኣልዒሉ መእከብ ሓመዳት ሃባ ኸይዳ ኢሉ በዚሑ ኩሉ ሻዕ ጭቅጭቅ ለታዕዳይ ብዕራይ ጎባይ ብሽግር ነብሩ። እታ ለተ ብርሃን ብዕራይ ብርሃን ከዓ ብርሃን በሪህ ተኺሉ መፂኡ በሊዑ ሰትዩ ኣቱ ምቕሉል ብዕራይ ንሳ ከዓ ድቃስ ፀቕጦሞ ኣተይ ብዕራይ ሓሰር ከይሃብኮ ዞማ ብዕሩ ድቃስ ወሲድኒ ደቁስ ደቁስ ክጥሕን ምስ ተሰኣው ንቕድም ንዕኦም ሓሰር ሂበዮም የዕርፉ ደኣ ንጉኻ ቁርሲ ቅርብ ኣቢልካ ቆሪሱ ወፍር እቲ ግን ከይቆረሰ ወፍር ክላ ምሳኺ ኢሉ ሓንሳብ ሓንሳብ ሕጂ ከምዚ እዩ። ጭቕጭቕን ባእስን። ሕጂ እንታይ ክብል ደልየ ፍሉያት ኣዴታት ኣለዋ ንፍዓት ናይ ሰብኣይ ናይ ሰበይቲ ዘካይዳ ከም በዓል ፅገረዳ። እዚኣ ከምኡ ትብል በቲ ናታ ጠባይ እንዳድነቕካያ ኣብ ዝተፈላለየ እዎ፣ እሞ ኣጋጣሚ ትገልጾ ኢኻ። ስለ ዝፀወረህ እንታይ ደኣ ክግብድክኒ? ኣቀባጢርካ እኳ ተኻኢሉ እዩ። እስከ ብሓንቲ ቃል ግለጻ እንተ ንብለካ ብምንታይ ምገለጽካያ ነርካ? እንታይ ደልያ እያ ቀደም ከመይ ኢኺ ጽገረዳ ቆልዓ መሓረና እዛ ብርኽቲ ቆልዓ ጸጋይ ዘሞ እዛ ብርኽቲ ንጎ ንጎ ትወልድ ቀያሕቲ ዘይትሓሚ ግበርኪ ዘይትመቲ ከም ደብተራ መሃሪት ኣንስቲ ኣጻብዕታ ዝቁጸር ከም ሰቲ ሕጻብ ኢዳ ጸብሒ ደገዝማቲ ኢለ እያ ቅድሚ ኣቦይ። ሰይ፣ ሰይ። ሓቂ ኸዓ ኢለ። ሽዑስ እዚ ኩሉ ኢልካያ ሕጂ ኸዓ ኣጠቓልል ኣቢልካ ብሓንቲ ቃል። ሰብኣይ ሕጂ ሓደ ግዜ እኳ እንዳ ዜና ኢለዮም ነይረ። ክንዝክሮ ፍርቁ ናይ ክቡር ስነ ጥበባዊ እዮብ ፍስሃየ ዝበሃል ነይሩ። በዓል ጨዓዳ ሃዳድን በዓል በርዓንዲ ይመፀኒ ኣብዚ ገዛ ቤተሰብ ኢና ምስ ስድራይስ ሕጂ ዝምድናስ ንውሕ ኢሉ እምበር ኣሎ ዝምድና ሓውና እዩ ነይሩ። ሕጂ ክኢላ እዩ ነይሩ ናይ ከምዚ ኣውሎ ገለ ይኽእል እዩ ፅቡቅ እዩ ዘብል ሕጂ ምስ ኣውሎ ኢሉ ሓደ ግዜስ እንታይ እዩ ዝብል መስለካ? ወዲ ሳኻ ትውድስ ከለኻ ነናቱ ተሂብካ ዝያዳ ኣድማዒ ነገር ይኸውን። ሕጂ ንሕና ከዓ ካብቲ እናወሰድና ካብቶም ዓበይቲ ደረፍቲ ናይ ቀደም፣ ተባህለ ካብኡ ወሳሲድና ሓዊስና ኢና ኣውሎ ንብል እምበር ፍሉይ ተውህቦ ኣሊና ከምዞም ዓበይቲ ኣቦታትና ኣቶ ተመልሰ ቀለተ፣ ኣቶ ነጋሽ ሳግላ፣ ኣቶ ተወሎ መዓሾ፣ ኣቶ ጣዕመ ደስታ፣ ኣቶ ገርቤሄ ብስራት ከም ናይ እዚኦም ክእለት የብላን። ሕጂ ግን ብዓቕምናስ ነኳዕ ዝርከባ ትቁነን እዩ ንፍትን። ሕጂ ሓደ ዓርከይ ሕፅር ኢሉስ ይመርዖ ነይሩስ ኣውሎ ኢለ ሽዑ ክብለሉ ከለኹ ኣንታ ወዲ እከለ ከመይ ኢኻ በዓል ወርቂ ዘቦ፣ ኣንታ ወዲ እከለ ከመይ ኢኻ በዓል ወርቂ ዘቦ፣ ገዛኻ ዝዳስካ ለምለም ሽሻይ ዝርከቦ፣ ሽሻይ ዝርከቦ፣ ኣታ ሽሕ እኳ ሰብኣይ እንተኾነ ክንዲ ጎቦ ኣብ ሓፂር ብቁም ነገር ዝርከቦ። በልጎ ብሽም ሓፀርቲ ኢለ ሓንቲ ሓፃር መፅያ በለ ሚእቲ ሚእትኻ ተሸሊምካ። ሚእቲ ተሸሊም ከም ዝኾነ ልካ ኢኻ ክትገብር። ታክሰሚከ ብሉ ሽወደን፣ ታክሰሚከ። ዳንክሽን ብሉ ጀርመን፣ ዳንኪባል ንብል ሆላንዲ፣ መርሲ ብሉ ፈረንሳ፣ ሳንቴ ባዙባ መርሲ ብሉ ፈረንሳ። ሽኩረን ጀዚረን የቐንየልና። Thank you very much። ናይ እንግሊሽ? እንግሊሽ thank you very much እያ። ሽወደን ከዓ ታክሰሚከ። ጀርመን ከዓ ዳንክሽን፣ ሆላንድ ከዓ ዳንኪባል። እስከ ዘን ናይ ቋንቋታት ሒዝካየን ከለኻ ሽኩረን መሸሽ። ጀዚረን፣ እ? ክንደይ ቋንቋታት ኢኻ ትኽእል? ትንክፍ ተንክፍ እየ ዘብሎ። እንታይ እንታይ ትኽእል? እንታይ ኣለኻ? ዋላ እቲ መስታይ ማይ? ዓረብ ካልኣይ ቋንቋ እዩ ብዓቕመይ። እወ። ዝበዝሐ። ሱዳን ስለ ዝነበርካ። እወ፣ ሕጂ ዓረብ፣ ጀርመን ከኣ ብዙሕ ግዜ ዝሰርሕ ስለ ዝነበርኩ፣ ማዕረ ሆላንድ ዝዛረቦ ጀርመን። ሽወደን ብዙሕ ግዜ ዋላ ዝተሰራሕኩሉ ቁሩብ እቲ ቋንቋ ትርር ስለ ዝበለኒ ቁሩብ ቁሩብ እየ ዝኽእል። ናይ ማይ ኣስትዩኒ ገለ መለ እምበር እንግሊሽ ኖርማል ብኡ እየ ዝጓዓዝ በዛ ዓቕመይ። ከምኡታት እዩ፣ ደሓን እዩ። እቲ ዝኸበደ ቋንቋ ግን ትኽእሎ ኢኻ። ጀርመን ሕጅስ ብርቱዕ እዩ ዝበሃል። ጀርመን ብጣዕሚ ብርቱዕ እንድዩ፣ ግን ich verstehe schon Deutsch ein bisschen፣ ኮሚኒኬሽን ከምኡስ ኣለኒ። Wie heißt du፣ መን ሽምካ ማለት እዩ። Wohin፣ ናበይ ትኸይድ ኣለኻ። ሕጂ ጥዑም እዩ፣ ልስልስ ኢሉ እዩ ናይ ጀርመን። ማማ ጽጌ ከቁርተይ ዶ ሒዝኪ? ዋላ ነይ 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 እዮም ዝብሉ ዝበዝሑ። ነይ ነይ ዳ ናይ ቀረባ እንድያ። እሳ እንታይ ትፈልጥ? ነይ ዝብሉ። ምህሮ ከዓ ጀመረትን ሓቂ ሓሽ ሕጂ ድያ 3 ዓመት ካብ ትኣቱ። እወ፣ ሓፂር ግዜ። ቋንቋ ንሕና ተማሂርና ኢና ኣብ ሆላንዲ። እወ። ኣነ እያ ትኹን ስጋ ሕጂ። ኣይነፅንዕን ትምህርቲ ነርና ምሳይ ኣትወት። ዘላ። እወ። ኣብቲ ገዛ ደሓን ምስቶም ኣብቲ መን እሞ። ክስታይ ኣምፅእ፣ ክስታይ ኣምፅእ እንዳበልካ። በል፣ ነዞም ኣብ ዝተፈላለየ ሃገራት ዘለዉ፣ ብፍላይ ከዓ በቲ ስኻ ትመልኮ ቋንቋታት ርሑስ በዓል እንዳበልካ ንተኸታተልትና ዮሃና ክትብሎም። Gelukkig nieuwjaar ይብሉ ሆላንዲ፣ ርሑስ ሓድሽ ዓመት ማለት እዩ። Happy New Year ንኩልኹም ኣብ ሙሉእ ዓለም ዘለኹም ተኸታተልቲ ህድሞና ነባሪ፣ ምስ ደቅኹም፣ ምስ ፋሚልኹም፣ ከምዚ ንሕና ተሓጒስና ኣለና፣ ተሓጒስኩም ክትውዕሉ፣ ልዑል ፈጣሪ ንዓመታ ከምዚ ሕጂ ብሰላም ከጽንሓና፣ ከይሸረፈ ከይጎረፈ፣ ንኩልኹም ተኸታተልቲ ትከታተሉና ዘለኹም ነመስግን። ጸውዑና ኣለና፣ ኣብዚ ዘለኹም ክንመጸኩም ኢና። ስለዚ ዕድመን ጥዕናን ይሃበና፣ መባልዕትና ዓመት ይበሎ፣ መሐጎሲና ዓመት ይበሎ። 2026 ትጅምር እያ ዘላ፣ ጽቡቕ እያ ዘላ፣ ሃዋሁ ተስፋ እዩ፣ ዕሩይ እዩ ዘሎ። ስለዚ ኣምላኽ ምስ ኩልና ይኹን። ርሑስ በዓል፣ ርሑስ ልደት። ኣሜን። ቡን ክዕድል። ጥዑም ቡን፣ ጥዑም። ሃብኩም፣ ጥዑም ሃብኩም፣ ጥዑም ሃብኩም። ንኽጥዕም ሽኮር ወዲና ኢሉ ትግራይ። ጥዑም ቡን ጽጌ፣ ብጣዕሚ ጥዑም። ምስዚ ኩሉ ዓድታት ዝኸድካዮ፣ ምስ ኣዝዮም ዝተፈላለዩ ዓይነት ሕብረተሰብ ኢኻ ርኢኻ። እንታይ እንታይ ኣጋጣሚታት ኣጋጢሙካ ክኸውን ይኽእል? ምስዚ ዘለካ መስሓቕ ዝኾነ ሕጂ እንታይ ዕላላት ማለት እዩ። ልክዕ ኣለኺ ሄለን፣ እንታይ እዩ? ኣነ ሓደ ኣይሓፍርን እየ። ኣብ ዲሲ U Street ኣድሊስ ሬስቶራንት ነይራ፣ ኤርትራውያን እያ፣ ኣብ 9 ስትሪት ማለት እያ። እወ። ሕጂ ዲሲ ኣብኡ ተደንጉየ፣ ደንጉይ መሸሽ ይብሉ። ቢላርዶ እዮም ዝፃወቱ፣ እዚ ሬሚ፣ ዊስኪ፣ ጂን፣ ብላዕ ሜን ጥራይ ይብሉኻ። ብላዕ ሜን፣ ብላዕ ቅድም ይብሉኻ። ሕጂ ትበልዕ፣ ኣብ ሬስቶራንት እውን ኣምሓሩ ኣሎ ኣብቲ ታሕቲ፣ ኣብቲ ቢላርዶ ከስሕቆም ኣነ እሶም ዝፃወቱ። ቀዳመ ሰንበት ግን ይገይሽ። ንካሊፎርኒያ 6 ሰዓት ይኹን 5 ሰዓት ፈረቓን፣ 5 ሰዓት ፍላይት ከይደሲ መሸሽ ደንጉ ይብሉ እቲ ቀዳም። ሰርሕ ኣለን ከይደ ጉልሻ ድያ ኮፍ ኢለ፣ ኣብኡ ኮፍ ክብል ኢለ። ሕጂ ሓደ ዘይደውለሉ ኢሎም ይድውለለይ። ኣጋጣሚ ወይ ነይረ፣ በዓል ናጽነት ከጻወት ኣብ ሳን ፍራንሲስኮ፣ መርዓ ድዩ በዓል ናጽነት? ሳን ፍራንሲስኮ ካብ ዓለም ናይ ገይ ቦታ እዩ። ፍሉጥ ዝዓበየ ዝሃፍተሙ እሶም እዮም፣ ናቶም ቦታ እዩ። ሕጂ እሱ ብወረ እዩ። 6 ሰዓት፣ 5 ሰዓት ንሳን ፍራንሲስኮ እንታይ ደልዩ እሞ ከዶ፣ ቲኬት ከፊሉ። ኣነ ግን ቲኬተይ ተኸፊሉ ውራይ ኣብኡ ስለ ዘለኹ፣ መሻሽ ይብለኒ፣ ድውለለይ፣ መርሓባ ተራኢደ። ኣበይ ኣለኻ? ገሸ እንዲ ይብል ኣለኹ። ኣነ ብግርና ከምዛ ብለኪ። ደንጊኻና እንዲያ። ገሸ እኮ ይብለካ ኣለኹ። ናበይ ገሽካ? ሳን ፍራንሲስኮ። እሱ ካብ ወረ ይፈልጣ እዩ። ወይለ፣ ሸሽ ዓርከይ፣ ተጠንቀቕ በል ይብለኒ። ጭት፣ ታዕባን። ናይ መጀመርያ ድየ ዝመጽእ ዘለኹ። እንታይ፣ መዓስ ኣነ ስማርት እኮ ኢለ። ዋላ 100 ዶላር ወዲቓሃኒ ኣየልዕላን እየ። ዕድል ኣይሞምን እየ። ሃጃክ ተገይሮምን ኸዓ ሪኦም ገድፍዎ እምበር። እታ ኩላ ነበረት ኣብ ሳን ፍራንሲስኮ ከለኹ እቲ ኩሉ ባር ዘሎ ብዝሓ ከምዚ ኢሉ ነይሩ ውላዕ ብሎ። ሕጂ ኣብቲ እንዳ መሓሪ ኢኻ ብልያርዶ ዝፃወት ኣብ በዓል ሚኒሶታ፣ ኣብ ላስ ቬጋስ ኣዳራሽ ኣብኡ ኣለዎ ናይ ኣምሓሩ፣ ኣብኡ መርዓ ንገብር። ኣብኡ ከዓ ሬስቶራንት እዩ፣ ብልያርዶ ካልእ ክልተ ሰለስተ። ሕጂ ኣነ ካብቲ ዝሰለሙኒ ኢለ ደፊረ ስለ ዝፃወት ዝዕረን ተሳኢኑ። ሓደ ኣምሓራይ፣ ኧረ ሰውየው እንግዳ ነው እኮ። ታዲያ ምንድን ነው? እኔ እሞክራለሁ ይብል እሞ፣ ማዕበል ክትምሸጥ ኢኻ ኢለ። ኣማርኛ ታውቃለህ ይብለኒ። ዋዕ፣ ሰማይ ትፍረስካ። ጀርመን እንዳኸኣልናስ ኣምሓርኛ ቋንቋ ረኺብካሲ፣ ኣምሓርኛ ዳ የድጉና እኳ ዝፈልጦ ተው ኢልካ እንጦጦ ዝብላ ተበልኩስ፣ ኧረ ሰውየው ኢሉ ሰብኣይ። ኣታ መሸ ክተስጉጎና በዓል ፈልጥ ኢለ ብሰሓቕ፣ ምሸት ኣጥፊእካ ክተጥፋእና ክተስጉጎና ኢሉ። ዋ፣ ኖርማል ዘረባ እንዲ ኢለ። ኣምሓርኛ ዳ ምንታይ ከብቲ እንዳሓለና ንፈልጦ ኢለዮ። ከምዚኣት ሕጂ መስሓቓት የጋጥመካ እዩ። ካልእ ተዘክሮኻ እንታይ ኣለካ? ብዙሕ ይኸውን ዝኽእል ምስ ዝተፈላለየ ዓይነት ሰባት ስለ ትራኸብ። እወ፣ ከምኡ እንድዩ። ጓል ጾም ፈታሓልኩም ጾምቲ። ርሑስ ልደት። ኣሜሪካ ሄለን ዓለም እዩ። ከመይ ተብልክኒ፣ ስራሕ ኣለዎ፣ ድኻም ኣለዎ። ሕጂ እተን ኣየራት ሲ፣ ሕጂ ኣብ ዲሲ ተኸድካስ US ኣየር ኣለዋ፣ ኣሜሪካን ኣየር ኣለዋ። ኣብ በዓል ቺካጎ ከዓ እቲ ሄድ ኦፊስ ናተን ከዓ በዓል ዩናይትድ ኤርዌይስ ኣለዋ። ኣብ በዓል ሚኒሶታ ከዓ ኖርዝ ዌስት ኣለዋ፣ ሳውዝ ዌስት ኣለዋ፣ ኮንቲኔንታል ኣለዋ፣ ኣላስካ ኣለዋ። ቁፅሪ ዘይብለን ኣየር ኣለዋ። ሕጂ ኣብ ዝኸድካ ሰዓት ሓንቲ ተምሊጥካካ ተጠባበቕ ፀኒሕካ ኣካላይት ትረክብ ኢኻ። ትኸይድ ኢኻ። እዎ። ሕጂ ዲለይ ተገይራ ሕጂ ካብ ኣምስተርዳም 8 ሰዓት ትኸይድ ንኒውዮርክ። ካብ ኒውዮርክ ከዓ ንካሊፎርኒያ መሊስካ 5 ሰዓት ትራንዚት ኣብኡ ቀይርካ ኢኻ ትኸይድ። ሕጂ ጥዑም እዩ ኣሜሪካ፣ ገፊሕ እዩ። ድሓር ፅቡቅ ናይ ኣሜሪካ እትው ኢልካ ኣብ ዲሲ እቶ፣ ቺካጎ እቶ፣ እታ ዝኣተኻላ ኢሚግሬሽን እንድሕር ፓስፖርትኻ ርኢኻ ድሕሪኡ ሙሉእ ስቴት ዝሓተካ የለን። ጣሕሰት ኢኻ ትብል። እዎ፣ እታ ክስታይ ኣብታ መጀመርያ ክትኣቱ ከለኻ፣ እዎ። ሕጂ እኮ ዓሸራ ጀሚሮም እምበር ትኣቱ ሽዑ ኣብቲ ካልእ ዋላ ብባቴንት ትኸይድ ዲኻ። ሓንሳብ ሓንቲ ከተማ እንድሕር ኣቲኻ ናብ ኩሉ ፍቑድ። ኢሚግሬሽን ሽዑ እንድሕር ሓሊፍካ ኣብ ኩሉ ሽዑ ፀገም የብልካ። ኦኬ። ፅቡቅ እዩ እቲ ሲስተም። እዎ። ሕጂ ኩሉ ግዜ እቲ ዕላል ፅቡቅ እንድዩ። እሞ ገዲፋትካ ትፈልጥ ድያ ኣየር? ቲኬት ይሓርር ሓደ ሓደ ግዜ። እንታይ ይኾን መስለኪ? ምድጓይ ኢሉ ወላ? ንካናዳ ከይድ ነይረ ሓደ መዓልትስ ካብ ሲያትል ሲ ዕለት 24 እዩ ዝብል። 24 ፍርቂ ለይቲ ተሓሊፋ፣ 24 ሰሉስ እያ። ኦልሬዲ ድሕሪ ፍርቂ ለይቲ ሓንቲ ደቂስ 24 እያ። ኣነ ከዓ 24 ደቂስ ውዒለ። እቲ መዓልቲ እቲ 24 መዓልቲ በዓሉ ከይድካ። እወ፣ ሕጂ ሎሚ ኣይለ ተኸይደ 24። እታ ድሮ እያ ነይራ ክኸዳ ዝግበኣኒ። እዎ። ግን ደሓን እዩ። ቁሩብ 100 ወሲካ ትከይድ ትኽእል ኢኻ ትኸይድ። እወ። ኦኬ። ሶ ኢለ ዝኸይድ ኣነ ኣለኒ ኤጀንስያ ኣሰፋው ኮሎምቢያ ባይክ ይበሃል ኣብ ቨርጂንያ። ሓውና እዩ። ናብዚ ዓዲ እከለ ቁረፀለይ ይብሎ። ፓስፖርተይ ጥራይ ዝርኢ ኣብቲ ጌት። ኣብ ኮምፒውተር ኩሉ ሻዕ ቦርዲንግ ፓስ ኣውፂኦም ይብሉኒ፣ ዝገይሽ ጥራይ። ፅቡቅ። ሕራይ፣ ኣዝዩ ብዙሕ መገሻሻት ከም ዝኸድካ ርዱእ ነገር እዩ። ምኽንያቱ ክተቕሰለይ ዝፀናሕካ ሃገራት ኣዝየን ብዙሓት እየን። ንመርዓ ኢልካ እውን ስለ ትኸይድ፣ እቲ ናትካ መፃወቲ መሳርሒ ሙዚቃ እውን ምሳኻ ናውቲ ማሕረስ እዩ ማለት እዩ። እወ፣ ጭራ ዋጣ ኣላ፣ ክራር ኣላ። ስለዚ ኣብቲ ክሓልፍ ከሎ፣ ብፍላይ ኣብቲ ላጌጅ ንእሽተይ እንድሕር ደኣ ዲኻ ተእትዎ ዋላ ኣብቲ ዓቢ? ሕጂ ሰፈር ኣለዋ እታ ክራር። እወ። ሕጂ ሓንቲ ፀገም ዘጋጠመኒ ኣብ እስራኤል፣ ኣብ ተል ኣቪቭ፣ ነታ ክራር፣ ካብቲ ሰፈር ኣውፂኻስ በቲ ሴኩሪቲ ብኡ ሕልፋ ኢሎምኒ። "ቢ ኬርፉል ማይ ኢንስትሩመንት" ገለ ኢለ። ሕጂ ከይበትኩለ ግን ቅያር ስለ ዘለኒ ማዕለሽ እስራኤል ብጣዕሚ እዮም ተረርቲ። ኣብኡ መቸም ሰለል ሓሊፋ ሃለይ ደሓን እያ። ሓሊፋ ሕጂ ናይ ገለ ኢሎም ግድን ብሰፈራ ገዲፎም እቲ ሰፈራ ኣውፂኦም በይነ ኣእትዋ ኢሎምኒ። ሕጂ እቲ ዝኸፍአ እዩ። ኣብ በዓል ዝኸፍአ ኸዓ ኣውስትራልያ ቆርበት ዝበሃል፣ እዛ ቆጣ ሕጂ እዚኣ ብቆርበት እያ ሰሪሓ እዚኣ። ሕጂ እዚኣ ትኣቱ ሓደ ጭራዋጣ ዝሃርም ኣብ ጀርመን ነይሩ። መርዓ ፀዊዖም ኣውስትራልያ ከምዚኣ ገይሩ ሰፈር ዘይብላ ሒዝዋ ከይዱ ኣብታ ኤርፖርት መዓስ ኢኻ ትምለስ ኢሎሞ። ድሕሪ ሰሙን ሻዕ መፂኻ ትወስዳ ኢሎም ዓሺጎም ኣቐንዮም። ጥራሕ ኢሉ እታ መርዓ በኺራ ብደርፊ ብዲጄ ገይሮም ኣሕሊፎማ። ኣሕሊፎማ። ኣነ ግን ናይ ኣምላኽ ሓቂ እየ። መላእኽቲ ከይተቋፀሩ ረኸቡ፣ ሰይጣን ተቋፂሮም ፋሕ ብሉ እዩ። ኣነ ካብ ሰፈር ናይ ስራሕ ኣይስራሕ ኩላንስ ናይ ጊታር ሰፈር ነይሩኒ ኣምሊቐ ብግርህነት እየ። ከምኡ ከም ዝኾነ ኣውስትራልያ ኣይፈለጥኩን። ኣብ ኣፍታ ናይ ጊታር እትያ ተሓንጊጥያ ከልቢ መፂኡ ጨኒዋ ኣብ ኣውስትራልያ ምስ ኣተኹ ጨኒዋ ስቕ ኢሉ ኸይዱ ስቕ ኢለ ተሰኪመ እያ ኣትየ። መርዓ ፅቡቕ መርዓ ኣሕሊፈ። እዋ፣ ሕጂ እንታይ እዩ? ኣይትውሰዳ በል እዛ ጭራዋጣኻ ሒዝካያ ከለኻ ኣብኣ ከለኻ። ሕጂ ከተስምዓና። ከምኡታት እሞ እንታይ እሞ ሕጂ ከምኡታት እዩ፣ ዕድል እዩ። ጽቡቕ። ኣውደ ዓመትና ከተድምቐልና መታን ኩሎም ተኸታተልቲ ደስ ዝበለትካ ደርፊ ንዓኻ። ቀደም ክንጅምር ከለና ሕጂ ኣብ ሃገረሰብ ጋና ዓዲ ከለኹ ማለት እዩ። እንድሕር ውሽማ ለሚዱ ሰብ ደርፊ ኢኻ ተውፅኣሉ፣ ዒደረ በሃል። ሕጂ ጓል እንተኾይና ዋይዛ ላላ፣ ዋይዛ ላላ፣ ወዲ ሓሙታ ተፃዊቱላ፣ ሩባ ሩባ ኣይትኺድለይ፣ ጉራምራ ከይትወልድለይ፣ ዋይዛ ዕብዲ፣ ኣብ መሸላ ሰሪሓ ንእዲ። ሕጂ ነታ ጓል ሓንሳብ ተጋግያ ሙሉእ ጥሪ ብናታ እዩ ዝኸይድ። ሕጂ ኣያ ወላይ እዚ ከዓ ዝበሃል ከዓ ከምዛ ቅድሚ ሕጂ ኩሉ ሰብ ስለ ዝፈልጣ ውሽማ ለሚዱስ ደርፊ ውፂና። ኣያ ወላይ ማዓረይ ርእሲ ድስቲ፣ ኣያ ወላይ ማዓረይ ርእሲ ድስቲ፣ ክልተ ስረ ዘይብልካስ ክልተ ንስቲ። በርከሲ ባህሊ እዩ። ሕጂ ክድረፍ ሰሚዓ ሰበይቲ ወይ እሞ ውሽማ እዮም ሒዞም እዚኦም ክመፅእ ከሎ ሓያል ኮይና መሸጎር ዝበሃል ናይ ማዕፆ ተፀጊዓ ፀኒሓ መእከብ ሓመድ ተሃበቶ ሰብኣይ ድፍት ይወድቕ። ሽው ኣቲ ፈትየን ገርገር፣ ፈትየን ገርገር፣ ሰብኣይ ደውቃዕ እዩ መሸጎር። ሕጂ ኣያ ወላይሲ ሰበይቲ ወቂዓቶ ምስ ተባሃለ ኣብቲ ባይቶ ከዓ፣ ኣብቲ ባይቶ ከዓ እንታይ ደርፊ ወፂኡ? ኣያ ወላይ ማዓረይ ዳንጋላኻ ዘይተኣውየ ኮይኑ እምበር ሜትካ ኢኻ። ሰበይቲ ወቂዓቶ ተባሂሉ እኮ ሕጂ ሙሉእ እቲ ሰብ እዚ ሕጂ ባህሊ እዩ፣ ባህሊ እዩ። ኣያ እከለ ማዓረይ ስኒ መስኮት፣ እከለ መፅእ ኣሎ ማዕፆ ክፈት። ኣደየ በራሽ እየን ዝገበራ በዓል ዋላኻ እዩ እንዳበላ። እቲ ውሽማ ዝሓዛሲ ሃፍታም እዩ፣ በዓል ዋላኻ እኽሊ፣ ዋላኻ ገራስ ማለት እዩ እንዳበላ። ሕጂ ነቲ ጎራብቲ ከይተረፈ ኢኻ ትለኪምካ እቲ ጥሪ ብኡ ትደርፍ ማለት እዩ። ክቡር ባህሊ፣ ክቡር ኣይትኹሪ፣ ከምኡ እዩ ነይሩ እቲ ባህሊ። እንዳተፀራረፍካ ሕጂ ዋላ የዕሩኽ ኮንካሲ፣ ማሰ ትመሳሰ፣ እቲ ካብ ትፀርፎ እሱ ፀርፈካ። ሕጂ ተሓላሊኻ ኢኻ ትኸይድ። መምህር ሰሎሞን ፀሃየ ኣብ መፅሓፍ ኣሲርዎ ኣሎ። ካብኡ ሓደ ነገር ክነውፅእ ከለና፣ ሓደ ዓሳውርታ በዚ ለጎሳርዳ ብኡ ይመስለኒ ጣዕመ ዝበሃል ሰብኣይ ከዓ ቀደም ኣሎ፣ ኣብ ዩቱብ ኣሎ ገለ፣ ካብኡ ንመስሓቅ ኢና ንዛረብኩም ዘለና። ሕጂ እቲ ጣዕመ ጎበዝ ከሎ ንሓንቲ ጓል ኣብቲ ሩባስ ኣጥምን ኢሎ ኢላ ሰብ ኣኪቦም ክሓሳ ክሓሳ ሰንቢድካ ገለ ኢሎም 50 ቅርሺ ድዮም ገለ ክፈል ኢሎሞ። እቲ ሕጂ እቲ ዒጥባኖ ዝበሃል ነዚኣ ፈልጣ እዩ ከምኣ ከም ዘላቶ ሰብኣይ። ሕጂ ማሰ ክብል ከሎ እቲ ዒጥባኖ ማርያም ምሳይ ኩና ምሳይ ኩና ትገብራለይ ደሞ ከይትስእና ስለ ዝብል እቲ ጣዕመ ምስ ኣረገ ኣስናኑ ላዕላይ ስኒ ረጊፉ ክላኸፎ ስለ ዝደለየ እንታይ እዩ ማርያም ምሳይ ኩና ዝብል ደኣ ክርስትያን እኳ ዘይበልና ኢሉ ማሰ ብሎ ሰዶ ኣብ ዳስ እዩ። ሕጂ ብሎ፣ ከመይ ኢኻ ኢሉ ሰብኣይ ይብሎ። ኣንታ ዒጥባኖ፣ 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 ናብ ማርያማት ካብ ኮንካ ልማኖ፣ እንካ ማዕተብ መስባሕ ኣጠንጥኖ፣ ቅቅርሽና ኣዋፂና እስኪ ንኸስትኖ ይብል። ወይሎ፣ እምበኣር ማሰ ከዓ እሱ ከዓ ሕኒቕ ፈዲ። ጣዕመና፣ ጣዕመ፣ ጣዕመና፣ ጣዕመ፣ ጣዕመ ብሎ። ጣዕመ እዩ ሽሙ ሰብኣይ። ሕጂ ኣንታ ጠዓመ፣ ጠዓመ፣ ጠዓመ። ላዕላይ ስኒ ዘይብሉ ከም ላመ። ኣይ ካብ ምዕጉርታ ኣይሰዓመ፣ ኣይ ካብ ሰለፋ ኣይጠዓመ፣ ኣይ ካብ ኣጡባታ ኣይዓምዓመ፣ 50 ክኸፍል ተገምገመ፣ ትደግም ሕጂ ደግመካ ከዓመ ይብሎ። ሕጂ ዋዕ፣ ኣታ ሰብኣይ፣ ሕጂ ከምኣ ገይሩለይ ወድሓን። ሕጂ እተን ስኒ ይብሉን ረጊፈ ድየን። ንዓመቱ ከዓ ሓሲቡ፣ ሓሲቡ ጸኒሑ፣ ክለኽፈለን ኢሉ ከዓ ይብሎ፣ ከመይ ኢኻ ዒጥባኖ፣ ዒጥባኖ ብሎ። ኣንታ ወዲ ሓሊማ፣ ወዲ ፋጡ፣ ወዲ ዘምዘም ንኽብለካ ወዲ ፋጡ። ኣብ ብርኩ ዝበጽሕ ንፋጡ፣ ከም ደርሆ ጸያቕ ምቕማጡ፣ ትምባኾ ትፍለ ዘሎ ማለት እዩ። ከም ደርሆ ጸያቕ ምቕማጡ፣ ዳሳ ዳስ ዝበልዕ ኣንቆል ዊጡ ብሎ። ወይለ፣ ሕጂ እውን ካብ ርእሰይ ኣይወረድካለይን ወ። ጠዓመ፣ ጠዓመ፣ ሓንቲ እያ ተሪፋ ስኒ ሕጂ እዚኣ። ሓንቲ እምበር ኩለን ከይደን። ጠዓመ፣ ጠዓመ ይብሎ፣ ጠዓመ፣ ጠዓመና። ኣስናንካ ዝመስል ዝፈረሰ ዑና፣ ሓንቲ እያ ተሪፋ፣ ሓንቲ በይና። ሃባ እንደ ግዳይ ክንገብራ መስበና። መስበና መሸጉር ማለት እዩ። ብሳኾ ክኸውን ይኽእል። ሃባ እንደ ግዳይ ክንገብራ መስበና። ኣረገን ዝዓድኻ ምስ ዓዳፎ፣ ከባቢ ሳርዳ ዝዓድኻ ምስ ዓዳፎ፣ ፈሓም ዝምህርትኻ ምሉእ ቆፎ። እንዳ ፈሓም እዮም ዝበልዑ፣ ቆላ እዩ። ሕጂ፣ ከምዚ ሕጂ እቲ ቀደምሲ፣ ክስእን ከሎ ቁርጥ ኣቢልካ ፈሓም ጌርካ ሸይጥካ ናብራኻ፣ ሓረስታይ ከምኡ ዝገብር። ዕንጨይቲ ዝሸየጥ፣ ፈሓም ዝሸየጥ ከምኡ እዩ። ሕጂ ከምዚ ኢሎም ደሓር ከኣ ብሓደ እዮም ስዋ ዝሰትዩ። ብጣዕሚ እዩ ዘሐጉሰካ። ኣይሓርቁን እዮም ከዓ። ኣይሓርቁን እዮም። ባህሊ እንድዩ። ባህሊ እኮ እዩ። ልዕሊ ኩሉ ከዓ ደስ ዝብለካ። ከምኡ እዩ። ሕጂ እቲ ባህልና ክቡር እዩ። ከምዚ ገይሮም ብሓደ ሎሚ ከምዚ ገይሩ ለኺፍኒ፣ ከምዚ ገይሩ ኢልካ ባእሲ ገይሩ ትፈጥር። ሽዑ ግን ስሒቖም ከምኡ እዮም ዝኸዱ ነይሮም። እታ ፍቕሪ ዝቕጽልዋ መሊሶም። ኣቦና ተወልደ መዓሺ ከዓ ክኢላ ማሰኛ እዩ። ቀደም ኣብ ዓዲ ኳላ፣ እዛ ኣብ ዕርሲ ኩሉ ሻዕ ተደጋገመ ትመጽእ እያ። ብዙሕ ሰብ እዩ ዝፈልጣ። ክሓርስ ኢሉስ ካብ ዓይላ ጉድነት ውርድ ተልካስ ራማ ኢኻ ትረክብ። መረብ ራማ። ካብ ትግራይ ቆላ ስለ ዝኾነ ኣብ ዕርሲ ጽቡቕ እዩ። ገዚኡ ይመጽእ እሞ ዓዲ ኳላ ኣብቲ ዋላኻ እቲ ንፋስ ዘይተሰማምዖም፣ በቃ እቲ ሓደ መይቱ፣ እቲ ሓደ ኸዓ ከይመተ ከሎ ኣብቲ ከተማ ዓዲ ኳላ ጉዚ ገይሩ የዙሮ ነይሩ። ሕጂ ምን ይችብዮ? ኣብዚ ኣይትሓርድን ኢኻ ብሎ። ተዓደባይ ሓርድ እምበር። ጀድ ኣይትሓርድን ኢኻ ብሎ። ጥምጥም ይበሃል እሞ ጀዲዳ ናይ ተወልደ መዓሾ ስረ ሓፍ ኣበልኩ ሃብልታ ስረ ትቕደድ። መብራህቲ ዝበሃል እቲ ምርችቤ ነበረ። ኣብኣ ከሎ ስረይ ተቐዲዳ መብራህቱ በለ። ውሽማ ከም ዘሎ ሕጂ ሰብ ኣይፈልጥን እዩ። ተወልደ መዓሾ ግን ይፈልጥ እዩ። ስረይ ተቐዲዳ መብራህቱ መንደፈራይ ክኸይድ እየ ድማ እንዳይ ክእቱ፣ ኣስመራይ ክድይብ እየ ድማ እንዳይ ክእቱ። ኣንታ ገዓት ንጓል ኣባግራይ፣ ደርሆ ንጓል ኣባግራይ ገዓት ንሰበይቱ። ኣነ ድማ ስረይ ተቐይዳ መብራህቱ ሰለ ኣብ ዝኾነ ውራይ ከምኡ ስለ ዝብል ስሬኻ ዓመት ዓመት ክኸድነካ እዛ ዘረባ ኣይትድገማ ኢሎም ኢልዎ ተወልደ መዓሾ ከምኡ ኢሉ። ሕጂ ኣቦና ተወልደ መዓሾ ኣብ ውዕር ትግራይ ኣይትርብሑ ኢሉ ኣክሰራ ኣትዮሞ። ንፋስ ቀይሮም ምስ መቱስ ኣብ ውዕር ትግራይ ኣይትርብሑ። ኣብ መረብ ክበጽሑ ዝመስሉ ኣርሑ፣ ዓቐብ ዓዲ ኮቴ ክበጽሑ ዝጽሕጽሑ፣ ዝባን ዓዲ ኳላ ምስ ወጹ ዘሳፍሑ፣ ጉርህተይ ተረፈ ብርውሑ፣ ደቀይ ጠምዩ ኣኸለባተይ ረብሑ ኢሉ ኣውለይሉ ኣሎ። ኣዝዩ ገላጺ ዝኾነ ኸዓ ግን ልክዕ ዘምጽዎ ሓያላት እዮም ኣቦና ተወልደ መዓሾ። ሓቂ። ንሳቶም ከምኣቶም ብዙሕ ሓያል ሰብኣይ ነይሩ፣ ደፋር እዩ። ሕጂ ኣብ ሓደ ቀብሪሲ ወየ ክብል ተመለስ ጳጳስ ኣባ መሃ ዝበሃሉ ወጊዘካ ኣለኹ ከይትዛረብልዎ። ዋይ ኣታ ዝፈላሲ ከመይ ኢሉ ምዒቱ ምብካይ ክልኣን ኢሉ ሓወይ መይቱ ኣብ በቕሊ ዝኸይድ ተኣንቢቱ ገዛ ገዛ ዝክር ኣፈቱ ዝሕላ መሊኦ ኮላሊቱ ክዳን ምዉታት እኮ ክዳውንቱ ተሓኒቓ ዝመተት ሰበይቱ ምብካይ ክልኣን ሓወይ መይቱ ደፊኤሉ ደረቱ። ኧረ ከብድና ሓመምና በዘን ካናት ንማጨው ተሰደብና ኣብቲ ኲናት ኣብ ክሳዶም ተጻየም ሓናት ብዙሕ ክፍሉ ቀባራ ኣብ ኣኽላ ኣብቲ ልምዓሾ ምስኡ ተቐባጢርካ እዩ እምበር ኣስከቢዳ ኢኻ ትብል። እወ፣ ሕጂ እዛ ተሓኒቓ ፈላሲ ኮይኑ ከመይ ኢላ ከይትብሊ መምህር ሰሎሞን ጸሃይ ከብርህዋ እንድዩ። በዚ ከማዚ ሊባን ገለ እዩ ዝብላ መርዓቲ ብደም መዳቐስቲ ኢሎም ንእሽተይ ቆልዓ ከላ ኣመርዕዮማ። ኣነስ መዳቕስቲ ደም ኮይነ ዘይፈልጦ ዘይጥይቖ መሪዖምን ኢላ ኣብቲ መርዓ መርዓዊ ምስ ዓርኩ ሸይን ውፁ ምስ በለ ተሓኒቓ መይታ። ንእሽተይ። ከይተንከፋ ሻዕ መፅያስ ኣብ ደደኽላ ክሸኑ እናወፁ ኣይተንከፋን። ኣባ መሃርያ እዮም፣ ኣባ ተኳበል እዮም ገሊኦም። ምፁ ተበሉ ተሓኒቓ። እንታይ ጉዱ ተባሂሉ ከምዚ ኮይኑ፣ ዋይ፣ ንሳ ካብ ውላድ ቆልዓ ከምዚ ንዓለም ዝመነነት፣ ኣነ ሃ መኒነ ኮይኖም ብኡ እዮም ፈሊሶም። ሕጂ ነዚኣ ስለ ዝስምዕ እዩ ተሓኒቓ ዝመተት ሰበይቱ። እዩ ዝበር፣ ከመይ ገይሩ ተመሪዑ ክትብል ትኽእል ኢኻ። እወ፣ ግን ከመይ? ኣጋጢምዎ። ኣቦና ተወሎም ዓሾ ብዙሕ እዩ ዝኽእል ከምኡ። ማይ ዓድራ ዝዓደይ ምትካል ወይኒ፣ ኣብ በቕሊ ዝኸይድ ኣብ ኣልቢኒ። በዓል ግናይ ምናይ እንታይ ግበር ይብሉኒ፣ እቶም ደቂ ሓቡኡ ይጻረፎም ዶ ይእስርዎ እዮም። በዓል ግናይ ምናይ እንታይ ግበር ይብሉኒ፣ ትም ከይብል ከብደይ ይሕመኒ፣ እንተ ተዛረብኩ፣ እንተ ተጻረፍኩ የእስሩኒ ኢሉ በቃ የንጸርጽር። ንስኻ ኸኣ ነቲ ባህሊ ሒዝካዮ ከምዚ ጌርካ ክትደውሞ ምኽኣልካ እውን ክብሪ ይግባኣካ እዩ መሸሽ ብሓቂ። ፈጠርቲ ክርከቡ ኣለዎም እምበር፣ ንሕና ዘይተባህለ ኢና ንደግም ዘለና። ግን፣ እንታይ እዩ ዝብለኺ፣ ካብ ዘይብልካስ ትም፣ እንታይ እዩ ዝበሃል፣ ይሓይሽ ዝበሃል። እንታይ ድዩ ዋላ ኣብዚ ስለ ዘይነበርካ ከዓ ልዕሊ ኩሉ ኣብ ደገ ኮንካ ከምዚ ጌርካ ክተጽንዖ ምፍታንካ ክትዝክሮ ምኽኣልካስ፣ ዓቢ ነገር ኮይኑ ይስምዓና ብናተይ ርእይቶ ማለት እዩ። ብኸምኡ ከዓ ክብሪ ይግባኣካ እዩ ዝብለካ። Thank you፣ ዘለኹ ሄሉ። ማለት እዩ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተሉና ዘለኹም ብኣዝዩ ደስ ዝብል ባህላዊ ዕላላትን ከምኡ እውን ምኽሪ ሓዘል ዕላላትን ናይ ባህልን እናተሰነና ኢና ንኸይድ ዘለና። ከምዚ ትርእዩና ዘለኹም ኣውደ ኣመትና ኣድምቕ ኣቢሎሞን ዝወዓሉ ክቡራት ስድራ ቤት በርሀ ጊለ መሸሽ ምስ ክብርቲ በዓልቲ ቤቱ ማማ ጽገሬዳ መሓረና ኢና ዘለና። ኣብ ቤቶም ብኽብሪ ዓዲሞም ከምቲ ኣብ ቀዳማይ ክፋል ዝብልናኩም እዚ መደብ እዚ ምስ ትፈትዎ ካልኣይ ክፋል ክንገብረልኩም ኢና ኢልናኩም ነርና። ብናትኩም መሰረት ከምኡ እውን በቲ ዝሃብኩምና ርእይቶታት ተደፋፊእና ከዓ ካልኣይ ክፋል ጌርናልኩም ኣለና። ኣውደ ኣመትኩም፣ ሓድሽ ዓመትኩም ብሉጽ ኮይኑ ይሓልፍ ክህሉ ከዓ በዚ ኣጋጣሚ እዚ ተስፋ እንዳገበርና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣምና ኣረጋዊ ኦክቶበር ዋላ ህዚ የለና ክትነግድ ኣለኩም ኩልኩም ምሳሕ ኣብዚኣ ኢኹም። በቃ ሓደ ኩሎም ንሓና። ሰምዑ ኣለዉ ብሓንሳእ ኩላቶም። ሕሩይ እንተመፂና ዘቤት ክንመፅእ ክንፍትን ኢና። ሕራይ። ብሓንሳእ ክንውዕል ኢና። ኣኸለ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተሉና ዘለኹም፣ ከምዚ ዝሕበረና ዘለውን ኣብ ማይ ተመናይ ከባቢ እንዳ ኣምና ኣረጋዊ ዳቦንድ ተባሂሉ ኣብ ፅዋዕ ገዛውቲ ኢና ዘለና። ኣብ ስድራ ቤት እንዳ መሸሽ ብልቢ ኢና ነመስግኖም። ከምዚ ገይሮም ሽሻዮም ቀሪቦም ስለ ዝተቐበሉና ናይ ብሓቂ ኢና ነመስግኖም። ብሽመይን ብሽም ኩላቶም ኣባላት ህድሞና ነባሪትን ከምኡውን ብሽም ተኸታተልቲ ህድሞና ነባሪት ብልቢ ኢና ነመስግነኩም። ንሕና እውን የቐንየልና። ነመስግን፣ ኣይስኣነና። የቐንየልና። ኣውደ ኣመት ከምዚ ጌርኩም ኣድምቕ ኣቢልኩም ከም ተሕልፉ ዘለኹም ኣብዚ ዓዲ ንርኢ ኣለና። ግን ኣብዚ ግዜ እዚ ነበርቲ ናይ ሆላንድ ኢኹም ዘለኹም። እወ። ኣውደ ኣመት ከመይ ይሓልፍ ኣብ ሆላንድ? ከመይ ኢኹም? ልክዕ ከምዚ ኢና ነሕልፎ። ስዋና ንጸምቕ፣ እንጀራ ንስንክት፣ በጊዕና ንሓርድ፣ ደርሆና ንሓርድ፣ ድሎትና ንገብር። የሕሙትሙተይ ኣለዉ፣ ንዓዓልተይ ኣለዋ፣ ኮይንና ብሓንሳእ ኮይንና ሓቢርና ከዓ ነውዕሎ ከምዚ ማለት እዩ። ተኣኻኺብኩም? ተኣኻኺብና ኢና ነውዕሎ። እዚኣ ከም ዝብለኪ፣ ጎደሎ የብላን። ኣነ ከዓ ኣስቤዛ ከዓ ምምፃእ ይሓምቕን እየ። እሰይ። ናትና ሓበሻ ዝብል ኣሎ ስቶር፣ ዓብዪ ስቶር። ሕጂ ናትና ሓበሻ ኣብኣ ዘየላ የላን። ቅጫ ተሰንኪቱ ብፕላስቲክ ስንኩት ኣሎ። ዳጉሻ ከዓ ጋዝ ገዚአላ፣ እታ ዳጉሻ ከዓ ባዕላ ሰንኪታ ከዓ ትገብር። መዓት ዓበይቲ ስቶራት እዩ ዘሎ ኣብ በዓል ሆላንዲ። ሕጂ ናትና ሓበሻ ስቶር ኣላ፣ ካብኡ ኢና ኣስቤዛና ንገብር። ልክዕ ከምዚ ኢና ነውዕሎ። እዛ ማሕበር ዝክር ትፈትያ ጸበል ኣለና በዓለ እግዚኣብሔር መስከረም፣ ኦጎስት። ነሐሴ። ቅዱስ ዮሓንስ ኣኸላ ተረክብ፣ ኣምና ኣረጋዊ ኣተረክብ። እሰይ። ኣልጊቦም ሓደ ግዜስ እዚኣ እንዲያ እዛ ራብዓይ መደበር። ሕጂ እቶም መጀራት ይቀያየሩ እዮም። ሓሙሻይ ተነይሮም ኣብዚ ይመፁ። ኣዛዚት ሕጂ ሰንበላዊት እያ ዘላ ኣብዚ። ሕጂ ሓደ ኣዛዚ እዚኣ ነይሩ፣ ከይከደት ከላ ቅድሚ 3 ዓመት ሲ ምልላይ ገርና ናይ ጓልና ኣብዚ ላም ሓሪድና ፌስታ፣ እቶም እንዳ ፖሊስ ኩሎም ንፅውዖም። ምሳሕ እንዳ ፖሊስ እንዳ መሸሽ ዓዲሞም መፅእ። ኣብኣ ከላ ኣምና ኣረጋዊ መፅያ፣ እንዳ መሸሽ ተዓዲሞም። እታ ፀበላ ኩለን ሰለስተ ኣታ እንዳ መሸሽ እንዳ ቻይና ድዩ ተቐይሩ ኢሉ እዚ ሓላፊ። ኣብታ ሓሙሻይ ኩሎ እቶም ቻይና ወርሒ ወርሒ እዮም ፌስታ ዝገብሩ። ይፅውዕዎ የረ ቀፃሊ ሲ፣ ኣንታ እዚ እንዳ መሸሽ እንዳ ቻይና ተቐይሩ። ሕጂ ትፈትያ ፌስታ ትፈትያ፣ ብርኽቲ እያ ፅዋዓ፣ ፅሙቕ። ኩሉ ሻዕ ዕሩይ እዩ። ልዕሊ ኩሉ ከዓ እቲ ባህሊ ናይ ኤርትራ ከዓ ዘይገደፈቶ እቲ ስዋሲ ኣብ ደገ ኣይትፅበን ኢኻ። ኣይገደፍኮን፣ ሰንኪተ ባዕለይ እየ ዝፀሙቕ። ትደልዮ ነገራት ከዓ ኣሎ፣ ኣሎ ኩሉ። ፅናሕኩም ኣብታ ናትና ሓበሻ ብጣዕሚ ኩሉ ኣሎ። ውሻ ኩሉ ቀርብ እዩ ማለት እዩ። ኩሉ ኣሎ። ፅቡቅ። እስከ እታ ናይ መጀመርታ ናብ ስደት ዘምርሓትካ ዓዲ ብሱዳን ኢኻ ጀሚርካ መሸሽ። እወ። ናይ ሱዳን ተዘክሮኻ ከመይ ትመስል? ህዝቢ ሱዳን ከመይ ትዝክሮ? እንታይ ጦብላሕታ ኣለካ ኣብታ ዓዲ? ህዝቢ ሱዳን ጥዑም እንድዩ፣ ጥዑም ኣለዎ፣ ዓሻ ኣለዎ። ሕጂ ኣልዕል ኣቢሉ ሓደ መፂኡ ከሻ ይበሃል ግፋ ሓበሽ ኢሎም ሃንደበት ድበላ ወድቁኻ፣ ይገፉኻ፣ ይሃርሙኻ። ሕጂ እዚኦም እቶም ዓሽ ማለት እዩ። እቲ መብዛሕትኦም ጥዑማት ብላዕ ብሉኻ እንዳበልዑ ከለዉ ኣይትሓልፍን ኢኻ። ተፈደል ኢሎምኻ ክትበልዕ ኣለካ። ሽሻይ መሊኡ ባንሲ ዝኣተናሉ 83ስ ፉል ኣሎ ባኒ ከም ድላይካ ክትወስድ ብጥርሑ ኤረ። ሕጂ ሱዳን ብጣዕሚ ለጋሳት፣ ሽሻይ መሊኡ እዩ። ተምሪ፣ እዚ ዓሳራ ኣብ ከሰላ ክንኣቱ ከለና ሸኽሸኽ ይብል፣ እዚ ፅሟቓት ንእሽተይ ስለ ዝነበርና ነዚ ተምሪ በዚ ሸሓኒ መሊኡ ኢና ንበልዕ ነርና። ጠሚኻ ኣይትውዕል ዲኻ፣ ሽሻይ መሊኡ መሊኡ ዋላ ኣይትኸፍልን ኢኻ እኮ። ሚኒባስ እንድሕር ተሰቒልካ እቲ ምሳኻ ዘሎ ሱዳናዊ ናይ ክልቴኻ እዩ ዝኸፍል፣ በይኑ ይከፍል ነይሩ። ኣነ በር ሱዳን ከይደ ከሰላ ነይረ ክልተ ቅነ፣ በር ሱዳን ወርሒ ገይረ፣ ካርቱም 6 ዓመት እየ ገይረ። ሕጂ ካርቱም ድሕሪ ክንደይ ኣውቲስታ ኣብኡ ባቴንቲ ካብዚ ሒዘ ከይደስ ባቴንቲ ውፅኦም ኣብኡ መላክ ይበሃል ንእሽተይ መኪና ሃፍታማት ሱዳን እየ ዘዛውር ነይረ። ደቆም ትምህርቲ የብፅሐን ነይረ ሃፍታም ኣብ ስጋቢታ ወርቂ ዝበለት ከ ንዓ የዛውር በዓል ሂልተን ሆቴል ሒዘ ከይደ ናይት እየ ዝሓድር በቃ። ሕጂ ጥዑም ነይሩ ሱዳን። ሕጂ ፅሉል ውዑይ እየ ነይሩ ሱዳን። ኣብ ዝኾነ እንዳ ሓዘን ኩሉ ኣብ ሱዳን ዝፈልጠኒ ኣነ ተልየታ እንዳ ሓዘን መርዓ ትቕየር ሕክያታት ይምፅእ ከምዚ ተባሃለ ከምዚ ተበለ ኢኻ ትብል። ፅቡቅ ተዘክሮ እዩ ዘለካ ኣብ ሱዳን ዝነበርካሉ ግዜ። ጓይላታት ተፃወት ነርካ ደኡ? ምክንያቱ መሰረቱ ኣብ ኤርትራ ተፃወት ነርካ ኢኻ፣ ጨፈራታት ነይሩ፣ ኣውሎታት ነይሩ። ነቶም ኣብቲ ከባቢኻ ዝነበሩ መንእሰያት እውን ኣኪብካ ተስሕቆም ከም ዝነበርካ ነጊርካና ኢኻ። እወ። ኣብ ሱዳን ምስ ከድካ? ቅድሚ ሱዳን ምኻደይ ሄሉ ኣብዛ ዓዲ ካብ ዓዲ መፅየ ኣስመራ ምስ መፃኹ ኣብ ኣስመራ ነይረ ባፅዕ ከይደ። ባፅዕ ከቢድ እዩ ንክትኣትዎ። ኣውቲስታታት ነይሮም በዓል ነጋ ዝበሃሉ ኣዕሩኽትና በዓል ዓዲ ሃንሲ። ሕጂ ኣብቲ እንዳ ሻሂ ኣብቲ ባር በዓል የማነ ተኸስተ ኮርሳደረ ነበረ ምስኡ እቲ ነጋ ይላልዩኒ የዕልሎም ኣፈይ ስቓይ ይብለኒ ሽዑ ከምዚ ተገብረ ከምዚ ተገብረ የዕልሎም ነይረ። ፈትዩኒ እቲ ኣውቲስታ ንኸረን ሒዙኒ ንኸይድ ሽዑ ዝበናጀር ኣብዩ ዝኣቱ ጀሪካናት ካብ ከረን ሒዘ መፅእ ዓዲ ኋላ ሸጦ። ካብዚ ካብ ቡን ሒዘ ንዓዲ ኋላ ከይድ። ናይ ኣውቶቡስ ኣይከፍልኒ። ነጋዳይ ኮንካ ሸቃቕጥ ጀሚረ። ድሕሪኡ ባፅዕ ስራሕ ኣሎ ሚናዋለ ኢሎምኒ ይሕለፍ ኣብ ዓዲ ከይድ ኣለኒ። ኣብ ዓድኻ ዓዲ ባሕርኻ ገዲፈ እየ መፅየ ናብዚ። እቲ ኣውቲስታ ዓርከይ ዝኾነ ኣይታንተ ገዲፈ ከይደ ከም ኣይታንተ ኮንካ ተኣቱ ኢሉ ባፅዕ ወስደኒ። ባፅዕ ከይደ ኣብኡ ገዲፈ ንመፅእ ኣነ ስራሕ ሚናዋለ ይጀምር። ሚናዋለ እንዳጀመርኩ ከለኹ ሓን ብገለ ኣጋጣሚ ተኣሲረ። እቱ ኢልካ ክትምዝገብ ኣለካ። ኣብኡ ዘረፀጋ ይበሃል ብሩኽ ሰብኣይ ኣብዚኣ ጎረቤትና ባንክ ሃውሲንግ ባንክ ዝሰርሕ ኣብኡ ባንክ ዝሰርሕ ስለ ዝነበረ ፋሚሊ እዩ ምስኡ ይድቅስ። መቸም ተኣሲረ። ሽዑ ታኳ ዝበሃል መጀመርያ ወደብ እየ ስራሕ ጀሚረ። ታኳ ዝበሃል ለባሽ ዝበሃል ከ ኣለዋ ከምዚ ካሮሳ እኽሊ ደመልእ ሽዑ መኪናና ጎቲታቶ ትኸይድ ነታ ክስታይ እንታ ለባሽ ከዓ ከምዚኣ ገራ ከምዚኣ የእትዋ ኣብቲ መኻዚኖ ክፃሕፋ የውፅኣን ጥራሕ ሒዝና ከዓ ንምለስ። ኣብቲ እኽሊ ዓተር ተኮይኑ እናቆርጠምኩ ሽኮር እናኮይኑ እናቋሓምኩ ካብታ መርከብ ናብቲ መኻዚኖ እየ ዝኸይድ ይድቅስ ኣብቲ እኽሊ ደቂሰ ይኸይድ። ሓንሳብ ሓንሳብ ድሕሪ ደቂ ወሲዱ እቲ ኣውቲስታ በዓል ወሪዱ ኣውፅኡ ሓንሳብ ስጋ ዝምለስ ኢሉ ገዲፍኒ ይኸይድ። ድሕሪ ደቂ ወሲድኒ መጨረሽታ ኣብታ መርከብ ውሽጢ ኣቲኻ ስርናይ እዚ ናይ ካናዳ ኣብዚ ዝውሕጠካ ኮፍ ኮፍ ኣለዉ። እቶም ገሊኦም መልኡ እቶም ገሊኦም ይሸርቡ። ይሸርቡ። ኮፍ ኮፍ ኣብኡ ከዓ ስራሕ ጀሚረ። ሽዑ ከምዚ ኒሞንያ ቁሪ ወሲደ መተሰትኾ ተባሂለ ኣስመራ ደይበ ማለት እዩ። ኣስመራ ተሓኪመ ኣብቲ ወደብ ሽዑ ሻሂ ዝገብራ ኣለዋ ክራር ኣለዋ ናተን ኣብኡ ነዚ ክራር ምስ ወቃዕኩለን እዚ ሻተር እዩ ዝብል። በየን መፂኡ ኢሎም የፃወት የፃወት ነይረ። ድሕሪኡ ዘይብለይ ወረቐት ምዃነይ ምስ ፈለጡ ክልተ ቀን ኣብ ዕዳጋ ተኣሲረ። እዚ በልኩ ዘረ ፀጋይ ብሩኽ እዩ፣ ሰብ ረኺብለይ ካብቶም ቀንዲ ሓለፍቲ ኣውፂእኒ። ምስ ወፃኹ ኣስመራ ደይበ ሱዳን እየ ይኸይድ ሽዑ። ሱዳን ተኸድና ከም ዝበልኩ ከሰላ እትው ከለኻ ሽሻይ ንሽሻይ እዩ። እዚ ዓሳራ እዚ ፅሟቕ እዚ ሽሸርሸር ይብል። እዘን መርዋሓ ናይ ሃሩር ባፅዕ ስለ ዝረኣኹ እምበር እንታይ እየን ምበልናየን። ከምዚ ኮለል ክብላ ትርኢ ተምሪ ምስ ተኸመረ እዩ። ብቕርሺ ገዚእኻ ተምሪ ሰፈን ብሎ ኢኻ ትበልዕ። እቲ ንእስነት ኣሎ። ካብኡ በር ሱዳን ከይደ። ወደመይ ነይሩ ምስ ወርሒ ገይረ ካብ በር ሱዳን ሽዑኡ ካርቱም ከይደ ማለት እዩ። ናይ ንእሽተይ መኪና ባቴን ተቐይረ ንእሽተይ መኪና ሰርሕ ነይረ። ሱዳናውያን ኣዝዮም ጥዑማት ለጋሳት፣ ሓደ ሓደ ጉድለት ዘይብሎም የለን ኣብ ዓለም ዘሎ እዩ። እዎ። ሃንደበት መፂኦም ከዓ መክተብ العمل عندك بطاقة ገለ ኢሎም ከዓ ይኣስሩኻ። ሓደ ለይቲ ተኣሲርና ንወፅእ። መሽካ ግን ዝሃሲ ነበረ። ትወፂኻ እተን ሸዲዳታት ነይረን ከመስግነን እንደሊ ሸዲዳታት ክብለክ ሰባራት ባር ዝብልዎን ቤት ምግቢ ዘለወን ነቲ ኩሉ ኤርትራዊ ሓደ ሓላፊ ዛብጥ ይፈልጣ እየን። ኣብቲ ገዛ ላዕለዋይ ምግቢ ሓላፊ ማለት እዩ። ስለ ዝሕዛ እዎ። ነቲ ኤርትራዊ ከይደ ንዑ ዛረቦ የውፅኣካ። ሕጂ፣ ኩሉ ግዜ ሓደ መዓልትስ እንዳ መጥዓም ዝሰርሕ ነይረ ናይ ምስሪ መኪና ሒዘ። ሕጂ ሱጅክ ዝበሃል እዚ ስጋ፣ ከምፅእ እንዳኸድኩ ከለኹ ቀያሕ ተወሊዓ ትራፊክ እንዳረኣኽዎ ልሕፅ ኣቢለ ይኸይድ። ሕጂ ባቴንተይ ደርብየሉ በርካ ከይትዕፆ እንታ ድኳን። እዋ። ባቴንተይ ደርብየሉ ትራፊክ ከይደ ሒዘ መፅየ ዛብጥ ነይርና ዓርከይ ነዛ እንታይ እዩ ጅን ዛብጥ? ዛብጥ ክኾነ ከም ጀነራል። ሓላፊ። ነታ ጅን ሕብእ ኣቢለ ብዛ ከብደይ ሒዘሉ እየ ዝኸይድ፣ ከይደ። ኣብቲ ቤት ፅሕፈቱ እየ ዝኸይድ። ኣብቲ እንዳ ትራፊክ። ፈልጠኒ ሂበየ እታ ጭርሙዝ ባቴንተይ ኣብዛ ከምዚ ኣብ ሰለ ቦታ ነበረ፣ ወሲድዋ ኣሎ ብሎ፣ ተዓለይ በኹራ ይብለኒ፣ ፅባሕ ምፃእ ይብለኒ፣ ወሲድናያ። ሕጂ ሱዳን ጥዑም እዩ። ንእስነት ስለ ዝነበረ ከዓ ዋላ ሓደ ሓደ ግዜ ወቕዑኻ እኮ እዮም መኪና ዓባይ እትዮም ደሪቦም ተደራሪብካ ኢኻ ሓበሽ እናበሉ ይሃርቡኻ። ግን ከምኡ እዩ ናይ ዓለም ነገር። እዎ። ውሕዳት እዮም እምበር መብዛሕትኡ ብፅቡቅ ኢና ኣሕሊፍና ኣሎ። ሕውነት ኣብ ቁጥሪ ኢና ኣብ ሱዳን ዝኩሉ ሰብ ንኣሜሪካ ንምሉእ ዓለም ዝኸይድ ኣነ ፓርቲ እናገበርኩ ሓፍላ በሃል ፓርቲ ገይሮም ዘፋንዎም ኣብ ሙሉእ ዓለም። ሕጂ ኣብ ሆቴል ኣይኣትን እየ። ወዲ መሸሽ መፂኡ ተባሂለ ወዲ ገለ እየ ዝበሃል ወዲ ገለ መፂኡ ኢሎም ካብ ኤርፖርት እዮም ዝቕበሉ ነቲ መዕርፍትና ማለት እዩ። ኣብ ሱዳን ጥዑም ስለ ዝነበርና ማለት እዩ። ሕጂ ሱዳን ጥዑም እዩ። ከምዚ ከተዕለና ፀናሕካ ህዝቢ ሱዳን ኣዝዩ ለዋህ ዝኾነ ህዝቢ ምዃኑ ኢኻ ክትነግረና ፀኒሕካ። በዚ ኣጋጣሚ እዚ ነቲ መሓዛን ዓርክን ኤርትራ ዝኾነ ኣብ ግዜ ቃልሲ ፅቡቕ ዝኾነ ተራ ዝነበሮ ንምዕዋት ናፅነት ንምምፃእ ህዝቢ ሱዳን ማለት እዩ ኣብ 2026 ሰላም ክኾነሎም ሃገሮም በዚ ኣጋጣሚ እዚ ፅቡቕ ምንዮትና ክንገልፀሎም ንፈቱ። ሓቂ። ሰላም ግበረሎም ሃገሮም። እግዚኣብሔር ኣምላኽ ነታ ዓዶም ነዛ ተበታቲና ዘላ ዓዶም ናይ ሰላም ዓመት ግበረሎም ኣብዛ ዓመት ኣሜን። እዚ ክንብሎም ንደሊ ማለት እዩ። ኣሜን። ብኡ መንፅር ከምዚ ክትብለና ፀናሕካ ፀወታታት ነይሩ እዩ። ትዝክሮ ነገራት እንታይ ኣሎ ኣብኡ? ኣብ ሱዳን እንታይ ነይሩ መስለኪ? ኣነ ሽዑ ንእሽተይ ፈቐዶ መርዓ ኢና ንኸይድ፣ ብከበሮ ፍሉጥ እየ ነይረ። ከበሮ ፅሉል እየ ነይረ፣ ሰማይ ዝነጥር። ሕጂ እቶም ደረፍቲ ኣብኡ ዝፀንሑና ዝነበሩ፣ ፈቐዶ ዓለም ሕጂ ፋሕ ኢሎም ይህልዉ እዮም። ግን ኣረቂ ልዕሽ ነይሩ፣ መስተታት ዝነበረ ይሰትዩ፣ ሓደ ሓደ ግዜ የብርዮም ነይረ። ከብርዮም ከለኹ ንኣብነት ባህር ኤርትራዊ በረኸት መንግስተኣብ ካብ ስዑድያ ተጠሪዙ ሱዳን ስለ ዝነበረ ኣብ መርዓታት ንሱ ክደርፍ ከሎ ናይ ቤተሰበይ ተኮይኑ ኣብ ክልተ ናይ ቤተሰበይ ኣብ ሰለስተ በረኸት ዝሓደረ ኣነ ነይረ። ንሱ ስጋብ ጨረበ ዘፀግብ በረኸት፣ ሓይል ናቱ ኣነ ገርመኒ እዩ። መስተ ሬዚስታንስ ዘለዎ መስተ ኣንበሳ እዩ። ሕጂ ስጋብ ንሱ ክዕርፍ ከሎ ኣነ ንዓታ ቆልዓ ኢልበኒ ኣነ ይደርፍ ነይረ። ሽመይ ይነግሮ ዋላ ፅባሕ ኣይትኻ መን ሽምካ ብለኒ። እርከ ሰማይ ምድሪ ኢና ኣነ በረኸት ነው። ሕጂ ከም ኣዕሩኽ በረኸት መንግስተኣብ ሕጂ ሓደ መዓልቲ ሓንቲ ሓፍትና ሶፊያ ትበሃል ኤርትራዊት ከንሳስ ግን ሱዳናዊ ስለ ተመርዓወትት፣ ሶፊያ ተባሂላ። መርዓ ናይ ጓላ ነይሩ፣ ካብታ ሱዳን ዝወለደታ። ኣዎ። በረኸት መንግስተኣብ ፀሃይቱ በረኸት ነይሮም። እሞ ዝወዲ ሓወይስ ጨፈራ ክብለለይስ ገጃኻ እንዶ ሓንሳብ ሃቦ ኢላቶ ንዓምና በረኸት መን ሽምካ ኢልኒ። ከምዚ ወዲ ገለ በሃል ገለ። እምበኣርከስ ጨንፈራ ኣውሎ ባህልና ስለ ዝኾነ፣ እዚ ቆልዓ ከዓ ኣውሎ ክብል እዛ መድረኽ ሂቦ ኢሉ በረኸት ምስ ኣበለኒ፣ ነታ ሰበይቲ ከመይ ኢኺ ኢለ ወደሳ፣ ኤልሳ ከመይ ኢኺ ጓል ኣበይ በራኺ ትሰምዒ ዶ? ከመይ ኣለኺ? ኣደዛ ሽኮሪና ትሰምዒ ዘለኺ? ቆልዓ ዓዲ ጆኑ ባዕለይ ባህሊ ኢኺ፣ ቆልዓ ማይ ድፋዕ ኣይስትኺ እንዲኺ ኢለ፣ በቲ ዓዳ፣ ጎረቤት ዓድና እያ፣ ቤተሰብ እያ። ኢለ እንዳበልኩላ ከለኹ፣ ክትስልመኒ እቲ ቤተሰብ እንዳሰለሙኒ፣ እታ ንዕልታ ሱዳናዊት ገዛፍ እያ፣ ቶብ ገይራ፣ ክስልም ሪኣ ይግባእ ኢላ መፅያ ትስልመኒ ንስኻ። ሕጂ ሓደ ካብቶም ቤተሰብ ሞድርያ እያ ሽማ። ንዓ ኸዓ ብኣውሎ በለላ ብለኒ። ሕጂ ሞድርያ ገዛፍ እያ። ሱዳን ትፈልጥ፣ ብስእሊ ርኢኸን ከናፍረንን ዕጉርተንን ጉብዝነአን መዓት እየን። ንሞድርያ ክገብረላ ናታ ብዕራይ ባርያ ዝመስል ኩሊታ መጉስዕ ገመል መሲሻ ኣንፈታ። 6 ሜትሮ ዘይኣኽላ ቅናታ፣ ሸውዓተ ጣይታ ዘይኣኽላ ጣዕመታ። ሶፊ ሓፍተይ እምበር ተዘሚታ ተበልኩ ዝውድሳ ዘለኹ መሲለ፣ ወየ፣ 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 ተልመኒ። ዝኹሉ ሰብ ፈለ ሰለስተለ። እዚ ኣብ ህይወተይ ዘጋጥመን ማለት እዩ። ኩሉ ሰብ ዝፈልጣ። ኣብ ናይ በረኸት ነይሩ ማለት ዝሃበኒ ማለት እዩ። ሕጂ ኣብ ሱዳን ከምኡታት መርዓ መን ሽምካ ብለኒ፣ ኣብ እንዳ ሜስ ንራኸብ ምስ በረኸት የብርዮ። ሕጂ ጥዑም ነይሩ ሱዳን። ኣብዚ መሰልና ኢና ንሓድር። ጽቡቕ። ኩሉ እዩ ገዛይ ነይሩ ንዓይ። ጽቡቕ። ካብ ሱዳን ናብ ሆላንድ ኢኻ ኣቢልካ? ካብ ሱዳን ሆላንድ። ካልእ ዓለም እዩ ሆላንድ ክትብል ከለኻ፣ ካብ ኤውሮጳ ስለ ዝኾነ፣ በቲ ዝመጽኻዮ ካብ ኣፍሪቃስ ናብ ካልእ ዓለም ኢኻ ትኸይድ ዘለኻ። መጀመርታ ሆላንድ እትው ምስ በልካ ከመይ ትዝክሮ? ሕጂ ይሄ እንታይ ድዩ? ታሪኽ ሓሊፉ እንድዩ። ኣነ፣ እንድዒ ካብ ኪሎ መልክዕ ርብዒ ግራም ዕድል ይብል ቦታትና። ፕሮሰስ ጽሩይ ዘለዎም ወረቐቶም ዝሓዙ ካብ ኢጅፕት ኤር ጌርካ ካብ ካርቱም ኢጅፕት ትራንዚት ትገብር ንኤውሮጳ ትኣቱ ንፍራንክፈርት ዝኸዱ ወይ ንዓዲ እንግሊዝ ፋሕ ትብል ማለት እዩ ብትራንዚት። ጥዑይ ዘለዎም ሓንሳብ ሓንሳብ ካብ ካይሮ ተመሊሶም ንሆላንድ። ኣነ ዝፈልጦም። ጽቡቕ መንገዲ ጥጡሕ እኮ እዩ። ጥዑይ ድኾነ ጥጡሕ እዩ። ፕሮሰስ። ኣነ ግን ብቢዝነስ እየ ዝኸይድ ዘለኹ። ብቢዝነስ ናይ ኢትዮጵያ ፓስፖርት ገይሩ እቲ ቢዝነስ ክንደይ ኣለካ ብለኒ። ሕጂ ኣነኡ ተንተን ቢዝነስ ከዓ ኣብ ሓዘን ቤተሰቦም ክርከብ ከሎ ኣብኡ የስሕቖም ገለ መለ። ሕጂ ገለ ማሕበራት ከሎ ናይቶም ካህናት ኣውቲስታ ስለ ዝነበርኩ ነቶም ካህናት ናብቲ ቢዝነስማን ሃፍታም እዩ ኣብኡ ሒዘ ይኸይድ። ይፈልጠኒ እዩ ጸኒሑ። መልኣከ ሰረቐ በሃል ኣብ ዓዲ እንግሊዝ ኣሎ ሕጂ። ንሱ ነቶም ኩሎም ቢዝነስ ናይ ካርቱም ነበሩ ብዘይ ሓሶት በዓል ተወልደ መድህን ነይሮም፣ በዓል ዓንዳይ ነይሮም፣ በዓል ወዲ ቀሺ ነይሮም። መልኣከ ሰረቐ ግን ቦስ ናይ ኩሎም እዩ ነይሩ። እዋ። ሕጂ ንዓይ ኣብ ዘለዎ ሰላም ይሃሉ መልኣከ ሰረቐ 2500 ናይ ሓፍተይ ሰይድሃለይ። እዋ። እቲ ዕዳጋ ከምኡ እዩ ነይሩ። ስጋብ 3000 ኣብ 89 ክኣቱ ከለኹ እዚ ስጋብ 3000 2500 እዩ። 2500 ሓፍተይ ካብ ሆላንድ ምስ ሰደደለይ እቲ ፕሮሰስ ትኸይድ ዕርቡን ትኸፍል ትቕጽል ኢኻ። እዋ። ኣነ ኸዓ ነዘን 400 ሜስ እንዳ ፍንጫ ዓሳ እንዳሰተኹ እንዳ በራያ እንዳኸድኩ ኣብ 400 ደኪረን 2100 ተሪፈናኒ። 2100 ምስ ተረፋኒ መልኣከ ሰራዊ ክንደይ ኣለካ ብለኒ ኣሎ። 2100 ኢሉኒ። ዋ ከምዚ ደለይ መሸሽ መገዲ ዳ ኣውሒድካዮ ዶ? እሞ የለን ዓቕሚ ገለ ኢለ ደሓን ይግብኣካ እዩ በላ ቃብል ጽባሕ ሰንበት ንቐል ኢሉኒ። ከምዘን ተኸዲነን ዘለኹ ዝመስላ ሓደ ዓርከይ ሽሻ ይበሃል ኣብ ዘለዎ ሰላም ይሃሉ፣ ወዲ ቀሺ ዓሙ ምፂሉ ኣውቲስታ እዩ ምሳይ ዝሰርሕ ንእሽተይ መኪና እየን ዝውር። ከምዚአን ክዳንስ ዓብየን ኣነስ ንዓኻ ኢሉ ሂብኒ። ንሰን ተኸዲነ መናጀር ክመስል ተኺለ ኣብቲ ኤርፖርት ሕጂ ፎርም ኣሎ ዝምላእ ኣብቲ ኤርፖርት ካርቱም። እዋ። ከይመልኦ ንዕኡ ከይህቦ ኣነስ ኢለ ተዓኒደ ስቕ ኢለ። መልኣከ ሰረቐ ነጢሩ መፂኡ ባዕሉ መሊኡ ኣብቲ ኣየር ይብፅሕኒ። ነቶም ኩሎም ዛብጣት ነቶም ሓለፍቲ ናይቲ ኤርፖርት ዓርኮም እዩ ይፈልጦም እዩ። እዋ። የእትይኒ ኣብ ፍራንክፈርት ምስ ኣተኻ ኢሉኒ ነታ ፓስፖርት ቀዳ ሽዑ ኢድካ ትህብ ኢሉኒ። እቱ ኢለ ካብቲ ኣየር ኣልግብ ምስ እቱ ምስ በልኩስ በቃ እተን ፓስፖርት እንዳረኣዩ ዝሓልፉ እቱ ኢለ ወዳ ኣይተጠፋእኹ ንእሽተይ ሳንጣ እያ እዚኣ ሒዘ ንድሕሪት ምልስ ሽቓቕ ሕጅስ ብዘይ ቀልዓለም ሰብኣይን ሰበይትን ስእሊ ዘሎ ኣብ ሱዳን ኣብ ጎልጎል ኢኻ ትሸይን። እዚ ምዕቡል ሽቓቕስ ኣነ ስእሊ ዘሎስ ኣይፈልጥን እየ። ግን እዚኣ ትኸውን ኢለ ዓወት ንሓፋሽ ኢለ ናብታ ናይ ስእሊ ወዲ ዘለዋ ናይ ጓል ብዘይኹን ርኢ ተበልኩ ከዓስ ጽርየቱን ገሊኡ ኢልካ ቋ እዚ ደኣ እንታይ እታ እዚ ክሽነ ድዩ ዋላ ሽቓቕ ኢለ ነዛ ፓስፖርተይ ኣምፅኣ ኣቢለ ቅድድ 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 ኣቢለ ፅቕጥ ሕጂ ፍላሽ ከምዚ ኢልካ ፅቕጥ ትብሎ ከይዱ ናይ ኢትዮጵያ ፓስፖርት ረጒድ ስለዝኾነ መሽ ጉልጭ ኢሉ ወፂኡስ፣ ዋይ፣ እንታይ ስራሕ ዘለኒ ሳንጣ ኣቐሚጠ ረፍትት ከምዚ ጌርካ። ኣብኣ ስጋብ ጸቒጠ ፍርቂ ሰዓት ገይረ። ስጋብ ግይዝ ከም ዘይብል፣ ኣሰር ክረኽቡ ይብሎም። ኣብኣ ሽዑ ወዲኤ ተበልኩ፣ ጥራሕ ኢለ ፓስፖርት ይብለኒ። ጎ! ባዕልኹም ትፈልጡ፣ ኣብቲ ቅድሚኦም ከይደ ኩድም። ኣብኡ ደቂ ሻሕ ሓጂ ረሳ ኣለና፣ ውሳነ ሰብ በስ ከምዚ ሮል ትራፕ ዝበሃል ኣሎ፣ እዚ ስካላ ስካላ ከምዚ ዘይዲበካ ዘይወርደካ። ሰብ ይወርድ፣ በቲ ዲብ ዓለም እዩ፣ ፍራንክፈርት ዓብዪ ኤርፖርት ንዓይ ሽዑ ቅያ እዩ። ኦገስት ስለ ዝነበረ ከዓ፣ እታ ፀሓይ ከዓ ዘይትዓርብ። ወይለ፣ ፅባሕሲ ፍርቂ ለይቲ እያ ትበርቕ፣ ንጉሆ ሰዓት ፋዱስ ድያ ሕጂ ክትበርቕ እየ ትሓስብ። ሳምር ከምኡ እዩ፣ ፍርቂ ለይቲ እያ ትዓርብ ፀሓይ ኣብ ኤውሮጳ። ሕጂ እታ 6 ትዓርብ ዝንፈልጥ ኣነሲ፣ እታ ሰዓት ተረኣኹ፣ ናይቲ መንደቓት 11 ናይ ምሸት ኮይኑ፣ ፀሓይ ከዓ ዘይዓርበት። ኦይ፣ ፅባሕ ፋዱስ እዩ ዝበርቕ እየ ዝብል ኣነ ኣብዚ። ሕጂ ኣብኡ ሓዲረ፣ ንጉሆ ርኢ ስለ ዝሓደሩኒ፣ ዘመደይ፣ ኣብ ካልሰይ ከምዚኣ ቴሌፎና ጠቕሊለ፣ ኣብቲ እንዳ ቴሌፎን ፓብሊክ ፎን ኣሎ፣ ሪጋ፣ ኣብኡ የብለይ ከዓ ዘለኻ። እታ ፖኬት ማኒ፣ እታ 2100 ዶላር እዚኣ ፖኬት ማኒ ኢኻ ኢሉ መልኣከ ሰረቐ ዝሃበኒ። ዋይ፣ እንታይ ከይጠሚ፣ ኣብ ኣየር ከይጠሚ ድየ? ኣቦይ ቀሺ፣ ኣቦይ ቀሺ ተኸስተ። ኣውቲስታ እዮም ነይረ። እዚኣ እሞ ንምክኤል ሃብለይ ኢለ ገዲፈያ። ጥራሕ የብለይ። መደወሊ ሽዑ ለሚነ። መጀመርያ ዝለመንኩዋ ኣብ ፍራንክፈርት ኤርፖርት 15 ሳንቲም እያ ገለ ሂቦምን ብኣ ደዊለ፣ ርሻን ይብላ፣ ኣትየ ኣለኹ ከምዚ ኢለ፣ ዋይ፣ ሓፍተይ ከዓ ክብራ ኣብ ሆላንድ እያ ዘላ። በል፣ ኣብኡ ሕደር፣ ከይትህብ ኢድካ፣ ፓስፖርት ቀይድካ፣ ቀዲደ እየ። ቀይሕ መስቀል ክነግረልካ፣ ኣብኡ ሕደር ኢላሃኒ። ንሳ ዝገበረት ገይራ ትኸውን፣ ግን፣ ጥዑም ግዜ ስለ ዝነበረ ሽዑ፣ ርኢ ስለ ዝሓደሩኒ፣ ንዓይ ኢሎም ተስኢሎም፣ ሳንጣይ ተሰኪመ፣ ሒዞምኒ። ሕጂ እንታይ ይሓስብ ኣለኹ ኣነ? ኣብዛ መኪና ምስ ሰቐሉኒ፣ ናብዛ ውሽጢ ኣየር፣ ኣየር ገጾም ተጸጊዖምኒ፣ ከምዛ ነብሪ፣ ነዛ ኣውቲስታ ጎቢጠ ኩልና ክንጋጮ ኣለና እምበር፣ ኣነ ሕጂ ንሱዳን ኣይምለስን እየ። 6 ዓመት ኣብኡ መሪተስ ኢለ፣ ከምዚኣ ተዳልየስ፣ ነዛ ኤርፖርት ቆቁርብ እንዳገደፍና፣ እንዳገደፍና፣ ተመስገን። ሸወለባኽ ዝበሃል ሕጂ ፍራንክፈርት እዩ። ኣብኡ ተኸድኩ፣ መዓት ሓበሻ ቅድመይ ዝኣተወት፣ ገሊኣ ካብ ስዑድያ፣ ገሊኣ ካብ ካርቱም፣ ወዲ ገለ መፂልካ ግደፎ። ሽዑ ሊምቦርግ ዝበሃል ኣሎ ካምቢ፣ ኣብኡ ሰዱና ኣለውስ፣ ሽሻይ ባኒ ከም ምልካይካ እዩ ዝልከሎ፣ እዚ ካስ ከይዘ ይብልዎ ጀርመን። ብኡ ለኺኻ ተብል። ቡምባ ክፍት ተበልኩስ ኮካ። በቲ ተኸፈትካስ ፋንታ መጽእ ኣብቲ ቡምባ። ወይለከ በጃ ዘማርያም። መንግስቲ ሰማይ ዳ መንደሪ ይዋይ። ተታይ ብሩኽ ዓዲ እዚ። ከመይ ሓደ እቱ ምስ በለ ገዳርፍሲ ነቶም ሱዳን ከምዚ ዕማ ገሮም ዘረስ ኣቕሽሽ መሲብሎስ ዋይ ዋይ እንታይ ዝበለ ቅዱስ ሃገር እዩ ኢሉ። ኣነ ኸዓ ብቡምባ ማይ ተሰሪዕና ንውዕል ኣብ ካርቱም ሳብ ብቡምባ ኮካ። እንታይ ዝበለ ብሩኽ ዓዲ መንግስተ ሰማይ ዳ መንደሪ ይዋ ኢለ ሰሙን ምስ ገበርኩ ሓፍተይ ኣብኡ ነይራሃኒ ቪስባደን ዝበሃል ከተማ ቀረባ እዩ ሊምቦርግ ቪስባደን ካብ ፍራንክፈርት እዩ መፂኣትኒ። ክብራ ሓፍተይ ከዓ ሆላንድ ከዓ ቅልጥፍ ይምፃእ ኢላ ኣለም ተኸስተ ዝበሃል ዓርክና ነይሩ ተጋዳላይ ዝነበረ ፓስፖርቱ ናቱ ገይረ ሰብኣይ ሓፍተይ ምስ ደቁ ምስ ሰበይቱ ኣነ ክንዲ ወዲ ፓስፖርት ሂብኒ ብሓንቲ መኪና ሓጎስ ዝበሃል ዓርክና ሕጂ ካናዳ ኣሎ ሓጎስ ኣርኣያ ካብ ፍራንክፈርት 2 ሰዓትን ፈረቓን ንከለን ኣብ ከለን ሓንቲ ሰብ ነይራ ሓፍተይ ትፈልጣ ተቐቢላሃኒ ዶብ ሆላንድን ጀርመንን ክትሰግር ከለኻ ጥዑም እዩ። ሕጂ ዋላ ፓስፖርት ተሪኦም ዋላ ሓንቲ ትሰግር ትኽእል ኢኻ። ዝኸፍአት ባዝል ዝበሃል ስዊዘርላንድን ጀርመንን ዶብ ኣብ ባዝል ብርቱዓት እዮም። ስዊዘርላንድ ብርቱዓት እዮም። ዋላ ጀርመን ኣብኣ ዘለዉ። ሕጂ ከም ሃገረ ሆላንድ ኣትየ ሳላ መን ሳላ መልኣከ ሰረቐ ኣብ ዘለዎ ሰላም ይሃሉ። ንእግሪ መገደይ ከልዕሎ ደስ ይብለኒ። የቐንየልና። ሽዑ ሆላንዲ ኮፍ ኢለ እቱብ ዝበልኩ ባህሊ ውድብ ነይሩ። ነይሮም ደረፍቲ ጸኒሑኒ በዓል ክፍላይ ገረዝግሄር ኩሎም በዓል ታደሰ ብዙሓት እዮም። በዓል የማነ ጠበቕ ዝበሃል ነይሩ ሰብኣይ ጠዓሞ ብዙሓት ነይሮም። በዓል ወዲ ያዕቆብ ኣለዉ። በዓል ወዲ ፍራይ ምስኦም ኣትየ ባህሊ ቦሎኛ ሽዑ ተሳቲፈ ቦሎኛ ካልእ ሰብ እዛ ኤርትራ ኤርትራ ትብል መዝሙርሲ ክልተ ቀነ ትንፋስና በሊቑና። እቶም ምሳይ ጸንሑ ካባይ ዝዓብዮም ኣይነናኣስኩ። ኤሪትራ፣ ኤሪትራ፣ ኤሪትራ ክንሰማማዕ፣ እንታ ንሰማማዕ እንክንብል ትመጀር ኣብኡ ትንፋስና በሊቑና መቸም ዝሓሸት ኣጽሪና እያ ተባሂልና እዚኣ ሒዝና ክንቀርብ ኢና ኢልና ንቦሎኛ 13,000 ህዝቢ ዘለዎ እዩ። እዚ ዓብዩ እቲ ኮንግረስ እዩ። ኣነ ኸኣ ኣብ ገዛይ ኮይነ ግጥሚ ግብረ ግብረ ኣቢለ ግጥሚ ገይረ ኢንኬዝ ኢለ የስምዖም። እቲ ናይ መጨረሽታ ልምድ ዝገበርናሉ እዚኣ ዓዲ ተእትወና ጽቡቕ ሓሽካ ኣለኻ መሸሽ እዚኣ ቤላ ኢሎምኒ። ሕጂ ካብቶም ደረፍቲ ገሊኦም ኣሎ ባህ ዘይብሎም፣ ደሓን ኣብኡ ከሎ ግን ምቅንና ኣሎ ድዩ ዘሎ ባህሊ እዩ። ሕጂ ሓዛ ኢሎም እተን ካልኦት ቲፎዞ እቶም ኩሎም ተጣቕዑ ዝስዕስዑ ኣለዉ። ንሳቶም ንዓኣ ኸዓ ከም ኤክስትራ ሒዘያ ንኸይድ እሞ ካብ ጀርመን ሕልሚ ዝጥዕሙ ቆልዑ ንኣሽቱ ነዛ ኤርትራ ኤርትራ ርፍጥጥ ምስ ኣበልዋ፣ ዋዕ፣ ነዚኦም ሰሚዑ ዝኩሉ ህዝብስ ንሕና ደኣ ነዚኣ ሒዝና ክንቀርብ መጀርና ገና ቀጢንን ረጒድን ኣይኸውንን ይብሉ። መወዲ ገለ መሻሽ እታ ናትካ ጌርካ ቅረብ። ድርገም እወ። ድቕ ድቕ 13,000 ህዝቢ ዘለዎ ኣብቲ ኮንግረስ ኣሎ፣ ኣብ ዩቱብ ኣላ። ኣነ ሽዑ ኣውሎ ገይረ ነዛ ኣውሎ፣ ዋዕ፣ እዚ ኩሉ ሰብ ቆፅሉ ክሊዓዊ ኮይኑ ሰልዲ ነነጢርካ እዩ። በዓል ሓደ ሓሰን ከኪያ ሓፊዝካ ዶላር ድፋ እዩ። ሕጂ ንመንግስቱ ክገብረሉ ናቱ ብዕራይ ባርያ ክመስል ኩሊቱ መጉስዕ ገብረ መሲ ሻንፈቱ ኩሎም ወዲኦም ሕልኦቱ ቀቲልዎም ነይሩ ጀነራላት። ሕጂ ከና ወዲኡ ከኣቱ ዝሰምዕ ዘለኻ መንግስቱ የዳንደ መጥፍኢ ህዝቢ ብእግሩ ተወልደ ኤርትራ ክትረክብ እኳ ዓደ ዝባፅዓት እኳ ትብርትዕ ስንባደ። እዚ ሰንኪ እዚ ከዓ ብሰንኪ ጂም ካርተር ኣብ ኣትላንታ ጌጋ ምስ ፈረደ ህዝባዊ ግንባር ካብ ሽዑ ጀሚሩ መጥቃዕቲ ወሰደ ኢለ ነዛ ደርፊ ነዛ ኣውሎ ዝኩሉ ሰብ ኣበይ ነይሩ ሰብ ቅድድም እዩ ኣሎ ኣብቲ ቪድዮ ኣብ ዩቱብ ኣሎ። ብምስላም በቃ ተባዳቆስ ኮይኑ ቶፕ ጉጅለ ባህሊ ሆላንድ ተባሂልና። እዚኣ መዓስ እያ? 90። 91 ከዓ ሽዑ 90 መን ነይሮም ጉጅለ ባህሊ ካብ ሜዳ ዝመፁ? ወዲ ፈራዳይ ዝሓዞም በዓል ፍሒራ ዘለዎም በዓል ተፈኖ እዮም ነይሮም። 90። 91 ከዓ ሊንጎ ሃይለ ሚካኤል ሊንጎ ሒዝዎ ዝመፁ ከዓ በዓል ብርጌድ በዓል ሰላሊዓ ኣብቲ ቦሎኛ ዝመፁ ማለት እዩ። 91 ናፅነት ኮይኑ እዮም መፂኦም ሰብ። እቲኣ ግን ቅድሚ ናፅነት እያ። ቅድሚ ናፅነት። ክገብረላ ነዛ ቦሎኛና ኣሃ ቤት ኩሉ ሓጋዚ ሰውራና ኣብዚኣ ንቕና ዓብያ ንእሽተና ፀወታ ንደሊ ኣብ ቴንዳ ደቂስና እቶም ዘቋረርና ሆቴል እንዳኸድና ንዓመታ ግን ሓደራ ኣብ ኣስመራ ኢና ክነብዕሎ ኢና ግን ሓደራ ክብለኩም ታሪክ ከይንርስዕ ናይዛ ቦሎኛና ኢለ ሽዑ ሽዑ ይረኣየካ እዩ ናፅነት ድሮ ከም ዝመፁ ሲ ይረኣየና ከምዚ ኢለ ተፈላጥነት ዘጥረኹ ኣብ ዓጢልያን ኣብ ቦሎኛ ብ90 ማለት እዩ። ሽዑ 91 ከዓ ይተካ የለቀም ኣንታ ናይ ዓሚ ወዲ የለን ድዩ ኣሎ እምበር ኣንታ ገለ ይረከበካን ኣበይ ደኣ ክሰኣነኒ ግርም። ሽዑ ኤርትራ ፍራኣይ ኤርትራ ሊላይ ዓወዲ በፂሑኩም ተጋዳላይ ኢለ ሽዑ ኣውሎ ከዓ ሽዑ ከዓ መንግስቱ ምሽ መጀመርያ ኢለዮ ሕጂ ከዓ ኢለዮ ንመንግስቱ ክገብረሉ ናቱ ዚምባብዌ ኣትዩ ንበኳሳ ናይ ሰንትራል ኣፍሪቃ ግፍዒ ዝገብር ነበረ። በኳሳ ፍሉጥ እዩ። ከምዚ ከም መንግስቱ ዓይነት ዝነበረ እዩ። ንበኳሳ ክትክእ ናይ ዓመፅ ክፍኣቱ ሸኸም ከፊኡ ውርዕት ምስ ነዊቱ ክትምሕስ ደኺማ ውባንቺ ሰበይቱ ብሽመን ደኸልዕለ ተጋደልቲ ሓዘርኩበ ዝብላ ኣብ ኩናት ዓለልቲ ቅድሚት ዝወረባ ደባይ ተዋጋእቲ ኢለ ዋዕ ኣሎ ኣብቲ ዩቱብ። ቃው ቃው። መሊሶም ተሓጒሶም። 91 መሸንካ ተሓጒሱ ሽዑ እዩ ተፈላጥነት ረኺበ። ከምኡ ጌርና ሽዑ ኣብ 93 እዛ ካሴተይ 92 ሓቲመያ 93 ኣብዚ ዓዲ ሒዘያ መፅየ እዛ መሸሽ ባህላዊት እያ ኩላ ሰብ ፈትይዋ ተፈሊጥና። በዓል ማና ኪዳነ ከዓ እግዚኣብሔር ይሃበን ከዓ ኣብ ቲቪ ኤረ እዛ ያ ወላይ እንዳበልኩ ዘሰሓቅኩም ብኣ ገይረ ከዓ ኢንተርቪው ምስ ኣግበሩኒ ከዓ ኢንተርቪው ሲ ፅሒፍካ ዲኻ ፀንሕ ሳብ ከሎ መፀልካ እንታይ ዕጣንካ ከም ዝሃገገልካ እዩ ተዳሊኻ ትመፅእ ኣሎ ከለካ ጎፍ ዝብለካ ኣሎ። እንድሕር ጎፍ ዝብለካ ኮይኑስ ንዶክተር ዶ ኣውሎ ምበልካሉ ይብለሉ። እንዳ ዜና ሓይቶም ኒኢኹም ኢሎም ሽዑ እንታይ ምበልካዮ ምበልክዎ ዶክተር ከማኻ ዶክተር ዝዓሰበ ናባኻ ይግተር ዝሓመመ ናባኻ ይግተር ዝጠነሰት ናባኻ ትግተር ሰዳድ ኣበ ጉዱር ኢኻ ከም መቐብጠር ምበልክዎ። ኣበ ጉዱር ማለት ፃህያይ መቐብጠር ከዓ መጫሎ እያ ናይ ጣፍ እኽልን ሰዓርን ትፈሊ ሰዳድ ኣበ ጉዱር ኢኻ ከም መቐብጠር ምበልክዎ። ነቤ ቀሺ ዳ እሞ ከለኻ ይትገብሩን ኣውራ ኣባ ቀሺ ብድቁስና ጠጠው ኢሎም ዝሓድሩ ከማኹማቶም ኣበይ ቀሺ እንዳ ማርያም እንዳ ሚካኤል ቀዳሲ ወዳሲ እንዳ ኪዳነ ምህረት እንዳ በዓል እግዚኣብሔር ቀዳሲ ወዳሲ ካብ መስቀል ይኹን ካብ ልብሲ ላዕላይ ሰማይ ከይርከብ ከሳሲ ዋሕስ ትኾነለይ ነዛ ነብሲ ምበልክዎ። ኣንታ መሸሽ ነዞም እንዳ ዜና ዳ ትገብረልና ከማኹማቶም እንዳ ዜና ንዓለም ብልዕዋ ብትሕትና ሰብ ደኸብር ወለደኛ ብማጨባ ዝራእ ገደናና በጅቦ ዝንደቕት መንደቕና እንድሕር ፈቲኹም ኣምፁ ተብሉና ተፀሊእኹም ከዓ ልኩ ተብሉና ትበልኩ ክትነቕፈና ግበረልና ኣልኩምና ኢልና ምስ በዓል ማና ኪዳነ ከምዚ ጌርና ተፈላጥነት ረኺብና ምስ ምሉእ ህዝቢ ኤርትራ ዘላልየና ከዓ ቲቪ ኤረይ ከዓ ርሑስ ሓድሽ ዓመት ንቲቪ ኤረይ ይብል። በዚ ኣጋጣሚ እዚ ንምሉእ ህዝቢ ኤርትራ ንሓይልታት ምክልኻልን ርሑስ ሓድሽ ዓመት ደጊመ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ሽሻይ፣ ዓመተ ሃፍቲ፣ ዓመተ ብልፅግና ግበሮ። ኣሜን ኣሜን። ሕራይ ሓቅኻ ኢኻ ከምዚ ክትብሎ ፀናሕካ ኣብ ሚኒስትሪ ዜና እቲ ዝዓበየ ንህዝቢ ኣብ ምልላይ፣ ብፍላይ ከዓ ንስነ ጥበበኛታት ማለት እዩ፣ በብመዓልቱ ዘቕርብዎ መደባት ኣዝዩ ፅቡቕ ዝኾነ፣ ብፍላይ ከዓ ማና ኪዳነ ማለት እዩ፣ ካብ ገድሊ ኣትሒዛ ክሳብ ኣብዚ ግዜ ኣዝዩ ተዘካሪ ዝኾነ ስራሓት፣ ኣዝዩ ፍሉይ ዝኾነ ስራሓት፣ ኣብዚ ግዜ እዚ ከዓ ንደቂ ኣንስትዮ ሓይሊ ዝውስኽ መደብ ሳይዳ እትሰርሕ ዘላ ክብርቲ ገዲምን ስነ ጥበበኛ ማና ኪዳነ፣ ኣብ ዘላቶ ርሑስ ኣውደ ዓመት ክንብላ ንፈቱ። በዚ ኣጋጣሚ እዚ ከዓ ኩላተን ንኣሽቱ ጋዜጠኛታት ከዓ ንሳ ኣርኣያ ናተን ምዃና በዚ ኣጋጣሚ እዚ ክሕብራ ይፈቱ። የቐንየልና፣ ብፍላይ ከዓ ንሚኒስትሪ ዜና ማለት እዩ። ሳሎም ኢና ተፈሊጥና። ብሓቂ፣ እወ። ዝተፈላለየ ስራሓት ደኺምና ከይበሉ ለይትን ቀትርን ዘመሓላልፍዎ መደባት ብልቢ ክምስገኑ ይግብኦም እዩ በዚ ኣጋጣሚ እዚ ማለት እዩ። ንመላእ ኣባላት እንዳ ዜና ከዓ በዚ ኣጋጣሚ እዚ ርሑስ ሓድሽ ዓመትን በዓለ ልደትን ይግበረልኩም ማለት እዩ። ንስኻ እንዲኻ ዘኪርካዮም፣ ንዓኻ እውን ብልቢ ዘመስግነካ። የቐንየለይ፣ thank you። ጽቡቕ። መደብና ከምዚ ትሪኦ ዘለኻ ኣማሙቕ እንዳበልካዮ ኢኻ ትኸይድ ዘለኻ። ኣዝዩ ምኡዝ ዝኾነ ዕላላት፣ ከምኡ እውን ተዘካሪ ዝኾነ ናይ ቀደም ኣብ ዝነበርካዮ ግዜ ተመሊስካ ኢኻ ክትዕለና ጸኒሕካ። ሕጂ ኸዓ ካብተን ጨፈራታት ከዓ ሓንቲ ከተስምዓና፣ ካብቲ ንስኻ ትጭፍሮ ብዙሕ ዝኾነ ጨፈራታት ንዓኻ ደስ ዝበለትካ ናትካ ምርጫ። ሕጂ ጽቡቕ ኣለኺ። ጨፈራ ክበሃል ከሎ ብዙሕ እዩ። ሕጂ ሓደ ሰብ ጨፍር ትብሎ ኣብ ባህሊ ኣብ ሃገረሰብ ዘይክእል የለን። ኣይክእልን ተባሂሉ ወይ ኣዴኻ ሽጠለይ ወይ ከዓ ጨፍር ትብሎ። ኣዴኻ ዶ ትሽየጥ እያ? ኣነስ ክፍትን ኢሉስ ነዚኦም ኩሎም ከይሞቱ ዋሕሳት ኩሎም ድየ ሳይ ክእለቱ ግን ኢሉ። ሕጂ ጨፈራ ብዙሕ እዩ ዝፍእል። ኣሻዓል መለይ ትብል ትኽእል እያ። ኣሻዓል መለይ ትብል ትኽእል ሰብ፣ ኣሻዓል መለይ፣ ኣሻዓል መለይ፣ ኣሻዓል መለይ፣ ኣሻዓል መለይ፣ ኣሻዓል መለይ፣ ኣታ ኣብዚ ዓዲ ኣሻዓል መለይ፣ ክልተ ሓሰውቲ ኣሻዓል መለይ፣ መናፍቲ ቃላይ ኣሻዓል መለይ፣ ክልተ ዓለቕቲ ኣሻዓል መለይ፣ እሞ ከመይ ጌርና ኣሻዓል መለይ፣ ጽሩይ ማይ ክንሰቲ ኣሻዓል መለይ። እቲ ሓደ ኸዓ እዚኣ ሕጂ ሓንቲ በሻዓል መለይሲ ብዙሕ ግጥምታት እንዳገበርካ ክትጭፍር ትኽእል እያ። ናይ በይና እያ እዚኣ። በይና እዚኣ። ሕጂ ጨፈራ ኣሻዓል መለይ ትብል ከለኻ፣ ኣሻዓል መለይ ትብል። ኣብየትዎ፣ ኣብየትዎ፣ ኣብየት ተቐበል እስኪ ሄለና ጆ፣ ኣብየት፣ ኣብየትዎ፣ ከማ በለ። ከማ ጥራሕ ዲኻ ትብላ ዘለኻ? ሕራይ። ብሓንሳብ፣ ማማ ጽጌ ሓግዝ። ኣብየት፣ ኣብየትዎ። ኣቤት፣ ኣቤትዎ። ተተቆኒንካ ደእወ። ኣቤት፣ ኣቤትዎ። ኣብየት፣ ኣብየትዎ። ኣቤት፣ ኣቤትዎ። ቆጽሊ ሓቢ ጸሊም ጫፉ ጫፉ። ኣብየት፣ ኣቤትዎ። ሓሳዊ ሰብ ውርደት እያ ትርፉ። ኣቤት፣ ኣቤትዎ። ቆጽሊ ሓቢ ጸሊም ታየ ጽልል። ኣቤት፣ ኣቤትዎ። ጓና ፈቲን ንልክሓውካ ይተቕልል። ኣቤት፣ ኣቤትዎ። ኣብየት፣ ኣብየትዎ። ኣቤት፣ ኣቤትዎ። ወይ ስኞራ ናቲ ወይ ስኞራ። ኣቤት፣ ኣቤትዎ። ጸሓይ በርቂ ዝመስል ገንበራ። ኣቤት፣ ኣቤትዎ። ኮሚደረ ዝመስል ከንፈራ። ኣቤት፣ ኣቤትዎ። ቆቋሕ በርቂ ዝመስል የእጋራ። ኣቤት፣ ኣቤትዎ። ሃሰስ ተበልካያስ ከም ሃገራ። ኣቤት፣ ኣቤትዎ። ኣብየት፣ ኣብየትዎ። ኣቤት፣ ኣቤትዎ። ኣንስትስ ኣለዋ ኣብ ዓድና። ኣቤት፣ ኣቤትዎ። ብዘይ ሓዊ መጎጎ ዘርስና። ኣቤት፣ ኣቤትዎ። ብዘይ ሕማም ሰብኣይ ዘማስና። ኣቤት፣ ኣቤትዎ። ብዘይ ካራ ምክት ዘኸስትና። ኣቤት፣ ኣቤትዎ። ነብስኻ ሓጺበን ዝሳለማ። ኣቤት፣ ኣቤትዎ። ኣብየት፣ ኣብየትዎ። ኣቤት፣ ኣቤትዎ። ቀሺ መሲሉኒ ኣብ ነብሰይ። ኣቤት፣ ኣቤትዎ። ስሕብ ሓደሩኒ ብቐሚሸይ። ኣቤት፣ ኣቤትዎ። ቀሺ መሲሉኒ ዝጠምጠሙ። ኣቤት፣ ኣቤትዎ። ንሶም እኳ ገዱ ገልጠምጠሙ። ኣቤት፣ ኣቤትዎ። ዋዛ ምስ ቁም ነገር እናሰሓቐ ዘዘናግዓካ ፍሉይ ባህሊ እዩ። ክልተ ነገርና፣ እታ ኣነ ዝፈትዋ ኣብ ካሴቴ ዘላ ግን፣ ውባ ስዮማየ፣ ስዮማየ፣ ኣዝየ ዝፈትዋ እያ። ብቆልዓይ ከለኹ ስለ ጭፍራ ነበርኩ። ኩሉ እውን ትስማዕ። ኣቤትዎ ኢልና፣ ሻዕል መለ ኢልና፣ ለሚኔ፣ ለሚኔ ከዓ ትብል ኢኻ። ለሚኔ፣ ለሚኔ፣ ለሚኔ ኢኻ ትብል ተቐባላይ። ለሚኔ፣ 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 ለሚኔ እናበልካ ንዊኔ። ተቐባሊት ጥራይ ክወስድ። ለሚን እየ፣ ለሚን እየ። ለሚነ። ለሚን ዛጥዕምቲ። ለሚነ። ኣንታ ዓዲ ኒለ። ለሚነ። ሓዲረ ገደና። ለሚነ። ሰበይቲ ኢለ ድማ። ለሚነ። ሓቒፈያ ጋውና። ለሚነ። ርእይ ተበልኩዋ። ለሚነ። ኣታ ጨጓር ኮይና። ለሚነ። እሞ ጻሕሊ ኒለ። ለሚነ። ሰኽቲ ተሽክና። ለሚነ። ኣብ ሸውዓተ ንንበር። ለሚነ። ልበይ ተበቲና ለሚነ እናበልከን ዊነ። ለሚነ፣ ለሚነ። ለሚነ። ለሚነ፣ ለሚነ፣ ለሚነ እናበልከን ዊነ። ለሚነ፣ ለሚነ። ለሚነ። ኣንስቲ ሳለዋ። ለሚነ። እሞ ናብቲ ዓዲ። ለሚነ። እሞ ብጥራጠን። ለሚነ። ኮይኑ ጎዳጉዲ ለሚነ እናበልካ ንዊነ። ለሚነ፣ ለሚነ። ባህሊ ለሚነ። ለሚነ፣ ለሚነ። ሕጂ እዚ ሓደ ነብሱ ዝኸኣለ። እታ ኣዝየ ዝፈትዋ ኣነ ግን ስዮማይ እያ። ኣብ ካሴተይ ዘላ ናይ መጀመርያ ካሴተይ ስዮማይ። ብብዝሒ እውን ትደጋገም እያ። ብብዝሒ ትደጋገም እያ። ሕጂ እዚ ክቡር ባህሊ ኣለና። ጓሳ ኮንካ ከምቲ ናይ ቀደም ነበርናያ ቁምጣ ስረ በታ ዘለሃካ ክዳን ነፀላ የዕጥቑኻ በትርኻ ሒዝካ ኢኻ ትጭፍር። እዚ መዓልቲ ጌርና ሓደ መዓልቲ ደሓን እቲ ባህሊ ኣብ ምሳና ዘሎ ኣብ ኢድና ዘሎ ሰይጣናይ ከኣ ኣሎ እዩ። ክነካፍለኩም ኢና። ጽቡቕ። ደኺምና ተዘይልኩም ኣነ ኣይደክምን እየ። ኣይንብልን ኢና። የቐንየለይ። ክብሪ ሃበልና። የቐንየልና። መዓልትኹም ኩሉ ስራሕኩም ገዲፍኩም ኣብዚ ምሳና ውዒልኩም እዚ ኩሉ ትገብሮ ዘለኹም ብኣምላኽ ምስጋና ኣብጻሕኹም። የቐንየልና፣ ክብረት ሃበልና። ንሕና እውን ብልቢ ኢና ነመስግነካ። እዚ ኩሉ ናይ ባህሊ ክትብለና ዝጸናሕካ ክስነድ ስለ ዘለዎ፣ ናብቶም ንኣሽቱ ወለዶ እውን ክፈልጥዎ ስለ ዘለዎም፣ ህድሞና ነባሪት እውን እቲ ዝዓበየ ስርሓቱ ከምቲ ባህላዊ ዝኾነ ስምና ማለት እዩ፣ ንኡሳት ንኸይጠፍኡ ወይ ከዓ ንኡሳት ባህሎምን መንነቶምን ገጥ ኣቢሎም ንክሕዙ እንሰርሖ ዓቢ መደባት ስለ ዘለና፣ ኣብኡ ተኻፋሊ ክትከውን ከዓ ብኽብሪ ንዕድመካ ኣለና ማለት እዩ። Thank you, thank you. Grazie, grazie. ጽቡቕ። ዕላልና ክንቅጽል ኢና፣ ቁሩብ ዕረፍቲ ክንገብር እሞ ክንምለስ ኢና። እሺ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብዚኣስ መሸሻ ኣብዚ ገዛኹም ክበዝሕ ስእሊ ዘሎ። ሓንቲ ብፍሉይ ዝረኣኽዋ ኸዓ እዛ ስእልኻ እዚኣ ማለት እዩ። ንተኸታተልትና ክርእዮም ከምዚኣ ገይረ። እዚ ግዜ እዚ መዓስ እዩ ነይሩ? እንታይ ተዘክሮታት ኣለካ? እዚኣ ስእሊ እዚኣ ፍየር ፍየር ዝደረፍኩላ 1994 ኣብ ሮተርዳም ኣብ ሆላንድ እያ እታ ስእሊ። ጀርጆ ሃብተማርያም፣ ጆሜትራ ጀርጆ ንፉዕ ሰኣላይ እዩ። ካልእ ስራሕ ኣለዎ ግን ንዓስ መሸሻ ዓርኪ ንኩሎም ኣርቲስት እዩ ዝስእል። ንዓይ ከዓ ምስ በዓል ሃይሉ ገብሩ፣ ንበዓል ተወልደ ረዳ፣ ንበዓል ኩሎም ናቱ ኣለዎ ኣብ ገዝኡ። ንዓይ ከዓ ክብሪ ሃቦ፣ ንስኻ ከዓ ንእሽተይ ስለ ትዕንብብ ዘለኻ ክስእለካ ኢሉ ባዕሉ ብወፃኢታት የሕፂቡ ሂብኒ። ኣብዚኣ ገይሩ ዕብይ ኣጋጣሚ ከመስግኖ የደሊ ንጀርጆ ሃብተማርያም፣ ጆሜትራ ጀርጆ። ኣዝያ ጽብቕቲ ዝኾነት ስእሊ። 94 እያ። 94። ወዲ ክንደይ ዓመት ነይርካ ማለት እዩ? 33። መልክዕ ግን ብዙሕ ኣይቀየርካን ዘለኻ። ንእስካ ኢኻ ትንእሽ ዘለኻ። ኣሪግና ሕጅስ። ኣብዚ ስእሊ ዋላ ናይ 94 እንዳበልካዮ ከለኻ ግን እቲ ኣከዳድና ግን ምስዚ ናይዚ ዘመን እዚ ዝካየድ ኣከዳድና ኢኻ ተኸዲንካ ዘለኻ። እንታይ ኢኹም ትክደኑ ነይርኩም ሽዑ? እንታይ ሞዳ እዩ ነይሩ? እንታይ ፋሽን እዩ ነይሩ? ሓቂ ከይህሉ ሸኮር እንኳዕ ጽቡቕ ኣምጺእኽዮ። ኣብ እንዳ ዜና ይፈልጡኒ እዮም። ኣነ ዝበዝሕ ኣስቤዛይ ክዳውንቲ እዩ። ኣብ ሙሉእ ዓለም ይኸይድ። ኣብ ኒውዮርክ ሲቲ እንተኸይደ ባድላ ድየ ዝረኣኽዋ፣ ኣብቲ ውሰዱኒ ናብቲ ሞል እየ ዝብሎም። ኣሜሪካ ኣብዚ ኩሉ ሞላት ባዕሎም ከዓ ሕጂ እንታይ ይጸልእ ሰብ ዝኸደንን ይፈትን እየ። ኣሜሪካ ፈእቶስ ደንበል ወሲዶምኒ ምረጽ ኢሎምኒ። ዕውል ኣያ ንዓስካ ገዳርፍ መጺአ ካብ ኤሮጳ እኮ መጺአ። የቐንየልና ኣብቲ ቢራ ጥራይ ኣስዩና ይብሎም። ተኸደን ሜን ምረጽ እንደገለ ብሉኻ ብሎም ሓንቲ ካምቻ ትልዕል እምበር ህዝብና ለጋስ ለዋህ ይጋብዘካ። ሕጂ ኣብቲ 6 and L ዝበሃል ብኣልፋቤትን ብቁፅርን እዩ ዝኸይድ ናይ ኣሜሪካ እቲ ኣቬኑ እቲ መገዲ። ሕጂ 6 and L በቲ ሓደ ሽዱሽተ እያ፣ በቲ ሓንቲ ኸዓ L እያ። ሕጂ ኣብኡ እውን ቁርሲ ኣብኡ ኢኻ ትቆርስ። ማሕበረ ኮም እዩ፣ ዓብዪ ናይ ህዝባዊ ግንባር ቤት ፅሕፈት እዩ ካብ ቀደም። ተመሲሐስ ሕሳብ ተርጓስ ተኸፊሉ። ሕጂ እንታ ምን ዳብሎ እቲ ሰብኣይ እታ ወዲ ሓወቦይ ኣሸጊርናካ ዶ? መሸሽ ዓርከይ ስዋ ክንፅሙቕ ኣይከኣልናን ኣብዚ ገዛ ዝዓደምኩም እዮም። እዚ ዳ ዓብዩ እኳ ይብሉ። ሕጂ እዚኣ በረኽቲ እያ ኣጋይሽ ሒዘላ መፅእ። ዝኾነ ክፍሊ ባህሊ ኣብ ኤሮጳ ዝመፀ እዞም ኣብ ዝዓል ናይ ሃገር ክፍሊ ባህሊ ኩሎም ዝፈልጥዎ ኣብ ገዛይ ክብራ ሓፍተይ ብርኽቲ እያ፣ ጽገረዳ ከይኣተወት ከላ እብለኪ ኣለኹ። ናተይ ሆቢ ናይ ቆለይ ሰብ ምዕዳም እዩ። ኣብዚ ገዛ ሕጂ ዝኾነ ሰብ ምዕዳም፣ እዚኣ ብርኽቲ እያ ትቕርብ፣ ስዋ ትጸሙቕ፣ በጊዕ ሓሪድና፣ ናተይ ሆቢ ምዕዳም እዩ። ሕጂ ፍቕሪ ናይ ሰብ ማለት ናይ ሰብ ከምኡታት ኣለኒ። እቲ ክዳን ከዓ ናይ ሙሉእ ዓለም ከም ዘልኩኺ ምረፅ ብልኻ፣ ግን በዓለይ እየ ዝመርፅ። ወሲደ ዝረኣኽዋ ይገዝእ። ሚክስድ ናይ ኤሮጳን ናይ ኣሜሪካን እቲ ክዳውንተይ ፅቡቕ እየ ዝፈቱ። ናይዚ ሕጂ ባዕሉ ዝመፅእ እዩ እምበር ኣነ ሕሩይ እዩ ኩሉ። ፅቡቕ። ንሕና እውን ባዕልና ከም ንሪኦ ዘለና ሎማዓንቲ መርዓዊ መሲልካ፣ ትምህርቲ በዓልቲ ቤትካ እውን ሓዳሽ መርዓት መሲላ ኢኹም ፀኒሕኩምና ዘለኹም። ካብ ብቐዳማይ ኣትሒዝኩም ማለት እዩ ኣብ ስቱድዮ ክንዕድመኩም ከለና ከዓ ነቲ ባህላዊ መንነትና ዘንፀባርቕ ክብርቲ በዓልቲ ቤትካ ጌርካ፣ ንስኻ እውን ፅቡቕ ንዓኻ ዘጠመልካ ክዳን ጌርካ ኢኻ መፂኻ ነርካ። ስለዚ ካብ ቀደም ዝፀንሐ እዩ ማለት እዩ። እወ። ከማያ ተናይ ክዳን ኣልዒለ እያ። ታንኪዩ፣ ታንኪዩ። እወ። ፅቡቕ። እስከ ቡን እንዳሰተና ኢና ዕላልና ነካይዶ ዘለና። ቡን ኣብዚ ገዛ እዚ ናይ ወግዒ ናይ ቡን ሰዓት ክንደይ ኢኹም ተካይድዋ ማማ ፅገ? ፋዱስ። ቆሪስካስ ናብ ቡን እያ። ኣሓር፣ እዚ ኣብ ኤርትራ እዩ፣ ኣብ ደገ ኸ? ዋላ ኣብኡ ከዓኒ ሰዓት 1። 1። ዝተኣኻኸቡ ሽዑ ኩላትኩም ማለት እዩ? ንተኣኻኸብ ማለት እዩ። ሕጂ መብዛሕትኦም እቶም ደቅና ናይ ለይቲ እዮም ዝሰርሑ ገሊኦም። እቶም ደቅና ስለ ዘለዉ ሰዓት 1 ይቆርሱ፣ ሰዓት 1 ከዓ ቡን ኣብኡ ከለና ንገብር ማለት እዩ። ብሓንሳእ ተኻኺብኩም? 3 ሰዓታት ትወስድ ቡን ናይ ፅገ። ህልውና ነባሪ ዝዝርጋሕ እሞ ንኩለን ጨጭፍና ካልኦት ፊልማት ኣሎ ዝዝርጋሕ፣ ዩቱብ መሊኡ እዩ። ተኸታተል ፊልም ኣሎ። ሰሙን ይድንጉየና ከማን ሓደ ሓደ ግዜ። ሕጂ ጦረታ ኢና ኮፍ ኢልካ ብሓንሳእ ግዜ ዘርጋሕ ምሕላፍ እዩ። ምርኣይ። በቃ ቡና ሰቲና ኣብኣ ኩንድም ፊልማት ጥራይ እቲኣ ትውዳእ እቲኣ ትመፅእ። ፅቡቕ። እቲ ናይ ቀደም ሃለኽለኽ ዝበልኩሞስ ሕጂ ተውፅዎ ኣለኹም። እወ፣ ብሓንሳእ ኮንኩም ማለት እዩ። ዘይቀልዓለም። ፅቡቕ፣ ፅቡቕ። እግዚኣብሔር ኣምላኽ ንሓዳርኩም ይባርኮ እንዳበልና ኢና። ኣሜን፣ ኣሜን። ፅቡቕ። ከምዚ ክትብሉና ፀንሕኩም ዝተፈላለየ ኣብ ዩቲዩብ ዝፍኖ መደባት ትርእዩ ምዃንኩም፣ ዝሓለፈ ግዜ እውን ናይ ህድሞና ነባሪት ዝበዝሕ መደባት ትከታተልዎ ምዃንኩም ነጊርኩምና ኢኹም። እሞ በዚ ኣጋጣሚ እዚ ዕድል ረኺብና ከለና መደባት ከመይ ኣሎ? ትኽፀል ኣለዎ ትብልዎ ከመይ ኣሎ? ብሓፈሻ ከዓ ርእይቶ ከዓ እንተለኩም፣ ብፍላይ ኣብ ኩለን ቻነላት ኣብ ኩሉ ዝመሓላለፍ፣ ኣብ ድራማ ክኸውን ይኽእል፣ ኣብ ኩሉ ዝመሓላለፍ መደባት እንታይ ርእይቶታትን እንታይ ብልጫታትን ኣሎ? ምስ ናትና ኣሕቢርኩም፣ ምስ ናይ ህድሞና ነባሪት ኣሕቢርኩም፣ ናትና ኸ ከመይ ኣሎ? መጀመርታ ክነዕርዮ ዝግብኣና። ናትኩም ብጣዕሚ ፅቡቕ እዩ፣ ኩሉ ጎደሎ የብሉን። ኣብ ምስ ዝረኣኽዎ ማለት እዩ። ዋላ ሓንቲ ጎደሎ ይረኣኹሉና ከምዚ ናይ ክስታይ ክትገብርዎ ከለኹም ማለት እዩ። ህድሞና ነባሪት፣ እወ። ህድሞና ነባሪት ብዙሕ ጉድለት ኣይረኣኹን። ኣብ ፊልም እየ ኣነ ቁሩብ ክስታይ ዝገብር። ፊልም ግን ኣብ መወዳእታ ክኸውን ከሎ ኣወዳድእኡ ንዓይ ከም ሰብ ደስ ኣይብለንን እዩ። ከምዚ ክኸውን ነይርዎ ጥራይ ይብል ኣነ። እታ ፊልም ክትብል ከላስ ከምዚኣ ተትቕፅሉላ ነይሩስ ከምዚ ምጣዕመት ነይራ፣ ወይ ከዓ ከምዚ ተትጎድል ነይራስ ከምዚ ምጣዕመት ነይራ ይብል ስቕ ኢለ ማለት እዩ። ፍልጦ ድዩ ዋላ? ሃዊኾም፣ እወ። ኣብቲ ምውዳእሲ ይህወኻ ኣሎ፣ ቀልጢፉ ይዕፆ ኣሎ። ቀልጢፍካ ምሽ ኣለኪ፣ ቁርፅ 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 ኢሉስ ኣብ ገለ ገለ ነገር ቁርፅ ቁርፅ ኢሉስ ንስኻ እንዳተፀበኻ ከለኻስ ይቑረፅ ማለት እዩ። ቀልጢፉ ይውዳእ። ሕጂስ ከምዚ ተትውሰኻ ነይሩስ ክንደይ ምጣዕመት ነይራ ፀቢቓ። ፅቡቕ፣ ፅቡቕ ርእይቶ እዩ። ይብል ማለት እዩ ኣነ። ሕጂስ እቲ ክቋረፅ ከሎ ይቋረፅ እዩ መንጎ፣ እቲ ክትርኢ ፀኒሕካ ክትቋረፅ ከለኻ ክስታይ ይኾነካ እዩ ማለት እዩ። ንክትፅበዮስ ግዜ እንታይ ድበሃል ይገብረካ፣ ይምጠጠካ ንዓኻ። ብፍላይ ኣብ ተኸታታሊ ክኸውን ከሎ። ቅድሜኻ ድሕሬኻ ርኢኻ ዝመፃኻ ከማን ትርስዓሉ ግዜ ኣሎ። ከመይ እያ ነይራ እዛ ከምዚኣ ዳስ ክንምለሳ ኢልና ካብ መሊሽና ንመልሶ ማለት እዩ። ሕጂ ኣብ ከምኡ ከዓ ቁሩብ ቅር ይብለካ እዩ ማለት እዩ። ንሱ ከዓ ጉድለት ኣሎ። ኣብ ተኸታታሊ እዩ ክኸውን ዝኽእል እዚ ክትብልዮ ዝፀናሕኪ ርእይቶታት። ኣብ ገሊኡ ክሳብ ሓሙሻይ ክፋል ምስ ከደስ ካብኡ ተቋሪፁ ከዓ ድሕሪ 6 ወርሒ፣ 7 ወርሒ ከዓ መፀካ። ዓመት ይፀንሕ፣ 6 ወርሒ ይፀንሕ፣ ይጠፍእ ገይሩ ገለገለ። ሕጂ ከምኡ ከዓ ንዓኻ ክስታይ ይኾነካ ማለት እዩ። ንዝያዳ ንሳ እንድያ ትከታተል፣ ኣነ ቡነይ ሰትየ። ካልኣይ ገዛና ባርዳስ ዝበሃል ኣሎ፣ ፃወት ቢላርዶ ኣሎ ንፃወት፣ ናብኡ እየ ዝጎይ። ሕጂ ፍርቂ ናተይ እየ ርእየ እቲ ፊልማት። ስጋብ እታ ቡን እኹል እዩ፣ 3 ሰዓት ይርኢ፣ ኣየር ግን ተኸታታሊ ተኾይና ግን ኣይገድፋን እየ። ዋላ ሞባይለይ ክርኢ እኽእል እየ። ሕጂ ጉድለት ዘሎ እዩ። ኣብቲ መጨረሻ ፊኒሽን ጉያ ጉያ ኢሎም ሓደ ሓደ የውድእዎ። ሕጂ ገለ ገለ ከዓ ክትሰምዖ ዝኹርኩሓካ ከዓ ኣሎ ቃላት። ሕጂ እንታይ እዩ ግን እዝኒ ሰሚዓ ዘይተነፍስ ርእሲ ምተተኮሰት ይብሉ ኣቦታትና። ሸለል ትብሎ ከም ግዜኡ። ኩሉ ሰብ ኣይኮነ ፅቡቕ ዝገብር። ዩቱብ ሲ ከምዚ እንዳጓሓፍ እዩ። ኩሉ እዩ ዝእክብ ዘሎ፣ ፅቡቕን ሕማቕን። ሕጂ በዚሑ ከዓ ናይ ኢትዮጵያ ብምሉእ ይድረበካ፣ ናህና ይድረበካ። ሕጂ ኣደ ቅንፍዝ ከም ገይሩ ተሓቕፍዮም ከከም ገጾም እዩ። ገጾም። ሕጂ ንሕና እቲ ደስ ዝበለካ ትርኢ፣ እቲ ደስ ዘይበለካ ከዓ ተሕልፎ። ኩሉ ከም ሲስተም ኢኻ ትኸይድ። ጽቡቕ። ከምዛ ዝበልካያ እቲ ደስ ዝበለካ ትሪኦ፣ ዘይደለኻዮ ከዓ ትገድፎ። ኣብዚኣ እንታይ ርእይቶ ኣላትኒ ኣብ ዝበዝሕ ማለት እዩ። ምስ ረኣኻ እንድሕር ደኣ ዘይትቕበሎ ኮንካ ኣብ ምፅርራፍ ትኣቱ። ሕጂ እንድሕር ደኣ እታ መደብ ዘይፈትኻያ ሲ ብሓይሊ ዘርእየካ ሰብ ስለ ዘየለ ርእይቶ ክትፅሕፍ ፅቡቕ እዩ። ርእይቶ ኢኻ ትፅሕፍ እምበር እንታይ እሞ ለካ ወይ ነቐፌታ ክበካ እቲ ሰብ ሰናይ ነገር እዩ። ኣብ ምፅርራፍ ምእታው ወይ ከዓ ኣብቲ ዝዛረብ ዘሎ ሰብ ውልቃዊ ህይወቱ ኣቲኻ ክሳብ ክንድኡ ክትከይድ ግን እዚ እውን በዚ ኣጋጣሚ እዚ ክግደፍ ከም ዘለዎ። እዎ፣ እሱ ከዓ ክግደፍ ከም ዘለዎ። ክትፅርፍሲ የብልካን። ክንድኡ እስኻ ክትገብር ዘይከኣልካስ ንሰብ ክትፅርፍ ኣይትኽእልን ኢኻ። ከምዚ ዝብለኩ ዘለኹ ግን ንምንታይ ዘይትምላእ ነበረት፣ ከምዚ ተትኸውን ነበረት ጥራይ ኢና ንብል እምበር ንሕና ምፅራፍ ኣይንፃረፍን ኢና፣ ምፅራፍ ኣይንፃረፍን። ግን ከምዚ ተትኸውን ነይራስ ክንደይ ዝያዳ ምመቀረት ነይራ፣ ወይ ከምዚ ተትጎድላ ነይሩስ ክንደይ ከምዚ ምኾነት ነይራ ጥራይ ኢና ንብል። ኣይትፍረድ ከይፈረደካ ይብሉ መፅሓፍ ቅዱስ እዮም ዝብሉ። እንታይ ኣፍልጦ ስለ ዘለና እሞ ንሕና ገጠምቲ ይኮና ደረስቲ ይኮና። ግን ከም ክስታይ ክትሪኦ ከለኻስ ከምኡ እዩ ደስ ይብለካ ንዓኻ ማለት እዩ። ርእይቶታት ፅቡቕ ንስራሕካ እውን ሓጋዝን ንዕበይን ስለ ዝኾነ ርእይቶ ወይ ከዓ ዘለዎም ሓሳባት ክህቡኻ ከለዉ ደስ እዩ ዝብለካ። በዚ ኣጋጣሚ እዚ ከዓ ንኩላቶም ተኸታተልቲ ህድሞና ነባሪት ናትና ተኸታተልቲ ኢልና ንኾርዓሎም ብልቢ ኢና ነመስግኖም። ኩሉ ግዜ ምትብብዖም ፍቕሮም እዮም ዘርእዩና። ዝተፈላለየ ጉድለታት ክርእዩልና ከለዉ ከዓ ክሳብታ ዝደቐቐት ከዓ እዚኣ ከምዚኣ ክትገብርዋ ኣለኩም ወይ ከዓ እዚኣ ከምዚኣ ቀይርዋ እንዳበሉ ከዓኒ ርእይቶታቶምን ሓሳባቶምን እዮም ዝህቡና። ስለዚ በዚ ኣጋጣሚ እዚ ብልቢ ኢና ነመስግነኩም። ኩሉ ግዜ ፅቡቕ መደባት እንብሎ ምድላው ናባና ምክትታል ከዓ ንኣባኹም ብዓብዩ ከዓ ርእይቶ እንድሕር ደኣ ሃሊኩም ከዓ ከምቲ ኩሉ ግዜ ትገብርዎ ሓናፂ ርእይቶ፣ እወ። ኮመንት ሴክሽን ክትፅሕፉልና በዚ ኣጋጣሚ እዚ ክንሕብረኩም ንፈቱ። እታ ኣርእስቲ ልዒልና ከለና እየ ንእግረ መንገደይ መልእኽቲ ከመሓላልፍ ፀኒሐ። ግርም ግርም። ፅቡቕ። ከምቲ ዝበልናዮ ካብ ቀዳማይ ክፋል ኣትሒዝና ኣብ ኣብነታውያን ሰብ ሓዳር ኢና ፀዊዕናኩም ዘለና። ናብ ሓዳርኩም ክንምለስ ኣግፍሕ ኣቢልናዮ ፀኒሕና እንዲና። እቲ ናይቲ ባህሊ እቲ ልምዲ ኣብቲ ዝነበርካዮ ዓድታት ኩሉ እንዳጠቐስናዮ ኢና ክንከይድ ፀኒሕና። ሕጂ ከዓ ናብ ሓዳርኩም ክንመልሰኩም። ኣብ ዝሓለፈ ግዜ ብዙሕ ላዕልን ታሕትን ወይ ከዓ ምፍልላይ ዘምፅኦ ብዙሕ ነገራት ኣጋጢሙ ክኸውን ይኽእል እዩ። ድሕሪኡ ግን ሓዳርኩም ብሰላም እንዳመራሕኩም ክሳብ ኣብዛ ግዜ እዚኣ ንከባቢ 45 ዓመት ብፍቕርን ብስኒትን ፀኒሕኩም ኣለኹም። ምናልባት ሓደ ሓደ ግዜ ዘይምስማዕ ወይ እውን ነናትካ ሓሳባት ምህላው ወይ ምግርጫው እውን ክህሉ ይኽእል ይኸውን ኣብ ሓዳር። ባህርያዊ እዩ፣ እወ። ባህርያዊ ስለ ዝኾነ ሽግራትኩም ብኸመይ ኢኹም ትፈትሑ? ማማ ኸዲም በይተይ? እወ፣ ንማማ ፅገ ኣድም ክሓታ እዚኣ። ሽግራትና ባዕልና ኢና ንፈትሖ ማለት እዩ። ማለት ሰሙን ትኹሪ ዲኻ፣ ሳልስቲ ዲኻ ትኹሪ፣ ድሕሪኡ ክልተ ቀነ እውን ዝኹሪ እውን ትኹሪ፣ ዘሎ እዩ። ዓራትና ንፈልየሉ። ኖርማል እዩ። ኣብ ውሽጢ ግን ከይውፃእሞ ንደገሲ? ብዙሕ ነውፀ ነገርሲ የለን። ባዕልና ንፈትሖ። ብዓብዩ እቲ ቀንዲ ጌጋ ናተይ ስለ ዝኾነ ተገምጢለ እየ ዝኹሪ። ሕጂ ሓሲበ ከዓ እታ ጌጋ ናተይ ኣሰሓቃ ኣላ ኢልና ሶሪ ኢልና ከዓ ንምለስ። ምክንያቱ ግደፍ ዶ ምስ በዓልቲ ቃል ኪዳንካ ሲ ምስ ዝኾነ ሰብ ፍቕሪ ይጦም። ፅልኢ ካልኣ የብሉን፣ ረብሓ የብሉን። ስለዚ ይቕረ ምባል ምትሕድዳግ ሲ ባህልና እዩ። ስለዚ ንሳ ከዓ ከኣሊት ኣመለይ ስለ ዝኾነት ሸለል እንዳበለት እምበር ኣነ ዝገብሮ ደኣ ኣቦየ፣ ኣቦይ ሲ በርሀ ወደይ ዕድለኛ ኢኻ ይብለኒ። ንዓኻ ጼራ ትኸይድ ጓለይ ይብለኒ እዩ ነይሩ። ሕጂ ከምኡ እዩ ዓለም እንታይ ደኣ ኩሉኻ ቁኑዕ ክትኮን ኣይትኽእልን ኢኻ። ኣነ ከዓ ቀሪበ እየ ሕጂ 5 ዓመት ሕጂ ካብ ሽዑ መገዲ ክሰርሕ ቀዳማይ ኣትሃልና ኢኻ ኣትየ ኣለኹ ሻዕ። ኩላትና እውን ኣብታ መዓልቲ እቲኣ ዕዱማት ምዃንና እሞ ናይ ሽዑ ሰባት ይግበረና። ኣሜን። ዕሩ እዩ። ኣሜን። ፅቡቅ። ከምቲ ኣብ ርእይቶታት ዝረኣናዮ ሰባት ይዕበ ይንኣስ ጌጋታት ክፍፅሙ ይኽእሉ እዮም። ግን ካብ ጌግኦም ተኣሪሞም ማዕረ ክንደይ ንሓዳሮም መሊሶም ተመሊሶም ይመርሑ እዩ እቲ ዋና ነገር እንብሎ ማለት እዩ። ጌጋታት ከጋጥም ይኽእል እዩ ኣብ ህይወት ብዝተፈላለየ ምኽንያት ማለት እዩ። ይዕበ ይንኣስ ከዓ ነፍሲ ወከፍና ጌጋ ፈፂምና ኢና፣ ግን ካብ ጌጋና ማዕረ ክንደይ ንምለስ እዩ። ብናይ ማማ ፅገ ክትሪኦ ከለኻ ከዓ እቲ ሓደ ምስ ተጋገየ ንሳ ሓዳራ ንኸይፈርሳ ኪዳና ኣፅኒዓ ዝኸደት እውን በዚ ኣጋጣሚ እዚ ክብሪ ይግባኣ ምዃኑ ክንነግራ ንፈቱ ማለት እዩ። ንክብርቲ ኣዴና ንብዙሓት መንእሰያት ኣርኣያ ኮንክየን ኢኺ፣ ኣብነት ኮንክየን ኢኺ እሞ ብልቢ ኢና ነመስግነኪ። የቐንየለይ ልባ። ሕራይ፣ ኣዝዩ ጥዑም ዝኾነ ዕላላት እንዳዕለልካና ኢኻ ትኸይድ ዘለኻ መሸሽ። እቲ ዝገርመካ ነገር ከዓኒ፣ እቲ ነዊሕ ግዜ ኣብ ስነ ጥበብ ዝገበርካዮ ንኹላቶም ኣረኻኺብልካ ምዃኑ እዩ እቲ ስነ ጥበባዊ ስራሓትካ። ከምቲ ኣድም ኣቢልካ ዓንቶይ ዝነገርካና፣ ምስ ነፍስሄር ባህር ስነ ጥበበኛ በረኸት መንግስተኣብ ኣብ ቀረባ ግዜ ኣብ ስነ ጥበበኛ ዝተፈለየና ማለት እዩ። ንዑ እግዚኣብሔር ኣምላኽ ይቀበሎ። በዚ ኣጋጣሚ እዚ ንስድራ ቤቱን ንኩላቶም ፈተውቱን ከዓ ጽንዓት ሃብ እንዳበልና፣ ምስኣቶም ሰሪሕካ ኢኻ፣ ምስቶም መሳቱኻ ሰሪሕካ፣ ከምኡ እውን ኣብዚ ግዜ እዚ ከዓ ምስዞም ንኣሽቱ ወለዶ እውን እንዳሰራሕካ ኢኻ ትርከብ ዘለኻ። ኣምላኽ እንታይ ይመስገን። ይስምዓካ ንዓኻ? ሕጂ እንታይ ድዩ፣ በረኸት መንግስተኣብ ንዓይ ዝያዳ ደኣ ኣለዉ ዝገልፅዎ እምበር መግለፂ ይብለይ ንበረኸት ዝገልፆ። በረኸት ክንዲ ሸውዓተ ክንዲ 10 እዩ። ከም በረኸት መንግስተኣብ ኣብ ስነ ጥበብ እንድዒ ከምኡ ብሕጂ ተተወሊድና ዕድለኛታት እያ። በረኸት መንግስተኣብ ማለት ገና ከሎ ሰውራ ብዙሕ ከይሰጎመ ድምፅናን ቅኒትናን ዝቐደመ፣ ንብርቱዕ ከረምቲ ሰንየ ግመ፣ መቓልሕ ዜማና ጀጋኑ ምስ ዓደመ፣ ትንቢታዊ ቃልና ሽዑ ተተርጎመ። ቀዳሞት ካድራት ንነብሱ ኮይ ባዕላቶም ምሁራት፣ ኣብ ውሽጢ ጸላእ ዘይፈርሑ ደፋራት፣ ብሽምኩም ታሪኩም ሃርሂሮም ከራራት ዕንዱራት፣ መቓልሕ ዜማና ሃገር መሰረቱ፣ ንሃይለ ስላሴ ኣይፈርሐ ንመንግስቱ፣ መናሃሪ ሰውራ ፈጣን እዩ መልእኽቱ፣ ንሞት ዝነዓቐ ምስትንክር ጽንዓቱ፣ ኣብ ሓንጎል ሚልዮናት ጠሊቑ ዝኣቱ ኢሉ እቲ ግጥም። ሕጂ ንዓይ ሓንቲ ግጥሚ ሂብኒ በረኸት መንግስተኣብ፣ "እስኻ ኮመድያን ኢኻ እሞ እዚኣ ግጥሚ ንዓኻ ሂበካ ኣለኹ" ኢልኒ። እንታይ እያ ትብል ንሳ? ኣብታ 94 ዝሰራሕዋ ኣብኡ ኣላ። ዜማ ግን ኣፍኩስ ስለ ዝበልኩላ ኣይተፈልጠትን እምበር፣ ገዛ ኢለ ክምድር ኢሉ ተጸፋዕኹ ብኹድር። ሰበይቱ እዚ ካራተ ተማሂራ ጸኒሓ። ገዛ ኢለ ክምድር ተጸፋዕኹ ብኹድር፣ ኣገበላይ ክሓድር። ተመርዓኹ ብገርሀይ ስሒተ፣ መጽእትኒ ተማህረት ካራተ፣ መሓውራ ጻፋዕ ኣርባዕተ፣ ብኢዳን ብእግራን ትልኩተልካ ማለት። ኣይከኣልኩን ክወጽእ መኪተ፣ ተረኣኹ ውሽጢ ተሰኽቲተ። ደሓር ግን ረኺበ መፍትሒታ፣ ጁዶ ተማሂረ ከምቲ ናታ፣ ከምቲ ትደልዮ ገይረ ክጻወታ፣ ሓፍ ኣቢለ መሬት ክስኽትታ። ውድድር ገጢምና ስዒረያ፣ ተሰኪመ መሬት ጠቕሊለያ። ሰዓዒመ ሓቂፈ ወሲደያ። እዚኣ ሂብኒ። ናይ በረኸት መንግስተኣብ ዘይቀልዓለም። እዚኣ እሞ ብተዋስኦ ስርሕዋ እምበር። እወ፣ እዚኣ ገይሩ ሂብኒ። ብጣዕሚ እያ። ሕጂ ንዓይሲ ገዛ ይዕድሞ፣ ኣብዚ ገዛ መጽእ፣ ነትልክን ሰብ ናይ ሰለስቴና ስእሊ ኣሎ። ኣብዚ ገዛ ይመጸኒ። ብዙ ታሕቲ ጎረቤተይ ስለ ዝነበረ ከማን ሕጂ በረኸትሲ ብክእለት ንዑ ዝወዳደር ሰብ የለን። ብሓቂ። ብጣዕሚ ሓያል። ኣምላኽ ኣብ ለምለም የስፍሮ፣ ኣብ ገነት የስፍሮ። ኣሜን። ዓቢ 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 መዳርግቲ ዘይብሉ ክእለት ዝነበሮ ስለ ዝኾነ ብሓቂ። ናይ በረኸት ኩሉ ሰብ ስለ ዝፈልጦ ብዓቕመይ ክገልጾ ኣይክእልን እየ። ጽቡቕ። መንግስቲ ሰማይ ዋርሶ። ኣሜን ኣሜን። መስርሕ ህይወት ኮይኑ ተፈሊና ኣሎ። ስርሓቱ ኩሉ ግን ኣብ ልቢ ነፍሲ ወከፍ ኤርትራዊ፣ ኤርትራዊ ጥራሕ ዘይኮነ ከዓስ ፈታዊ ናይ ኤርትራ ሰማዒ ትግርኛ እውን ከም ዘሎ በዚ ኣጋጣሚ እዚ ክብሪ ይስማዓና። ንክቡር ወላዲና ከዓኒ እግዚኣብሔር ኣምላኽ ኣብ የማናይ ኢዱ ይቀበለልና። ይቀበሎ። ካልእ ኣብዚ ስእልታት ዘዳለኽወን ኣለዋ። ኣዝዩ ብዙሕ ስእሊ እዩ ዘለኩም ኣብዚ ገዛ። እወ። በዚኣ ክንጅምር እሞ እዚኣ ስእሊ እዚኣ። እዚ ኣቦይ ገለብሩ በዓል ዓዲ ባሕሮ። እዚ መልኣኽ ኢኻ ትብሎ ትኽእል እምበር ኣቦይሲ ኣርባዕተ መላእኽቲ ሚካኤል፣ ገብርኤል፣ በዓለ ማርያም፣ በዓለ እግዚኣብሔር 97 ገይሩ መይቱ ንኩለን እናዘከረን። ሕጂ ቤተክርስትያን ሰዓት 2 ናይ ለይቲ ዝኸይድ ምስቶም ካህናት እዩ በቃ። ሕጂ ፍሉይ እዩ። በዓል ደወል ተተወቂዓ በዓላዊ ወፍር ልቦና መሊእዎ ምስ ሰብ ተባኢሱ ይፈልጥ። ሕጂ ከምኡ ንሆላንድ 98 ዕድመ ገይረ ወሲደዮ። ኣላ ኣብ ሆላንድ ስፒዶ ዝበሃል ኣብቲ ባሕሪ በተን መራክብ እንዳተዛወርና ከማን ኣላ እዚኣ። ሪኻ ኣብዚ ኣብ ሆላንድ እያ እዚኣ። ኣብ ሮተርዳም እያ እዚኣ፣ ኣብ ሆላንድ ከዕርያ እዚኣ። ሕጂ የራእኽዋ ጸኒሐ። ኣብ ሆላንድ እያ እዚኣ። ኣብ መርከብ ከለና እንዳዛወርና። ሕጂ ኣቦይ ካብ ሆላንድ መጽየ ኣብዚኣ 5 ወርሒ 6 ወርሒ ዝመጽእ ነይረ። ሎም መጽየ መኪና ኣልዒለ ዓዲ ባሕሪ ከይደ እየ ዘምጽኦ። እዚኣ ብርኽቲ ኸዓ ብማንካ ከይተረፈት እያ ትብልዖ። ሰይቲ ሓወይ እውን ኣላ መድሃኒት ገብረ ሚካኤል ኣብ ገጀረት። ብሩኻት እየን። ሕጂ ኣብ እንዳ ሓወይ ይኸይድ ኣብዚኣ ንመጽእ። እዚ ኩሉ ናይ ኣስመራ ፓላስ ከይተረፈ ዋርሳይ ድዩ ህድሞና ድዩ ሒዘ እየ ዝኣቱ። ሒዘ ፈላ ባራት ኣብ ባቢሎን ሒዘ ይኣቱ። ምስ ግርሙ ምስ ጉብዝንኡ ሒዘ ይኣቱ። ዘየእትኽዎ ባር የብለይን ኣብዚ ዓዲ ኤርትራ ጀርመን ድዩ ዝኾነ። ሕጂ እቲ ምርቓ በፂሑኒ እየ እምበር ኣነ ልዕሊ ሰበይ ነፊዐ ኮንኩ፣ ልዕሊ ሰበይ፣ ግን ምርቓ ወላዲ ናይ ብሓቂ በርሀ ወደይ ኢሉኒ ሓወቦይ። ኣብቲ ግዜ ንሰርሕ ከለናስ ሓምለ ሓምለ፣ ሓምለ ብሓምለ እንድያ ትበሃል። ሕጂ ሓምለ ሓያል ወላሂ ንሓረስታይ። ሕጂ ቀደም እንታይ ይብሉ እዞም ስነ ጥበበኛታት ባህሊ ዋላ ሜዳ እውን ሓደ ግዜ ምፅኦሞ ነይሮም። ኣነ ብኣምሓርኛ ፈልጣ እየ። ራብዓይ ክፍሊ ከለኹስ ካብ ምሉእ ቤት ትምህርቲ ቀዳማይ ወፅየ ፅሑፍ ተሂቦም ናይ ኣዋርሕ ሲ ጨለማ ስጠፋ ዝናብ ምስ ያቁም ያየለወጥ ወራት መጣ መስከረም። ሰዎች ነሳለ ስራ ታጥቀው መስከረም ነውና ብርሃን ሲጨው። ብዙ እህል አሸተ ጥቅምት ሲገባ ሜዳውና ገራው አጌጠ በአበባ። በህዳር ወር ደርቆ ረገፈ አበባ የኑግ የጎመን ዘር የሰሊጥ የተልባ። በታህሳስ እኩል ነው አዋቂና ልጁ ሊሰራ ይነሳል ሁሉም በደጁ። ጥር ነው ወራቱ ያጨዳው ክብሩ ሰርግ ፈንጠዚያው ደግሱ ግርግሩ። ለካቲት ማዕቀብ ነው ክብሩ ፈረሰ ገለባው ተለያ ንፋስ ነፈሰ። መጋቢት መጣለን አመት ተጋመሰ የበጎን ወራት ሄደ የቀነሰ። ሚያዝያ ተኩቶ መጋቢት አለፈ በልጉ ዝናብ ጥላ የከፈከፈ። ጉንበት ደርቅ ወረ ፀሐይዋ ከረች አብራን በነነ መሬት ተራቆቸ። ሰነ ደግሞ ወጣ ክረምት ተስኮትሎ ገበሬው ተነሳ ማረሻውን ስሎ። ሐምለ ተከተለ ገባ ዝናብ ጭኖ ቀንና ሌሊት በዝናብ ጨፍኖ። ነሐሰ ተከተለ ኃይለኛው ክረምት ያወርደው ጀመር የዝናብ ማዕቲ። አምስት አምስት ቀን 3 ዓመታት መሸጋገር የጳጉሜን ወር ናት ኢለ ኣብ ሙሉእ ክላስ ኣጠቂዖምለይ 77 ራብዓይ ክፍሊ ከለኹ እዛ ግጥሚ እዚኣ ኣብ ዓዲ ዃላ ከይረሳዕካያ ከዓ ስጋብ ሕጂ ኣይረሳዕኳን። ሕጂ ብትግርኛ ከዓ መስከረም ትብል ዝዛረብ ነበረ እረም ብርትዕቲ ወርሒ እያ። እቲ እኽሊ ቆልዑ ከየርከበ እቲ ምስ ተወደአ ዳርጋ ናይ ዕፉን ሸዊት ተረኺብካ ቁሩብ በሊዕኻ ትውዕል ኣይፀግብን እያ። ሕጂ መስከረም ዝዛረብ ነበረ እረም። ጥቅምቲ ፍርቃ ሕስምቲ ፍርቃ ጥዕምቲ ብትግርኛ ኸዓ ፍርቃ ካብቲ ስእነት ተረክብ ፍርቃ ከዓ ስገም ሸቂጥካ ጋዒትካ ትበልዕ ማለት እዩ። ሕዳር ኣብ ዝረኸብካዮም ሕዳር ሽሻይ መሊኡ ሕዳር ቆልዑ ኣቱ። ታሕሳስ ብዝኸድካዮ እኽሊ ማይ ምፍሳስ። ጥሪ ዘይኩር ነበረ ኩሪ ሓኽሊ ማዕፆ ኸውን በትሪ ሻሽ መስላ ሰትያ ሰብ። ለካቲት እኽሊ ተውሕድ በላን ሰንካቲት መጋቢት እኽሊ ተውሕድ በላን ቀላቢት ሚያዝያ ቀጣ ኣቢልካ መሓዝያ እንዳብ ቆልቆሎ ከይትቆፎ ሽዑ። ጉንበት ስዋ መቕደስ እንጀራ ታቦት። ሰነ ክንደይ ሰብ ኣሎ እኽሊ ማይ ዝሰኣነ። ሓምለ ክንደይ ሰብ ኣሎ ብጥሜት ተዓኺሉ ዝወዓለ። ነሃሰ ኣሎ ናይ ሓደ ክልተ ሰብ ጸጋ ጸባ ርጎ ዝፈሰሰ። ጓቑመን የውፅኣና ካብ ዝኽፉእ ዘበን ኩልና ንብል ኣሜን ኣሜን ከዓ ትበሃል ብትግርኛ። ዕሩይ እዩ እቲ ዝዓቕምኻስ ከምኡታት ሕጂ እዚ ቆልዑ ከለና ዝሓዝናዮ ኣብ ርእስና ማለት እዩ። እወ፣ እቲ ናይ ምዝካር ተኽእሎኻ ከምቲ ዓንተወይ ዝበልክዎ ኣዝዩ ሕጂ እዚ ኩሉ ጠቓሊ ጸሎት ወላዲ። ጽቡቕ። ንወላዲኻ ማዕረ ክንደይ ከም ተኽብሮ ክትነግረና ጸኒሕካ ኢኻ። ወላዲ ክሕጎስ ኣለዎ፣ እቲ ዝግብኦ ክብሪ እውን ክረክብ ኣለዎ ብምባል ጽቡቕ ኣርኣያ ዝኾነ ነገራት ከም ዝገበርካሉ በቲ ዓቕምኻ ክሳብ ደገ ወሲድካ ኣብዚ እውን ኣብ ዝተፈላለዩ ቦታታት ወሲድካ ንፍቕርኻን ክብሩ ንዑ ዝገልጽን ነገራት ትገብረሉ ምንባርካ ኢኻ ክትገልጸልና ጸኒሕካ። ኣዝዩ ደስ ዝብል እዩ። ወላዲ ወላዲ ብምዃኑ ጥራሕ እታ እኽልቲ ማለት እዩ ንሳ ክኸብር ከም ዘለዎ ኢና ኣብ ዝተፈላለየ ኣጋጣሚታት ንነግር። ንወላዲኻ በቲ ስነ ጥበባዊ ስራሓትካ ገለ ኢልካዮ ዶ ትኸውን? ዓቕመይ ውሑድ እዩ፣ ግን ቀዳመይቲ ደርፈይ ኣብታ መሸሽ ኣላ። ክቡር ወላዲ ወለዶ ጅግና፣ ኣንታ ሓርበኛ ኣንታ ጅግና፣ ክብርቲ ወላዲት ወላዲ ጅግና፣ ዋልታ ሃገርና ዋልታ ገዛና ኢለ ዝደረፍኩሎም ብካሴት ኣብ ኣውድዮ ኣለኒ፣ ከሕልፈልኩም ይኽእል እየ። ምክንያቱ ወላዲ ማለት ሲ ኣቦ ሲ ኣቦ እዩ። ኣቦ ብሕልፊ ከም ኣቦታትና፣ ኣደ ከዓ ከም ኣዴታትና ኣፈን ገዲፈን ከም ዘርግሑ እቲ ሓምለ ድዩ እቲ መስከረም ድዩ ክስኣን ከሎ ኣደ ጾማ ሓዲራ ንደቃ ትዕንግል። ሕጂ ኣቦ ከዓ ከምኡ ካብ ዘይምፃእ ኣምፂኡ ወላ ትርቁሕ ድዩ ደቁ ክጠሙ ይደሊ፣ ክዓርቁ ይደሊ። ወላዲ ዝገብሮ ማንም ሰብ ኣይገብሮን እዩ። ግን ኩሉ ግዜ ብሩኽ ወላዲ ጸጋ እዩ ዝገድፈልካ። ኣቦይ ከዓ ማሰኛ እዩ። ኣብ ናይ ሰሎሞን ፀሃየ፣ መምህር ሰሎሞን ፀሃየ ተመራማሪ ታሪክን ፅሒፉ ስእሉ ኣሎ፣ ምስ ስእሉ ኣብታ መፅሓፍ ኣሎ። ኣቦይ ኣብዚኣ ኣላ እታ መፅሓፍ። ሕጂ ሰሎሞን ፀሃየ ፅሒፉ ክንደይ መዓልቲ ኢንተርቪው ገይሩ ኣቦይ ኣብዛ ሕጂ ዝመፅእ ይዛረብ ይኸውን። ኣነ ካብ ኣቦይ ዝወሰድክዎ ዘረባታት ኣሎ። ሕጂ ኣቦይ ክኢላ እንድዩ። ሕጂ እንታይ ኢሉ? ኣነሲ ዝኾነ ነገር ሸጊሩኒ ይፈልጥ እዩ። ኣርባዕተ ነገራት ግን መልሲ ስኢነለን። ዋዕ ኣቦይ፣ ንዓኻ ዳ ከመይ ገይሩ መልሲ ጠፋእካ ትብለኒ? ስኢነለን ኣርባዕተ ነገራት። እንታይ እንታይ እንዳ ኮይነ ንዓኻ በርቲዐ ንዓኻ ተበልክዎስ ግርም። እንዳጓሽኩ ከለኹ እንዳ ሓንከሰት ቆልዓ ይሪኣ እሞ፣ ኣንቲ ቆልዓ ኣብየት፣ ኣብ ምንታይ ክዳ ሒሚሙኪ? ዋዕ፣ እዞም ሰብኣይ ጥዑይ ድዮም? እንዳ ሓንኮስኩ እንዳረኣዩንስ፣ ኣክን እንታይ ኮንኪ እግርኽስ ናብ ምንታይ ከ ሒሚሙኪ? ወ፣ ጉንዲ እዝናይ። ካብኡ ሕለፍ ኢላቶ። ትኽክል ኣላ። እታ ጌጋ ናተይ እያ። እግርኺ ደኣ እንታይ ኮንኪ እዛ ጓለይ ዝብል እዚኣ ኣይንረኸብኩዋን። ተረቲዐ ይቕጽል። ተኸድኩ ኸዓ ጣዕዋ ምስ ብራኹት ይሕሎ። እታ ሓላዊ እታ ቆልዓ ሄቦ። እዚ ጣዕዋ እዚ ይሕለብ። እቲ ቆልዓ ከምዚ ይርኢ። ኣዲኡ ኣንበርሲ ይሕለብኒ። ትኽክል። እዚ ጣዕዋ እዚ ይጠቡ ይኽብል ዝግባእ። ተረቲዐ ኸይድ። መሸላ ሸዊታ ደቂ በረኻ ክበልዓ ሓላው ምስኦም ክጓየ ጸንሓኒ። ኣታ ቆልዓ ይህቦ እዛ ኩላ ደቂ በረኻስ በይንኻ ትሕልዋ እንድሕር ኣነ ሓላው እያ ተኾይነ ደኣ እሞ 50 ጋብና ድሕሽኩም ኣይትኸዱን ሕጂ። እቲ ጌጋ ናተይ እዩ። እዚ መሸላ በይንኻ ትሕልዎ እየ ክብል ዝግበኣኒ። እዛ ኩላ ደቂ በረኻ ንስኻ ትሕልዋ ክብል ኣይነበረንን። ንኸይድ ኣብ ሸኻ ከፍቲ ሻሕ ኢለን ለምጺ ኣብ ሰብ ኣሎ፣ ኣብ እንስሳ ኣሎ፣ ጨጉሪ ተመልጠ ብዕራይ ምስኦም ነይሩ። ኣይተ ኢለ ሕጂ ቦታትና ንመኣሲ ዝበሃል ናይ ሃገረሰብ ዕንጉለ ዝበሃል ኣሎ፣ ከምዚ ኣሲድ። ባራኪና ዓይነት ዕንጉለ ገይሮም ሽንቲ ብዕራይ ገይሮም ኣሎ ሲስተም። ማእሲ ዝገብርዎ ንማእሲ ሲ ብዕንጉለ ኢኻ ትመልጦ ጨጉሪ። ሕጂ ነዚ ሓላው ከብቲ ኣንታ ቆልዓ ከመይ ውዒልካ? እግዚኣብሄር መስገን ኣቦ ከመይ ውዒልኩም? እዚ ብዕራይኩም ሲ ዕንጉለ ገርኩም ዲኹም መሊጥኩሞ? ወዲ ቆላጭ ሰብኣይ ጥዑይ ድዩ? ብህይወቱ ከሎ ሲ ብዕንጉለ ክንመልጦ ኣይኮነን። እንታይ ደኣ ኮይኑ? ገምጢሉ እዩ ተኸዲንዎ። ኣብኡ ይሕለፍ። ተረቲዐ ገዛ ኣርባዕተ እዚአን ተረቲዐ ከምዚኣ ኢለ ከይደ ኢሉ። ሕጂ ሓንቲ ከኣ ኣላ ኣብ ነፍሰይ ዘጋጠመኒ ኣሳታትያ ሓተላን ኣሸያይጣ ብዕራይን ኣተሓጻጽያ ጓልን ዘይፈልጡ ኣለዉ። ዋ፣ ከመይ ድያ እዚኣ ተባሂላ። ግርም ጸበል ይገብር ሓደ ሰብ እሞ ወይ ስራሕ ነይሩ እኳ ደንጒኻ ትመጽእ ዓዲ ብሎ ኣብኡ ውዒሉ ይውዳእ ስዋ ሓተላ እያ ትተርፍ። ምጽእ እንተኢሉ ሓደ እቲ ዘይክእል ሓንዳ ውዒልኩም ኣታ እንዳ እከለ ዋይ እተው ስዋ ምስ ተወደአ ዓዲ ምሉእ ውዒሎም መጺኦም ደሓን ጸበል ደኣ ክንጥዕም ኢና ኢሉ ነዚኣ ጸበል ነዛ ስዋ ምስ ሃበቶም ብምለሊኽ ከምዚኣ ገሩ ጥዕም የብል እሞ እዚ ክሉ ግለት እዩ ዝኣፍ በል ይሕብስ መሪሹ ክጥዕም ከየጉደላ ከዓ ስከፍ ስኽፍታ ናይ ትንፋሱ በልዕ ዘይክእል እዩ እዚ እዚኣ ገሩ ኣፋር የቋቁር ምስ ገደፋ በሉ ኢሉ ይኸይድ። እቲ ዝኽእል ከዓ መፅእ ሳታት ይሓትላ ዝኽእል ኣንታ ሓንዳ ውዒልኩም ዳእከረ ዋይ ኣበይ ዳ ውዒልኩም ዓዲ ምሉእ ኣብዚ ውዒሎም ስዋ ምስ ተወደ መፂኹም ደሓን ኣብ ስዋ እና ውዒልና ፀበል ክጥዕም ኢልና ኢና መፂና እምበር ዓዳማይ መኽበሪ ኣባይ መሕሰሪ ስለ ዝኾነ ኢሎም ሃብስኪ ኢሎም ሓንሳብ ነዛ ስዋ ይሪኣ ኣሎ ትቅዳሕ ከላ ትሒዘ ሓቲላ ከም ዘላ ዋ ውዒልና እንዲና ኢሉ ሓንቲ ግዜ ሓቢሱ ሓላኹ ይኹን ጠምጠም ይሰትያ እንታይ ክገብሮ ይኽእልኒ ክእለት እዩ ኢሉ ይኸይድ። ሕጂ ዝኽእልን ዘይክእልን ሲ ኣሰታትያ ሓተላ በሪሂልኩ ኣሎ። ክእለት። ግን ብዕራይ ከዓ 10 ዓመት ሓርስ 12 ዓመት ሓርሶ ሽዑ እንዳ ዓብየ ስለ ዝኸይድ ንዑ ሸይጥካ ኣብ ደንቢኻ ከይመተካ ከሎ እቲ ዕዳጋ ተወርዶ ዶ 80 ተውፂልካ 20 ወሲድካ 100 ሂብካ ካልእ ዝራብዕ ጣዕዋ ትትክኦ ኣሎ። እቲ ዝኽእል ከም ኣገር ኣቱ እቲ ዘይክእል ክንደይ ኢልካዮ በዓል እዚ 80 ቅርሺ ዝኸውን ደኣ ካብኡ ይጎድልኒ እዩ። 75 ንኽርበካ ዋ በርካይ ብዕራይ ብኸምኡ ይሸይጠን እየ። ፀሓይ ትዓርብ ገዛ ሒዙ መፅእ ሓሰር ኣብሊዑ ቀኒ ንቐዳም ከዓ ክሽየጥ ስለ ዝተወሰኖ የውርዶ። እዚ ደኣ ናይ ብኣፈይ ዲታ ክንደይ ኢልካዮ 80 ቅርሺ 70 ዶ ክንበካ ዝሓለፈ ቀዳም 75 ተሓሲመስ ኣይህብን። ገዝኡ ምለስ ብዕራይ መልሲ ከምዚ ክምለስ በቲ ሓሰር ከዓ ናይ ሰሊ ዝበልዕ ዘሎ ኣብ ደንቢ ይመውት ብሰፍኢ ንኸረማ ስጋ ጉዙ ገዝዩ ምስ ቀልብራቕ እኽሊ ምስ እተኸም ትቡን ኢሉ ንኸረማ የዝሮ ጥራሕ እዩ ዝተርፍ። እቲ ዘይክእል እዚ ዝኽእል ክንደይ ኢልካዮ 80 ቅርሺ ዝኸውን ደኣ 75 ንኽንበካ ሃቡ 25 ወሲኹ 100 ቅርሺ ሂቡ ካልእ ብዕራይ ተኪኡ ይኣቱ። እቲ ዝኽእል ናይ ብዕራይ ተገሊፅልክ ኣሎ። ናይ ኣተሓፃፅያ ጓል ከዓ ኣብ ማእኸል ዓዲ ፍቲ ጎደብኻ ትኸይድ እሞ እንዳ ኣከለ ሓንደ ኣለኹም ሓነ ሃበና ፍቕርኻ ደለየ ጓላምካ ጓልካ ፅልኻ ደለየ ጓላምካ እሞ ጓልኩም ደሊና መፂና ኣለና ይብሎ። እቲ ዘይክእል ወፅቡቕ ኣለኹም መዋስብትና ኢኹም እንተኾነ ግን የሕዋተይ ኣስመራ ስለ ዘለዉ ምስኦም ተማኺረ ዝነግረኩም መዓልቲ ቆፀራ ንግበር ድሕሪ ክልተ ቀነ ትመፁኒ። ዋዕ ኣይፋልካ ሓንቲ ኣፋ ክትኮነላ መርዓ ቆፂርና ክንከይድ ሃበና። ዋዕ ምስ ኣሕዋተይ ከይተመኸርኩስ ኣይበኩምን እየ። ዋይ እሞ ዳይ ሓደ ክንገብር ደሓን በሉ። ሕራይ ደሓን ድሕሪ ክልተ ቀነ ደኣ ንመፅእ ንፍትን ኢሎም ውፅእ ክብሉ ካብቲ ኣፍ ደገ ኣብቲ ባይቶ ኣታ ኣከለ ዲኻ ደሓን ዶ ቀኒኹም ከመይ ኢልኩም ተኸደኑ ከመይ ቀኒኹም መስገን ኣበይ ዳ ፀኒሕኩም ኣብዛ እንዳ ተኽለ ፀኒሕና ናይ ደሓን ቆልዓ ደሊና መታይ ዳ ሰሪጥኩም ዶ ክትወዲ ዓድኻ ኣይ ምስ ኣሕዋተይ ተመኺረ ክነግረኩም ኢልና ሕጂ ባቃ መዓልቲ ቆፀራ ሒዝና ከይድና ዋይ ጓል ሃብተ ናትልኩም ናትልካ ነዚኣ ሄለን ዕፉ ትመስል ቆልዓ ሕጂ ወዲኹማ ክትከይዱ ንዕናይ ሓደ ብገዲ ኮንልኩም ንገዛኹም ሒዙ መፅእ ኣቦ ካብቶም ዝኽእሉ ኮይኑ መዋስብትና ኢኹም ሕጂ ከዓ መዓልቲ ንቁፀር ውሰድዋ መርዓ ትቁፀር እቲኣ ትተርፍ እዚ ክትምርዓዊ ማለት እዩ ዝኽእል እዩ እዚ ሕጂ ክኢላ ኣቦ እውን እወ የሕዋተይ ካብ ፍቓድ ኣይወፅን እዮም ሰድዋ ብል ሕጂ ኣብቲ ዓዲ ቤተሰብ ኣለውና ይኸይድ እሞ ንጽገረዳ ኣብ ሓደ ገዛ ደቁ ዓጥልያን ዝነበረኦ ሃብታም እዩ ሰብኣይ ኮሪዑ ዓራት ደቂሱ ጸኒሑ ነቦይ። መጺናስ ጽቡቅ ገይሩ ኣይተቐበለኒ፣ ኩርዓት ናይ ከተማ እዩ እሱ። ንሕና ኣቦይ ከኣ ኣኾይ ሓረስታይ እዩ። ናባኻ መጺአ ተበሎ ገለ በለ፣ እወ ጓለይ ክትመሃር እያ ክትመሃር። እዋ፣ እወ። ውጽእ ክብል ከሎ ነቦኣ ነዚኣ ከምዛ ዝበልኩኹም ኣብ ግብሪ ናብ ነብሰይ ዘጋጥመኒ። እዚኣ ይብላ ክንጣፍ ከምዚኣ ትኾንኮ። ግን ከመርዕወኒ ስለ ዝወሰነ እዩ ከምኡ ገይሩ። ናተይ ኮይና ንሳ ኣቦኣ ሰዳ ለብር ንዓኻ በዓል ጸጋ ንዓኻ ዘይሃብኩ ሰዳ ኢልዎ። መዓልቲ ቆጸራ ብሓንቲ መዓልቲ በቲኹ መጺኡ ኣብዚ ከምዚ በጺሕና። ወላዲ እውን ይሃስየካ እዩ። ከመይ ጌርካ ትህጓ ጓልካ ተብለሲ። ብሓቂ ለባም ወላዲሲ እወ። ኩሉ ይኽእሎ ማለት እዩ። ብጣዕሚ። ጽቡቕ። እቲ መሰረት ናትካ ናይቲ ባህላዊ ነገራት ትፈልጥ ምዃንካ ክሳብ ሕጂ እውን ኣጽኒዕካዮ ትኸይድ ምህላውካስ፣ ናይ ኣቦኻ መሰረት ምዃኑ ኣብ ቀዳማይ ክፋል እውን ተንኪፍና ኣቦሓጎይን ኣቦይን። ክልቲኦም፣ ክልቲኦም፣ ናይ ባህሊ ዝፈልጡ ዝነበሩ ብጣዕሚ። ሰባት እዮም ማለት እዩ። ጽቡቕ። በዚ ኣጋጣሚ እዚ ክብሪ ይግብኦም። ከማኻ ብጣዕሚ። ዝኣመሰለ ሓደ ንፉዕ ስነ ጥበበኛ ስለ ዝፈጠሩልና ማለት ስለ ዘምጽኡልና። ናይ ኮይነ ኣነ ደኣ እዞም ሓያላት ነይሮም ግን ከምኡ እዩ ዓለም። ኣብዚኣ ከዓ ስእሊ ኣላ። እዚአን ከዓ 90ን መዓስ እያ እዚኣ መስለኪ እዚአን የሕዋተይ እየን እዚአን። ኣብ እንዳ ደቂ ገለሲ ሓንቲ ተሪፋ ኣላ ሆላንድ እምበር እዚአን እዚኣ ክብራ እያ ሞተር ናይ ገዛና። ናይ ስዑድ ዓረብ። ናይ ስዑድ ዓረብ። ንኩልና ዘእተወና እቶም ኣብኡ ዘለዉ ሆላንድ እዚኣ ሆላንድ ዘእተወና እሳ እያ ሕጂ ሆላንድ። ሆላንድ ኣላ። ቀደም ማለት እዩ። ቀደም። በቲ ናይ ብቐዳማይ እወ፣ ሽዑ መፅያ እዚአን ከዓ ሰብ ሓዳር እየን። እዚአን ሕጂ ሰለስቲአን ኣዋልድ ስለ ተራኸብኩ እየ ከሲበለን። ናይ ፋሚሊ ተሳኢሉ። ናይ ፋሚሊ ተሳኢልና። ክብራ ድሕሪኡ ከዓ ማእከለይቲ ዘላ። እዚኣ ኣፀደ ወይን ምዕባይ እያ። ኣፀደ እዚኣ ከዓ ኣበባ ትበሃል። ፅቡቅ። ኣዲኣ ነዛ ቆልዓ ምሳና ዘላ እዚኣ። ዜና ዝፀናሓ። ሃይማኖት ከዓ ኣብ ሆላንድ ኣላ፣ ኣብዚኣ ስእሊ የላን እምበር። ክብራ ኣፀደ ወይኒ። ኣበባ። ኣበባ። በዚ ኣጋጣሚ እዚ ኣብ ዘለውኦ ከዓ ሰላም ክህልዋ ፅቡቅ ምንዮትና ክንገልፀለን ንፈቱ። Thank you። ናይ መወዳእታን ሓንቲ ብልፅቲ ዝበልክዋ ስእልን ከዓ እዚኣ ንህለት። ናይ መርዓኹም ድዩ ናይ ምንታይኩም እዩ? ናይ መርዓኹም ክኸውን ኣይክእልን እዩ። እዚኣ 2000 ናይ እዮበሊ ናይ 25 ብራዊ እዮበሊ፣ 81 ተመርዒና 2006 እያ እዛ ስእሊ እዚኣ። ልክዕ ክንደይ ገይራ ኣላ? ኣብዚኣስ ናይ 25 ዓመት 25 እያ። ማለት እዩ። እዚኣ ስእሊ እዚኣ ኣብዛ ገዛ ናይ ካብ ኩሉ መመረቕታ ናይዛ ገዛ 2006፣ 2004 እንድያ ተወዲኣ እያ። 2006 መመረቕተን ኩላ ደራፋይ በዓል ታረቀ በዓል ኩሎም ኩሎም ኣብዚ በዓል ወዲ ተኽለ ኣብዚ እዞም ጀነራል በዓል ግርማይ መሓሪ ኣብዚ ገዛ ክብዚ መሰለ የለን ክልተ ላም ሓሪድና ናይ ባርካ። ኣሰይ። ዕሩይ ነሪፈ። መርዓኹም ደጊምኩማ። ደጊምና ሽዑ ካባ ጌርና ምስ ደቅና። ዓበኹም። ተቐዳመይቲ ተረዳእትኩም እንድያ ነይራ፣ ክልቴኹም ንኣሽቱ ኢኹም ነይርኩም። ንኣሽቱ ነርና ሽዑ እታ ተኳሳተሪ። ጽገሬዳ። ኣብዚኣ እያ ጽቡቕ ጌርክ ዝተማቒርክያ ትኾኒ። ጽቡቕ፣ ኣዝዩ ጽቡቕ ዝኾነ ስእልታት ኢና ክንርኢ ጸኒሕና። ንመላእ ተኸታተልትና ደጊምና ደጋጊምና ርሑስ ሓድሽ ዓመት፣ እንቋዕ ናብ 2026 ብሰላም ኣብጽሓኩም። ከምኡ እውን ርሑስ በዓል ልደት ንመላእ ተኸታተልትና፣ ብፍላይ ከኣ ንኣመንቲ ክርስትና እንቋዕ ጾመ ልጓምኩም ፈትሓልኩም ክንብለኩም ንፈቱ። እዛ ናይ መወዳእታ ስእሊ ከምቲ ዝበልክዋ ናይ 25 ዓመት ብሩራዊ ኢዮቤል ዘብዓልኩምላ፣ ድሕሪ 5 ዓመት ከኣ ወርቃዊ ኢዮቤል ከነብዕለልኩም ኢና ብሓንሳእ ኮይንና ኩላትና ብስድራ ቤት ተጠርኒፍና። ከም ዝበልኩሞ እውን ኣብ ቁርባንኩም ኣብቲ ትደልይዎ እቲ ናይ መወዳእታ፣ ኩሉ ግዜ ዝንገረና ብሃይማኖት ማለት እዩ። መወዳእታ ኩሉ ግዜ ብሓንሳእ ተጣሚርካ ክትከይድ እንድሕር ደኣ ኮንካስ ብኡ ኢኻ ክትዛዝሞ ዘለካ ዝበለኩም እግዚኣብሔር ኣምላኽ ናብኡ የብጽሕኩም እንዳበልና ኢና። ኣሜን። ክብርቲ ወላዲትና ማማ ጽገሬዳ፣ ከምቲ ኩሉ ጉዕዞ ዝረኣናዮ ኣብ ናይ ሎማዓንቲ ኮን ኣብቲ ቀዳማይ ክፋል፣ ዝተፈላለየ ነገራት ሓሊፍኪ፣ ኪዳንኪ ኣጽኒዕኪ፣ ንፍቕሪ ደሊኺ፣ ንፍቕሪ ጎይኺ ዝሓዝክያ ኣዚኺ ብልጽቲ ኣደ ኢኺ። ኣብዚ ግዜ እዚ ኣዋልድ ደቂ ወሊድኪ ኣለኺ። ደቅኺ ከም ዝረኣናየን እዘን ኣብዚ ዝጸንሓ እውን ኣዝየን ብጠባየን ዝምስገና ትሑታት፣ ብዙሕ ነገር ላዕልን ታሕትን ክብላ ዝጸንሓ ንዓና ከሳስያና በዚ ኣጋጣሚ እዚ ከመስግነን እፈቱ። ካባኺ ዝወረስኦ ነገራት እንታይ ኣሎ ትብሊ ንስኺ ብቓላትኪ? ኩሉ እየን ወሪሰን። ኣብ ሓዳረን ጽኑዓት እየን። ብጣዕሚ እየን ሓዳር ዝፈትዋ፣ ንሰብኡተን የኽብራ። ብጣዕሚ እየን ካባይ ንላዕሊ እየን ንሳተን። ምኽንያቱ ከምዚ ናይዚ ሕጂ ዘለዋ ስታይሲ ኣይኮናን። ንኣሽቱ ኮይነንሲ ናይ ንኣሽቱ ክሰርሓ እንዲ ዝግበአን ነይሩ፣ ግን ንሳተን በቃ ካባይ ንላዕሊ እየን ሓሊፈን ዝፀንሓ። ብስነ ስርዓተን፣ ብሓዳር ኣተሓሕዘን፣ ብደቀን ኣተሓሕዘን ብጣዕሚ እየን ክስታይ ፍሉያት እየን። ናቶምሲ ናይ ብሓቂ ዋላቶም ቆሪበን እየን ተመርዐን? ናይ መቃርብቶም። መቃርብተን እምበር። እዚኣ ማእኸለይቲ ቆሪባ እያ ተመሪዓ። ቆሪባ ተመሪዓ እሳ። እዛ ሕጂ ዝረኣኽያ ማለት እዩ፣ ሰገን በርሀ። ሰብኡቶም እውን ብጣዕሚ ጥዑማት እዮም። ናይ ብሓቂ ኩልኻ ጥዑማት ክትኮን ከለኻ ከዓ ትጠዓዓም። እምበር ብሓደ ሰብ ጥራይ ጥዑም ክኸውን ኣይክእልን እዩ። ንሳተን ንሓዳረን ብጣዕሚ ንፉዓት እየን። ጽቡቅ። ናይ መን ደኣ ክወስዳ? ብሓቂ፣ እወ፣ ናይ መን ደኣ ክወስዳ መስገን ነው። ትብል። ጽቡቅ። እቲ ነተን ኣብ ሓዳር በፂሐን ዘለዋ፣ ሓዳረን የዳብሮ። Thank you። መመሊሰን ቆልዑት እንዳሰሰናልና ክኸዳ ከዓ በዚ ኣጋጣሚ እዚ ጽቡቅ ምንዮትና ክንገልጸለን ንፈቱ። ኣብዚ ግዜ እዚ ኣብ ደገ እየን ዝነብራ፣ ግን እቲ ባህልን ልምድን ናይቲ ሕብረተሰበን ግን ገጥ ኣቢለን ዝሓዛ ኣይገደፎን፣ ኣይገደፎን። ኣብዚኣ ስለ ዝዓበያ ከዓ እሱ እወ፣ እሱ እውን ተራ ኣለዎ። ደገፍ ተራ ኣለዎ፣ ያ። ጽቡቅ። እስከ ናብ መሸሽ ከዓ ክንመጽእ፣ ተወራሪሱ ዝመጸ ባህላዊ ዝኾነ ስነ ጥበባዊ ስርሓት እዩ ዘለካ። ምኽንያቱ ካብ ኣቦሓጎኻ፣ ኣቦኻ፣ ንስኻ እውን ወሪስካዮ። ካብ ደቅኻ ኸ እዚ ናትካ ስነ ጥበባዊ ስርሓት ዝወረሰ ህሉ ዶ ኸውን? ሕጂ ኣብ ስነ ጥበብ እንድሕር ሓፋር ኮንካ፣ ኣነ ብድፍረት እየ እምበር ክእለት ከማን የብለይን። ኣለኒ ቆልዓ ማእኸላይ እዩ፣ ባቢኤል ዝበሃል፣ ፍሉጥ እዩ፣ ፌስቡክ ኩሉ ሰብ እዩ ዝፈልጦ። ሕጂ ህርመት ክራር ብጣዕሚ ፍሉይ፣ ካባይ ንላዕሊ ዝኽእላ ንክራር፣ ድምፁ እውን ጥዑም እዩ፣ ግን ሕፍረት ኣላቶ። ደሓን እዩ፣ እንዳተፈልጠ ይመፅእ ኣሎ እምበር፣ ኣነ ሓገዝ ከ ኣይረኸበን ካባይ። ኣነስ ክምህሮ ግባኣኒ፣ ኣነ ዕላል ከም ዝበልኩኺ፣ ቢራ ሒዝካ ጥዑም ምዝራብ እየ ዝፈቱ እምበር፣ ክንደይ ኣለዉ ንደቆም ስሒሎም ዘምህርዎም ስነ ጥበበኛታት ኣለዉ። ስሒሮም ኣፀዓዒሮም ደረፍቲ ዝገበርዎም ደረፍቲ ንፈልጥ ኢና። ኣነ ግን ባዕለይ ዝተምሃርኩ ሙዚቃ በቋራጭ ተኽወስ እንታይ ኢለ ክምህሮ ኢለ ብድፍረት ኢና ንኸይድ። ፈውሰ ፈውሰ ዓሸልና ኢና ንኸይድ። ግን እሱ ግን ንፉዕ ብነብሱ ባዕሉ ናቱ ተውህቦ ኣለዎ፣ ናቱ ነብሱ ተውህቦ ኣለዎ። ዋላ ደርፊ ከማን ምድጋም ከማን ጽቡቅ እዩ ዝደግም። ዋላ ክራር ከዓ ብጣዕሚ እዩ ዝመልካ። ጽቡቅ እዩ ስታይ ዝገብር። ደሓን። በይኑ ኣብ ቀጻሊ ኣብ ዓቢ ስራሕ። ያ። ድፍረት የላን። ደሓን እንዳተባባዕኩሞ ንስኹም። እወ፣ ከሕልፈሉ፣ ኮንፊደንስ ዜሮ እያ። ዝደርፈሉ ቴሌፎን ኣሎ። እወ። ንፉዕ እዩ። ጽቡቅ። ደሓን ክንሪኣ ኢና ኣብ መወዳእታ ኣብ ሓንሳእ ኮይንና። ኣዝዩ ደስ ዝብል ሃዋህው ናይ ኣውደ ዓመት እንዳሕለፍና ኢና ንኸይድ ዘለና። ኣውደ ዓመት ክንብል ከለና ናይ ምትሕቑቓፍ፣ ናይ ፍቕሪ እዩ ዝበዝሕ ግዜ እንብሎ። መሸሽ ከዓ ካባኻ ዝተገንዘብክዎ ነገር እንድሕር ደኣ ኣሎ፣ ካብ ቀዳማይ ክፋል ጀሚርና ብዛዕባ ምስ ኣሕዋትካ ዘለካ ፍቕሪ፣ ንኣሕዋትካ ቀጻሊ ኢኻ ትጠቕሶም። እስከ ብቓላትካ ኸ ምስ ኣሕዋትካ ዘለካ ርክብ ከመይ ይመስል ኣብዚ ግዜ እዚ ማለት እዩ? ሕጂ እንታይ እዩ? ኩሉ ግዜ ኣነ ከም ኣቦይ ኣይከውንን እየ። ኣቦታትና ፍሉያት እዮም። ስዋ ጸሚቖም ሳልስቲ እዮም ዝሰትይዎ፣ ነንድሕሪኦም ተጸዋዊዖም ብፍቕሪ፣ ብሕክያ፣ ከምዚ ዕላል እንዳምጽኡ ኢና ዓቢና። ኪጽውዕ ይብሉኻ፣ ዕትሮ ሒዝና ከምዚ ኢልና ሳርማ ትበሃል ኣላ ስዋ እንዳቐዳሕኹ፣ እቶም ሓቦታተይ፣ እቶም ገዛውትና እንዳሰተዩ፣ ብትዝክር በዓለ ማርያም ነይሩ፣ ናይ ለኪ ሚካኤል፣ ገብርኤል፣ በዓለ እግዚኣብሔር፣ እዚ ናይ ገዛና ናይ ኣቦይ እዩ ማለት እዩ። ሕጂ ፍቕሪ ሽዑ እዩ ነይሩ፣ ሽሻይ ነይሩ፣ ፍቕሪ ነይሩ። ሕጂ ግን ዝምካሕ ኣይኮነን፣ ግን ሰብ፣ ጸብዕትና እዚአን ማዕረ ኣይኮናን። የሕዋት ይኹን ዋና ኹን በበይኑ ጠባይና። ስለዚ ንዓኻ ዝሰማማዓካ፣ ንዓኻ ዝጥዕመካ፣ ብዝተኻእለ ፍቕሪ ጌርካ ክትከይድ። ፍቕሪ ሲ ካልኣይቲ የብላን። እዞም መራሕቲ ሃይማኖት ይገልጽዎ እዮም። ብጀካ ኩሉ ኮንቱ እቱ እዮም ዝብሉኻ። ተሃብካ፣ ተመጽወትካ፣ ተበልካ ብዘይ ፍቕሪ ትርጉም የብሉን እዮም ዝብሉኻ። ግን ንሕና ከ ንኽእሎ ዶ? ዘሎ እዩ ምስ ኣሕዋትካ ኹን እምኒ እምኒ እኳ ዝጓጮ፣ ግን ሸለል ክትብል ኣለካ። ሕድገታት ተዘይጌርካ ጽልእ ጽልእ እዩ ዝወልድ። ስለዚ ኣነ ክብል ዝደሊ፣ ግደፍ ዶ ምስ ኣሕዋትካስ፣ ምስ ደቂ ኣዴኻሲ፣ ምስ ጎረቤትካ ኹን፣ ምስ ጓና ኹን፣ ምስ ዝኾነ ሰብ ፍቕሪ እንድሕር ኣሎ፣ ሽሻይ ኣሎ፣ በረከት ኣሎ፣ ቅሳነት ከኣ ኣሎ። ስለዚ ሙሉእ ህዝቢ ኤርትራ ፈቃር፣ ጻዕራም፣ ተቓላሳይ ህዝቢ ኤርትራ እዩ እሞ፣ እቲ ዝርከብ ብፖለቲካ ኹን ሓርጎጽጎጽ ዝመጽእ፣ ኣምላኽ ባዕሉ የሕዋት ኢና፣ ብሰላም ብፍቕሪ ነዛ ዓለም ክንሓልፋ ይላቦ። ፍቕሪ ኣብ ኩሉ ንበሪ ዝበሃል ደርፊ ኣሎ እሞ፣ ኣሜን። ፍቕሪ ስለ ዘለኩም ዲኹም ምሳና ውዒልኩም። እዚ ዘለና ኣየናይ ቁለጦ ከይድ ዘረባ ደኣ፣ ግን ንኹሉ ግዜኹም ቀቲልኩም ኣብዚ ምሳና ከምዚ ዝወዓልኩም ፍቕሪ እዩ መሰረቱ። የቐንየልና፣ እግዚኣብሔር ይሃብኩም። ግዜኹም ቀቲልናልኩም። የቐንየልና እምበር። ኣብ ገዛና መፂኹም ከምዚ ኩሉ ዝገበርኩምልና ብዘይ ቃል ዓለም ኣዚና ነመስግን። እስከ ጽገሬዳ፣ ማማ ጽገሬዳ ኣብዚ ትምልእዮ እንድሕር ደኣ ሃልዩ ኸኣ ኣብዚ ፍቕሪ ምስ ኣሕዋቱ ዘለዎ ናይ መሸሽ ብሓፈሻ ንፍቕሪ ኣጠቓልል ኣቢልኪ ትብልና እንድሕር ደኣ ሃልዩ ኸኣ ንዓኺ ዕድል ክንበኪ። ሕራይ፣ የቐንየለይ። ፍቕሪ ብጣዕሚ ከምዚ ኣብዚ ቤተሰብ ዘሎ ፍቕሪ ሲ ብጣዕሚ እዩ ጥዑም ማለት እየ። ፍቕሪ መሊኡ እዩ ዘሎ። ኣብ ሆላንድ ኣለና ሕጂ ብዙሓት ኢና ዘለና። ደቂ ገለ ማለት እዩ። ክብረ ገለ ኣላ፣ ጎይትኦም፣ ጅዋኒ፣ ሂማን ኩሎም እዮም ዘለዉ። ሕጂ ከምዚ ኣነ ዝብለኪ ዘለኹ ውራይ እየ ዝገብር ኩሉ ግዜ። ተፈቓቒርና ኢና ንሕና ምስታይ ንነብር ማለት እዩ። ኣብዚ እውን ከምኡ፣ ዋላ ኣብዚ ከለኹ እውን ኩለን ንዓዕልተይ፣ ዋላ እዘን ደቂ ንዕልተይ ይኹን ገለ ይኹን ምስ ኩሎም ፍቕሪ ኢና ንሕና። ከምኡ ኣብ ገዛ ጥራይ ከይኮና ዋላ ብኸባቢ ምሉእ ማለት እዩ። እቶም ጎረባብቲ ትፈልጡ እዮም፣ እንዳ ህዝቢ ዝበሃል። ፍቕሪ ኢና ማለት እዩ። ንሕና ምስ ማንም ሰብ ባእሲ ወይ ምስ ማንም ሰብ ጽልኢ ዋላ ሓንቲ ስጋ ሕጂ ዝተጸላእናዮን ተባእስናዮን ነገር የለን። ፍቕሪ ናይ ብሓቂ ወሳኒ እዩ። ንኹሉ ነገር እዩ ዘዕብየካ፣ ንውላድካ ጸንሓካ፣ ንኹሉ ቤተሰብካ ከኣ ሰላም ቅሳነት ከኣ ኮነካ ማለት እዩ። እሳ እያ ዘላ ህልየ። ጽቡቕ። ምስ ፍቕርኹም፣ ምስ ኩሎም ቤተሰብኩም፣ ምስ ሓዳርኩም ከኣ ንሕና የንብርኩም። ኣሜን፣ ኣሜን፣ ኣሜን። ኣብ ዝተፈላለየ ዕላላት ናይ መሸሽ ክንሰምዖ ከም ዝጸናሕና፣ ሰባት ይዕድም እየ ኣብ ገዛ፣ ሰባት ከምዚ ገይረ ይጽውዕ እየ ክብል ከሎ፣ ፍቕሪ ናይ ሰብ ከም ዘለዎ እዩ ዘርእየካ። ነቲ ሰብ ምስኡ ተሓባሒቡ፣ ምስኡ ተኸባቢሩ ክነብር ከም ዘለዎ፣ ጥቡቕ ዝምድና ምስኡ ክምስርት ከም ዝደሊ፣ ብዓቢኡ ከኣ እታ ፍቕሪ ክትህልዎ ስለ ዝደሊ እዩ ክነግር ጸኒሑ እሞ፣ ምስ ፍቕርኹም የንብርኩም ኢና ክንብለኩም ንፈቱ። ንኹሎም ተኸታተልትና ከኣ ኣብ ዘለኹሞ በዚ ሓድሽ ዓመት ምኽንያት ብምግባር ንኹላትኩም ፍቕሪ ክስዕበኩም፣ ኣብ ዘለኹሞ ሰላም ክስዕበኩም ጽቡቕ ምንዮትና ክንገልጸልኩም ንፈቱ። ተሪፈናና ዘለዋ ሓደ ክልተ ሕቶታት ኣዛነይቲ ሕቶታት እየን ክኾና፣ መደብና ክንውድእ ኢና። ንዝበዝሑ ሰብ ሓዳር እንሓቶም ሕቶ እያ። ንስኹም ከኣ ብምንታይ እየ ሕጂ ዘኪረያ፣ ኣብ ደገ እውን ስለ ዝነበርኩም ገለ ዶ ካብቲ ባዕዳዊ ቃላት ተጠቂሞም ምጸዋውዑ ኢለ እየ እዛ ሕቶ ከምጸልኩም ደልየ። እንታይ እንዳበልኩም ኢኹም ትጸዋውዑ? ሃኒ ቤቢ ትብላ ዲኻ ጀሚርካ ዲኻ መሸሽ ወላስ? እንታይ እያ ዘላ ኣጸዋውዓኹም? ኣይጀመርናን፣ ከምታ ናይ ቀደምና እያ ዘላ። መሸሽ እንታይ ኢኻ ትብላ? ኣነ ደኣ ምሽ ንዓኣ ጥራይ ዘይኮነ ነቶም ደቀይ ኣቦ እየ ዝብሎም። ንስኻ ንዓይ ኣቦይ ቁርሲ ተቐሪቡ ትብለኒ። ናይ ክብሪ። ጆክ እዩ ተገዛ ከምኡ እየ። ኣነ ከዓስ ገለ ኣብ ደገ ትነብሩ ስለ ዘለኹም ቤቢ ገለ ጀሚርኩም ከይትኾኑ። ዘይጸንሓካ ዶ ይከውን? ይብላ እምበር። ህያብ ኣብ ምውሃብ ከ ከመይ ኢኹም? ትወሃሃቡ ዲኹም? ህያብ ትህባ ዲኻ ንክብርቲ በዓልቲ ቤትካ? ክንድቲ ኣይኮነ፣ ሓቂ ዶ ይሓይሽን? ኖ፣ ዝሓለፈ ግዜ ትዕለኒ ኣብ ዝነበረት ንስኻ ገለ ክትገብር ወፂኻ ነርካ ኣብ ስቱድዮ፣ ግን ህያብ የምፃለይ እዩ ትብል ነይራ እሞ ብቓላታ እሞ ትግለፆ? ህያብ ኣምፂለይ ነይሩ ኢላ፣ ረሲዕካዮ ዲኻ ደኣ እሞ? ረሲዕዎ። ረሲዕካዮ ዶ? ህያብ ደኣ ዱባይ ሰዲደያ። መሪፅኪ ድላይኪ ወርቂ ትኸደኒ ኢለያ። ሽዑ ንሰርሕ ስለ ዝነበርና። ሕጂ ባዕላ ንክትገዝእ ባዕላ ከምኡ እዩ እቲ ህያብሲ። ኣልዒልካስ ጨና፣ ወዲ ጨና ኢልካ ተክዳን ባህ ተኢልንስ እምበር ዓብዪ ህያብስ ከም ዝብለኪ ዳሕና ሰፈያ ይፈልይዎ እምበር ጁባና ሓደ እዩ። ሕራይ፣ ኩሉ ግዜ ህያብ ከም ንብሎ እቲ ዋግኡ ዘይኮነስኒ እቲ ትሕዝትኡ ዘይኮና ንርእሲ ማዕረ ክንደይ ክብረት ከም ዘለዎ ኢና ንገልጽ። ኣብ ቀዳማይ ክፋል ከም ዝዝክሮ ካብታ ናይ መጀመርታ ስርቆት ኢልካ ዝኸድካላስ ነስመራ ምስ መጸኹስ ክዳን ሒዘላ ከይደ ኢልካና ኢኻ። እዚኣ እውን ዓባይ ህያብ እያ። ካብ መጀመርታ ክትርስዓ ዘይግባኣ ማለት እዩ። ቀዳመይቲ ህያብ ክትከውን ትኽእል እያ። ብዓቢኡ እውን ከምዚ ዝበልካዮ ናብ ሙሉእ ሃገራት ኢኻ ዜርካ፣ ዳርጋ እግርኻ ዘየንበርካሉ ሃገራት ውሑድ እዩ ክኸውን ዝኽእል ብቁፅሪ። ኣብኢታት እውን ትማልኣላ ነርካ ትኸውን ትኽእል ኢኻ፣ ዝተፈላለየ ህያባት። እዩ እንድዩ፣ ቦርሳ ባህ ዝብለካ ተሊስ ያሲ ትማልኣ ተበለ ግን ኩሉ ግዜ ህያብ ምሃብ ሪስፔክት እዩ። ይንኣስ ይዕበ ህያብ ምሃብ ፅቡቅ እዩ፣ ግን ኣብ ሕብረተሰብና ኣባህና ብዙሕ ልሙድ ኣይኮነን። ሲሪየስ ዝኾኑ ሰባት ኣለዉ ከምኡ ቀፃሊ ዝገብርዎ፣ ግን ንሕናሲ ዘይጀሃር ሂበ ኣይንፈልጥን ኢና ከም ዝበልኩ። ፅቡቅ። ንስለ ትሕትና ንስለ ክስታይ እውን ክኸውን ይኽእል እዩ። ምናልባት ብዓይንኻ ኣይተረዳእካ ንኸውን ይኽእል። ምስ ማማ ፅገሬዳ ንዕልለሉ ኣብ ዝነበርና ግዜ ግን ወርቂ ህያብ ሂብኒ ትብል ነይራ። ወርቂ ከዓ ንጓል ኣንስተይቲ ማዕረ ክንደይ ሓጎስ ዝፈጠረላ ምዃኑ ትፈልጡ ነርኩም። ፅቡቅ ነይሩ። ከም ዝተሓጎሰት ነጊራ። ጓል መን እያ እምበር ሰይቲ መን እያ እዩ፣ ጓል መን እያ ኣይበሃልን፣ ሰይቲ መን እያ እዩ ዝበሃል። ወርቅሲ ካብ መጠን ንላዕሊ እየ ተሰሊመ ብዘይ ቀልዓለም። ዳርጋ 360 ግራም ነይሩኒ ማለት እዩ። ሕጂ እሱ ህያብ እዩ ንባዕሉ ኣይዘከሮን ስለ ዘሎ። ኣነ ስራሕ ኢለ እንድየ ዘምዝኖ ኩሉ ግዜ። ሕጂ ስጋዕ ክንዲ እየ ወርቂ ተሰሊመ ነይረ ማለት እዩ። ብኸምኡ እንድየ ዘኪረ ዝሓለፈ ግዜ ኣዕሊልና ስለ ዝነበርናስ ወርቂ ሰሊምኒ ምስ በለትኒ፣ ወርቂ ከዓ ንጓል ኣንስተይቲ ማዕረ ክንደይ ሓጎስ ዝፈጥረላ ከዓ ዝርዳኣና ስለ ዝኾነ ንዓና ማለት እዩ። ፅቡቅ ከም ዝበልናዮ ግን እቲ ህያብ ብገንዘብ ዝትመን ኣይኮነን። ማዕረ ክንደይ ኣብ ልዕሊኻ ክብረት ከም ዘለዎ እቲ ሰብ መግለፂ እዩ። ስለዚ ሕቶታትና ዛዚምና ኢና። ኣብ መወዳእታ ንዓኹም ዕድል ክበኩም ዝበሃል ነገር እንተ ደኣ ሃሊኩም ንዓኹም ዕድል ክበኩም። ኣብቲ ቀዳማይ ክፋል ኢልናያ እንዲና፣ ካህናት ክዛረብ ከሎስ ንዘረባስ ኣቡነ ዘበሰማያት መጥመሪ እዩ ይብሉ። ኣነ ከዓ ደጊመ ደጋጊመ ዝብላ ንሓይልታት ምክልኻል ንሕና ኣብ ፅቡቅ እንዳደቀስና ፅቡቅ እንዳበላዕና ፅቡቅ እንዳሰተና ኣብ ግንባራት ኮይኖም ነዛ ሃገር ገጥ ኣቢሎም ሒዞማ ዘለዉ ንዓና ክብሉ ሃገር ኣውሒሶም ናፅነት ኣምፂኦም ስጋብ ሕጂ ከየዕረፉ ዝቃለሱ ዘለዉ ሓለፍትና ይኹኑ ሰራዊትና በዚ ኣጋጣሚ ሓድሽ ዓመት ርሑስ ሓድሽ ዓመት ርሑስ ልደት ይግበረልኩም። ዘበነ ሓጎስ፣ ዘበነ ራህዋ፣ ዘበነ ሰላም ይግበረልና ይግበረልኩም። ንሙሉእ ዓለም እውን ሰላም ይሃብ። ንኩሉ ፋሚሊ ቤተሰብ ብየማን ፀጋም ዘሎ ከዓ ዓባይ ሰብ ሰይቲ ወደይ ጓል ረዘነ ናፅነት ረዘነ ኣለሃኒ፣ ሰይቲ ወደይ ኣብ ሽወደን ብጣዕሚ ወረጃ ዝኾነት ልክዕ ከም ፅገረዳ ናይ ኣዴታታ ዝወሰደት ኣለሃኒ እሞ የዕሪኻ የዕሪኻ ምስቶም ዕምበባ ደቃ ሰላምታ ክብላ ይደሊ። ኣነን ጓል ሓማተይን ሰላምታ ንብለኪ ኣለና። ናፅነት ጓለይ ርሑስ ልደት ንምሉእ ህዝቢ ኤርትራ ኣብ ርሑቕን ኣብ ቀረባን ዘሎ ወፃእን ኣብ ውሽጥን ርሑስ በዓል ልደት ንብል ኣነን ጓል ሓማተይን። የቐኒየልና ንዓኹም ከዓ ብዓብዩ ንዓኹም የሰስኖ። ኣሜን ኣሜን። ማማ ፅግሬዳ። ከበሮ ተምፅላ ሕጂ ምነጠረት። ኣብኣ ኢና እሞ ተጋጊና ከበሮ ኢና ረሲዕና መፂና። ደሓን ኣብ ቀፃሊ መደብና። ከበሮ ገብረ በቃ። የቐኒየልና። ቀፃሊ መደብና ከነምፃላ ኢና እታ ትደልያ ንሳ። እንኪ ሄለና። ፅቡቅ። ንሕና እውን ንዓኹምን ንኩላቶም ቤተሰብኩምን ንደቅኹምን ርሑስ በዓል ሓድሽ ዓመትን ከምኡውን በዓል ልደትን ክንብለኩም ንፈቱ። Thank you። የቐኒየልና። ሕጂ ብዝኾነ ስኢልና በዚ ቆልጥ በዚ ኢና ውዒልና ዘለና። ሽሻይ ተቐሪቡላ ኣውደ ዓመት ስለ ዝኾነ ርሑስ ኣውደ ዓመት ይግበረልና። ሕጂ ንብረትኩም ጠራኒፍኩም ንሕና እውን ጠሚና ስለ ዘለና ብሓደ ክንበልዕ ኢና። ዘይተመርዓኹም ተለኹም ከዓ ንሰንበተይ ዘይትኸውን ክዳን ትቀደድ ሓንቲ ደርፊ ክገብረልኩም እየ፣ ኣብሉ ክብለልኩም እየ። ዓድሙና። Thank you። የቐኒልና የቐኒልና ስለቲ ዝገበርኩምልና ኩሉ ሽሻይኩም ዝገበርኩምልና ብፍሕሹው ኣገባብ ዝተቐበልኩምና ብልቢ ኢና ነመስግነኩም። ብሽመይን ብሽም ኩላቶም ኣባላት ህድሞና ነባሪትን ከዓ የቐኒልና። ፍቕርኹም ከምኡ ኢሉ ክሳብ ዘለኣለም ይንበር ክንብለኩም ኣሜን ኣሜን ኣሜን። የቐኒልና። ፍትዋትን ክቡራትን ተኸታተልቲ ህድሞና ነባሪት ከምዚ ትከታተሉና ዘለኹም ካብ ማይ ተመናይ ከባቢ እንዳ ኣምነ ኣረጋዊ ቤተክርስትያን እንዳ ቦንድ ተባሂሉ ኣብ ዝፅዋዕ ከባቢ ኢና ዘለና። ምስ ስድራ ቤት ክቡር ስነ ጥበበኛ በርሀ ጊለ መሸሽ ምስ ክብርቲ በዓልቲ ቤቱ ፅጌረዳ መሓረና ኣብ ቤቱ ኢና ዘለና። ከም ዝትርእዩና ዘለኹም ኣውደ ዓመትና ኣድምቕ ኣቢሎሞ ውዒሎም ንዕኦም ግን ግዜ ሒዝናዮም ስለ ዝወዓልና ብናይ ልቢ እየ ዘመስግነኩም። ንኩላትኩም ተኸታተልትና ኣብ ዘለኹሞ ብፍላይን ልዕሊ ኩሉን ከዓ ነቲ ሃገር ኣውሒሱ ዘሎ ከምኡውን ኣብ ዝተፈላለየ ሃገራዊ ልምዓት ዝሳተፍ ዘሎ ምክልኻል ኤርትራ እዚ ኣውደ ዓመት እዚ ልዕሊ ኩሉ ሰብ ንዓኻ እዩ ዝብፅሓካ እሞ ርሑስ ሓድሽ ዓመትን በዓል ልደትን ክንብለኩም ንፈቱ። ንመላእ ተኸታተልትና ከዓ ሰናይ ግዜ ክህልወኩም እንዳተመነና ኣብ ካልእ መደብ ብሰፊሕ መደባት ኣብ ክሳብ ንራኸብ ኩሉ ሰሰናይ ንዓኹም። የቐኒልና። ኣብ ዘለኹሞ ተቋደስቲ ኩኑ። Thank you። ኣሰና ችርስ። ፕሮስት። ብዕራይ ባርያ ዝመስል ኩሊታ መጉስዕ ግመል መሽሻ ኣንፈታ። 6 ሜትሮ ዘይኣኽላ ቅናታ፣ ሸውዓተ ጣይታ ዘይኣኽላ ጣዕመታ። ሶፊ ሓፍተይ እምበር ተዘሚታ ተበልኩ ዝውድሳ ዘለኹ መሲለ ወየ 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 ዳኣ ተልፍ። ነዛ ፓስፖርተይ ኣምፅኣ ኣቢለ ቅድድ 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 ኣቢለ ፅቕጥ ሕጂ ፍላሽ ከምዚ ኢልካ ፅቕጥ ትብሎ። ከይዱ ናይ ኢትዮጵያ ፓስፖርት ረጒስ ዝኾነ መሽ ጉልጭ ኢሉ ወፂኡስ፣ ዋይ፣ እንታይ ስራሕ ዘለኒ ሳንጣ ኣቐሚጠ ረፍትት ከምዚ ጌርካ ይወርደካ። ሰብ ይወርድ በቲ ዲብ ዓለም እዩ ፍራንክፈርት ዓብዪ ኤርፖርት ንዓይ ሽዑ ቅያ እዩ። ኦገስት ስለ ዝነበረ ከዓ እታ ፀሓይ ከዓ ዘይትዓርብ ወይለ። መልክዕ ግን ብዙሕ ኣይቀየርካን ዘለኻ። ንእስካ ኢኻ ትንእሽ ዘለኻ። ኣሪግና ሕጅስ ኢሉ መልኣከ ሰረቐ ዝሃበኒ። ዋይ፣ እንታይ ከይጠሚ፣ ኣብ ኣየር ከይጠሚ ድየ? ኣቦይ ቀሺ፣ ኣቦይ ቀሺ ተኸስተ። ኣውቲስታ እዮም ነይረ። እዚኣ እሞ ንሚካኤል ሃብለ ኢለ ገዲፈያ። ጥራሕ የብለይን። መደወሊ ሽዑ ለሚነ። ቡምባ ክፍት ተበልኩስ ኮካ። በቲ ተኸፈትካስ ፋንታ መጽእ ኣብቲ ቡምባ። ወይለከ በጃ ዘማርያም። መንግስቲ ሰማይ ዳ መንደሪ ይዋይ። ተታይ ብሩኽ ዓዲ እዚ። በታሳብ እኩና ኣዋቂና ልጁሪ ሰራይ ንሳን ሁሉም በደጁ። ጥሪ ነዋራቱ ሽዑ 90 መን ነይሮም ጉጅለ ባህሊ ካብ ሜዳ ዝመፁ ወዲ ፈራዳይ ዝሓዞም በዓል ፍሒራ ዘለዎም በዓል ተፈኖ እዮም ነይሮም። ዶክተር ከም ኣሃ ዶክተር ዝዓሰበ ናባኻ ይግተር፣ ዝሓመመ ናባኻ ይግተር፣ ዝጠነሰት ናባኻ ትግተር። ኣቤት ኣቤት እወ። ብዘይ ሓዊ መጎጎ ዘርስና። ኣቤት ኣቤት እወ። ብዘይ ሕማም ሰብኣይ ዘማስና። ኣቤት ኣቤት እወ።